ሰላም ዝኸበርኩም ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ንሎሚ ብርክት ዝበሉ ዓበይቲ ጋይሽ ሒዘልኩም መፅየ ዘለኹ። ዕላልና ድማ ኣብ ቃለ መሕትት ኣብታ ናይ ትማሊ ምስ ፕሬዚደንት ኢሳያስ ኣፈወርቂ ማዕከናት ዜና ኤርትራ ዝገብርዎ ቃለ መሕትት ኣተኲርና ሩብ ክንድህስስ ክንፍትን ኢና። ሓፈሻዊ ገምጋማዊ ርእይቶ፣ ጦብላሕታ፣ ከምኡ ድማ ቁሩብ ትንታነ ክንገብር ክንፍትን ኢና። ኣጋሸይ በብሓደ ቅልጥፍ ቅልጥፍ ኢለ ከፋልጦም፣ ብጻይ ቴድሮስ ጎይትኦም ካብ ስቶክሆልም ስዊድን፣ ብጻይ ኣሕመድ ማሕሙድ ካብ ሎንደን ዓዲ እንግሊዝ፣ እንግላቴራ ብሪጣንያ፣ ብጻይ ስዩም ጸጋይ እውን ከምኡ ካብ ሎንደን ብሪጣንያ፣ ላስት ባት ኖት ሊስት ብጸይቲ ሳባ ገብረ ጌርጌሽ ከዓ ካብ ሎንደን ብሪጣንያ። ስለዚ መብዛሕትኣ እታ መኣዲ ዘተ ብናይ ዓዲ እንግሊዝ ዘለዉ ኣሕዋትናን ሓፍትናን እያ ተዓብሊላ ዘላ። ንሕና ብጻይ ቴድሮስ ካብ ስዊድን፣ ኣነ እውን ኤልያስ ኣማረ ካብ ካሊፎርኒያ ሕቡራት መንግስታት ኣሜሪካ። ጽቡቕ ዘተ ክኾነልና እናተመንኹ ብቐጥታ ናብቲ ዘተ ክንኣቱ ሓፈሻዊ ገምጋም ክንገብር ኢና። መጀመርታ ከመይ ረኺብኩሞ እቲ ቃለ መሕትት? ኣብ ከባቢና ዘለዉ ማዕከናት ዜና ናይ ጎረባብትና ኹን ናይ ዓለም ከ ብኸመይ የቃልሕዎ ኣለዉ? ሕፅር ሕፅር ዝበለ ጦብላሕታዊ ገምጋምኩም ወይ ርእይቶታትኩም ክትቡና። ብመን ክጅምር? መጀመርታ ብጻይ ስዩም ብኣኻ ዶ ክጅምር? የቐንየለይ ኤልያስ። ኣብዚ ዕለት 17 ዝነበረ ቃለ መሕትት ናይ ፕሬዚደንት ዝተገንዘብናዮ ነገር እንተሎ፣ እቲ ዘቤታዊ ኩነታት ብኩሉ መዓቀኒታት ማለት እዩ፣ እቲ ዞባዊ ኩነታት እውን ተዳህሲሱ፣ እንደገና እዚ ዞባዊ ኩነታት ምስቲ ዓለማዊ ኩነታትን ካልኦት ሓይልታትን ኣብቲ ቁጠባውን ፖለቲካውን ጸጥታውን ሸነኻት ከመይ ከም ዝተሓሓዝ ሰፊሕ መብርሂ ሂቡና ፕሬዚደንት። ንዓና እውን ሓጊዙ እቲ ኩነታት ፈላሊና ንኽንሪኦ፣ እቲ ዘቤታዊ ኩነታትናን ዕዮ ገዛናን እንታይ እዩ ኣብ ሰዓት እዚ፣ ነዚ ዘሎ ኩነታት ብኸመይ ንገጥሞ ኣለና። ኣብቲ ዘቤታዊ ኩነታት ብፍላይ ከዓ ምስ ኢትዮጵያ ብሽርክነት ክስራሕ ዝጸንሐ ጽምዶ ንዕኡ ንምዕንቃፍ ዝተኻየደ ተጻብኦታትን ብሰፊሑ መግለጺ ረኺብናሉ። ኣብ ርእሲኡ እቲ ዞባዊ ኩነታት ምስቲ ናይ ደገ ዘሎ ጎብለላት ብኸመይ ከም ዝጸላሎን ብኸመይ ከም ዝጽቀጥን ብኸመይ ኢንፍሉወንስ ከም ዝገብሮን ክግንዘብ ክኢለ ኤልያስ። ግርም። ብጸይቲ ሳባ ገብረ ጊዮርጊስ፣ ናትኪ ርእይቶ ወይ ግምጋም ከመይ ነይሩ? ከመይ ተኸታቲልክያ እዛ ቃለ መሕትት? ታንክ ዩ ኤልያስ። መብዛሕትኡ እቲ ፕሬዚደንት ዝበሎ ክንከታተሎ ዝጸናሕና እንዲና፣ ብፍላይ እዚ ናይ ቀረባ ግዜ ምዕባለታት ማለት እዩ፣ ናይዚ ዝሓለፈ ሰለስተ ኣርባዕተ ወርሒ። ግን ዋላ ነቶም እኹል መረዳእታ ዘይጸንሓና ሰባት ክንዲ ምንታይ ሰፊሕ ምዃኑ ካብቲ ንህወሓት ዝመርሖ መሪሕነት ናይ ህወሓት ማለት እየ ዝገበሩ ርኡይ ዝኾነ ተጻብኦታት፣ ኣዕናዊ ዝኾነ ስራሓት ሓሊፍካ ናይ ብሓቂ እቶም ዋናታት ናይዚ ክራይሲስ እዚ መን ምዃኖም፣ ምስቲ ታሪኻዊ ዓመፅ ኣብ ልዕሊና ክግበር ዝጸንሐ፣ ሓደገኛነት ናይ ከምዚኦም ዝኣመሰሉ ናይ ውሽጢ ባእታታት ሰላምን ቅሳነት ምእንቲ ከይረክብ ዞባና ዘለዎም ተራን ክንዲ ምንታይ ንቕሓትን ኣበርክትኡን ዞባ እዚ ከም ህዝብታት ናይ ህዝቢ ቀርኒ ኣፍሪቃ ማዕቢሉ ከምዚኦም ዓይነት ውሽጣውያን ባእታታት እቶም ናይ ደገ ኣሳሳይቶምን ከመይ ጌርና ክንቃለሶም ከም ዘለና ንኻልእ ዘይኮነስ ዲግኒቲ ዘለዎ ህይወት ምእንቲ ክነብር እዚ ህዝብታት ናይዚ ዞባ እዚ ኢነቪታብሊቲ ከም ዘይኮነ እንዳተሓመሰ ጥራይ ንዘለኣለም ክነብር ተቓሊሱ ክዕወት ከም ዝኽእል፣ ነዚ ኸዓ ውሽጣዊ ሓይልታትካ ኣኻኺብካ፣ ተሳኒኻ፣ ተረዳዲእካ፣ ብሓደ እንድሕሪ ኣእዳውካ ሓዊስካ ጥራይ ክመፅእ ዝኽእል ሪያሊቲ ምዃኑ ደስመረሉ ህሞት ነይሩ እየ ዝብል ኣነ። ብፍላይ ካባናን ካብ ኢትዮጵያን ሓሊፍካ ኣብ መንጎ ኢትዮጵያን ሱዳንን ዘሎ፣ ሱዳን ንርእሳ ኢትዮጵያ ንርእሳ ኣብ መስርሕ ናይ ምቕያር ኣብ ትራንዚሽን ፒሪየድ ዘለዋ ሃገራት እየን ክብል ከሎ ብዓቢኡ ክበድቲ ናይ ምንባር ድኽነትን ድንቁርናን ዓይነት ቻለንጅታት እንከለናሲ ንምንታይ እዩ እቲ ገለገለ መሪሕነት ናይ ገለ ሃገራትን እቶም ከም በዓል TPLF ዝኣመሰሉ ባእታታትን ተገዛእቲ ናይ ደገ ሓይልታት ኮይኖም ነዚ ዞባ እዚ ዝህውፅዎ? ዓሚቕ መረዳእታ ክገብር ከም ዘለዎ እዚ ህዝቢ ናይዚ ዞባ ብሓፈሽኡ ሪኢትሬት ዝገበረሉ ኮይኑ ኣነ ተሰሚዕኒ። መስግነኪ ሳባ፣ ፅቡቕ ሓፈሻዊ ገምጋም ሂብክና ኣለኺ። እምበር ናብ ብፃይ ኣሕመድ ክሰግር፣ ብፃይ ኣሕመድ ካርቱም፣ እታ ካርቱም ትብል ካበይ እያ መፅያ? ኣነ ንስኻን 40 ዓመት ድሕሪት ብሓባር ኣብ ካርቱም ኣብ ሓደ ቤት ትምህርቲ ምንባርና ጠቅስ ከለኹ ሓበን ይስማዓኒ። ኣብቲ ናይ ንእስነት ዕድሜና ናይ ሃይ ስኩል ተማሃሮ ከለና፣ I think ንስኻ ብሓደ ዓመት ዲኻ 2 ዓመት ትመርሓኒ ነርካ መስለኒ ኣብ ቤት ትምህርቲ ኮምቦኒ ናይ ካርቱም። ብኸምኣ እያ ጠቢቓትካ እዛ ኣሕመድ ካርቱም፣ ሓቀይ? ወ ኤልያስ፣ thank you very much። ብጣዕሚ የቐንየለይ። ናይ ካርቱም ተዘክረኒ ኣለኻ። ኣለኒ ስእሊ ኣለኒ ናትካ ሽዑ ግዜ፣ ቤት ትምህርቲ ናይ ሓባር ስእሊ ይግበር ነይሩ እንድዩ። ስለዚ ሼር ክገብረካ እየ። ኣያም ዘማን፣ ኣያም ዘማን፣ ጨጉሪ እንከለና ማለት እዩ። ጽቡቕ ዝኽርታት። የቐንየለይ። ስደደለይ ኢኻ፣ ከዘኻኽረካ እየ። በል ናብቲ ኣርእስትና ክንምለስ። ከምኡ እውን ሆርን ኦፍ ኣፍሪካ ከመስግኖም እፈቱ ነዚ መደብ እዚ ብምድላዎም። ጽቡቕ ኣጋጣሚ እዩ። ኣብ ዝተፈላለዩ ቦታ ዘለና ከዓ ኢሂን ምሂን ክንበሃሃል ዕድል እውን ስለ ዝተኸፍተ ጽቡቕ ኮይኑ ይስምዓኒ። የቐንየለይ ክብል እፈቱ በዚ ኣጋጣሚ እዚ። እዚ ናይ ፕሬዚደንት ቃለ መሕትት ኣነ እንታይ እዩ ዝብሎ፣ መርሃዊ ነይሩ ክትብሎ ትኽእል። መርሃዊ እንታይ እዩ? ኣብቲ ዝነበረ ዕግርግር፣ ዝተፈላለየ ዘረባ ዝዝረብ ዝነበረ ኣብ ውሽጢ ኤርትራውያን ድዩ ወፃእተኛታት ድዩ ንኤርትራውያን እዚ ሕማቕ ስእሊ ንምሃብ ዝግበር ዝነበረ ዕግርግር፣ ብፍላይ ኣብ ኣውሮጳን ኣብ ኣሜሪካን መደበር ዝገበረ ስራሓት፣ ነዚ ኩነታት እዚ ኣብ ገለ ሰባት ምናልባት ዘየድሊ ኣተሓሳስባ የምፅእ ምንባሩ ንሪኦ ዝነበርና እንድዩ። ሕጂ ነቲ ተፈጢሩ ዝነበረ ዕልግልግ ኣብርህ ዘብል፣ ንኤርትራ ከዓኒ ብርሃን ናይ ቅድሜናስ እንታይ ኣሎ ዘርኢ ብርሃን ማለት እዩ። ብርሃን ዝገበረ እዩ ነይሩ እቲ ቃለ መጠይቕ ክትብሎ ትኽእል። ስለዚ ኣብቲ ከባቢና ዝነበረ ከዓ ዕልቕልቕ ዝበለ ኩነታት ናይ ሱዳን ብሎ ናይ ናይል ተፋሰስ፣ ንሱ እውን እቲ ውጥረታት ከምዚ ዳምፕ መግበሪ እውን እዩ ነይሩ ክትብሎ ትኽእል። ማለትሲ ብቐሊል ኣይኮነን። ሕጂ ክትሪኦ ከለኻ እቲ ብሓፈሽኡ ኣብ ኤርትራውያን ይገርመካ እዩ። እቲ ቃለ መጠይቕሲ ብትግርኛ እንከሎሲ እቶም ብዓረብ ዝዛረቡ ገና ንሕና ከይተርጎምናዮ ባዕላቶም ተርጎምቲ ገይሮም ተርጊሞም ኣብቲ ናይ ዜና ማዕከናት የውፅእዎ ነይሮም። ስለዚ ስጋብ ክንደየናይ ኣገዳስነት ከም ዝነበሮ ዝሕብር ነገር እንዲዚታት። ሕጂ ክትሪኦም ከለካ እቶም ፒክ ዝገበሩ ብፍላይ ኣብ ማእከላይ ምብራቕ ከም በዓል ጀዚራ ይኹኑ ካልኦት ናይ ዜና ማዕከናት፣ እቲ ፒክ ዝገበርዎ ኣብ መንጎ ሱዳንን ኢትዮጵያን ዘሎ ወጥሪ ዝምልከትን እቲ ናይ ተፋሰስ ኒል ዝምልከት ጉዳይ ነይሩ ማለት እዩ። ስለዚ እዘን ዓበይቲ ጉዳያት እቲ ፅቡቕ እንታይ ብኣውንታ መንገዲ እዮም ኣቕሪቦሞ ማለት እዩ። ስለዚ ብኣውንታ እንታይ እዩ እቲ ንኣብነት ኣብ መንጎ እተን ሰለስቲአን ሃገራት ዘለዋ ኢጅፕትን ኢትዮጵያን ሱዳንን እቲ ኣተኩሮ ኣብቲ ስጋብ ንመፃኢ ማለት እዩ ስጋብ 500 ሚልዮን ዝኸውን ህዝቢ ክቕመጦ ስለ ዝኽእል ንዕኡ ኣኮሞዴት ብዝገብር መንገዲ ክፍታሕ ኣለዎ ዝብል ዝነበረ ኣዘራርባ ካብዚ በለካ ለኽዓካ ወፂኡ ሲ ኣብ ከምዚ ዓይነት ከተኩር ዝበሎ እቲ ናይ ኣብ መንጎ ሱዳንን ኢትዮጵያን ዘሎ ከዓኒ ምኽኑይ ዘይምዃኑ ክሃድእ ከም ዘለዎ ከም ዘቕረቦ ሓሳብ ነዚ ዝድግፍ ዘረባ እዮም ኣቕሪቦም ማለት እዩ። ስለዚ ብኣውንታ ከም ዝረኣይዎ ኢና ርኢናዮ ማለት እዩ ኣብቲ ናይ ሚድል ኢስት። ከምኡ እውን ኩሉ ሰብ በብናቱ ይሪኦ ስለነበረ ብፍላይ ኣብዚ ዝተባሃልኩሉ እንታይ እዩ ኣብ ውሽጢ ኢትዮጵያውያን ኩሎም ኢትዮጵያውያን ማለት እዩ ኣብ ዝሃለዉ ሃልዮም ሲ ዓብዪ ኣተኩሮ ዝነበሮ ቃለ መጠይቕ ነይሩ። ስለዚ እቶም ኢትዮጵያውያን ቅድሜና ዋላ ብትግርኛ እናቕረቡ ማለት እዩ ብትግርኛ እናገበሩ ሲ ገሊኡ ባዕሎም ይፍትንዎ ክትርጉምዎ ማለት እዩ ወይ ኤርትራውያን ሓቱ እንታይ እዩ ዝብል ዘሎ እናበሉ ገሊኦም ከዓ ካብቲ ዘረበ ዘረባ ንዕኦም ብዝጥዕም መንገዲ ገይሮም የቕርብዎ ነይሮም። ግን ዝኾነ ኮይኑ እንታይ እዩ እቲ ኣተኩሮ ምስሓቡ ማለት እዩ እቲ ኣቃልቦ ምስሓቡን እቲ ዝፈጠሮ ከዓኒ ፅቡቕ ኣውንታዊ ዝኾነ ስምዒት ማለት እዩ ኣብ ውሽጢ ወላ እቶም ኢትዮጵያውያን ኣፀቢቑ እዩ ፍናን ዝሃቦም ማለት እዩ። ፍናን ሂብዎም እቲ ዘረባ ክትብል ትኽእል ኩላቶም በብዓይነቶም ማለት እዩ። እቲ ዝገርም ከዓ እቲ ቅኒት ዋላ ናይቶም ወያነ ሲ ቁሩብ ክቕየር ጀሚሩ። ንመጀመርታ ግዜ ትማሊ ሰረቕቲ ኣብ ኢትዮጵያ ሲ ኣብ መቐለ ተጋሩ እዮም ነይሮም፣ ተጋሩ እናሕድና ንቃተለና ኣብ ዝብል ዘረባ ኣብዚ ዓይነት ዘረባ ክመፁ ንሪኦም ኣለና ባዕለቶም እቶም ተጋሩ ማለት እዩ። ስለዚ ሲ እቲ ዘሕደሮ ኣውንታዊ ለውጢ ከምቲ ዓንተቦ ዝበልኮ ከዓኒ ነቲ ዝነበረ ወጥሪ ከምዚ መርሃዊ ኮይኑ ዝቐረበ ኮይኑ መርሃዊ ዝስምዓኒ እቲ ቃለ ጽብቕቲ መጠይቕ። ኣገላልጻ ብጻይ ኣሕመድ። ስለዚ እቲ ሓፈሻዊ ርእይቶ እቲ ዞባና ብኸመይ የቃልሖ ኣሎ ጽቡቕ መእተዊ ሂብካና ኣለኻ። ኣብቲ ዝርዝራት ክንመጽእ እንዲና በብሓደ ክንሪኦ ኢና እቲ ዘለዓልካዮ ነጥብታት። ኣመስግነካ ስለቲ ዘቕረብካዮ ሓፈሻዊ ርእይቶ። ገምጋም ናይ ብጻይ ቴድሮስ ጎይትኦም last but not least። መርሓባ ኩልኩም ብጾት፣ እንኳዕ ኣብዛ መኣዲ ብሓባር ተራኸብና። ኣብዚ ሓደ ኣገዳሲ ግዜ እንዲና ዘለና። ብሓፈሻ መሰጋገሪ መድረኽ እዩ። ፓራዳይም ሺፍት ክግለጽ ዝኽእል ብፍላይ ንዞባና ኣመልኪትና ኣብ ሓድሽ መዋእል ሰላምን ልምዓትን ምዕባለን ኣብ ዝበሃለሉ መድረኽ እቲ እዚ መድረኽ ዘለዎ ጽቡቕ መልእኽቲ፣ ጽቡቕ ዕድላት፣ በቲ ካልእ ድማ ኣብ ውሽጢ እዚ ናይ ሰናይ ድልየት ናይ ሰናይ ዕድላት ዘሎ ክውንነት ካልእ ክውንነት ነዚ ዝፃባእ ገና ዝሓለፈ ናይ 100 ዓመት ነዚ ዝሓለፈ ናይ 50 ዓመት ክውንነት እዚ ዞባ እዚ እዚ ከባቢ እዚ ብቐንዱ ብውሽጣዊ ኩነታቱ ወይ ኣብ ውሽጡ ብዘለዎ ፍልልያት ፀገማት ሪያሊቲስ ዘይኮነስ ብምትእትታው ናይ ካልኦት ክሕመስ ዝፀንሐ ክቕለስ ዝፀንሐ እሞኒ እቲ ምሕማስን ምቕላስን ወይ ምትእትታው ናይ ካልኦት ድማ ነዚ ከባቢ እቲ ዘለዎ ፖቴንሻል ንኸይወፅኦ ንኸይከዶ ኣብ ፀገም እትዩ ምፅንሑ እዩ እቲ ብሓፈሻ ናይ ክቡር ፕረሲደንት መልእኽቲ። እዛ ብጻይ ኣሕመድ ኣነ እውን እታ ቀዳመይቲ ዋላ ቅድሚኡ መዓልታት ንብል ነርና እዛ ብጻይ ኣሕመድ ኢልዋ ዘሎ እቲ ኣቓልቦ እዚ ዘይበሃል እዩ ጸኒሑ። ልዕሌና እውን ልዕሊ ኤርትራውያን ካልኦት ወገናት ስጋብ ክንደይ ኣድሂቦምሉ ምጽንሖም እቲ ሓደ ዓቢ ጎድናዊ ንበሎ ወይ ምስኡ ተኣሳሲሩ ዝመጸ ረቋሒ እዩ። ኣብዚ ኣለዉ ናይ ሽወደናውያን ኣዕርኽቲ ኣለውኒ ኣብ ጽቡቕ ደረጃ ማለት ሲ እንታይ እዩ ከመይ እዩ ገለ መለ ልዕሌና ኣቐዲሞምና ከይዶም እውን ክግደስሉ ጸኒሖም። ስለዚ ብኩሉ ዓለም ናይ ዞባና ጥራይ ዘይኮነስ ኣብ ኩሉ ናይ ትካላት ሜድያን ኩሎም ካልኦት ወገናት ኣብ ምሉእ ዓለም ብዓቢ ትጽቢት ዝጽበይዎ ጸንሑ። ሕጂ ብሓቂ ሓደ ነቲ ወጥሪ ዘዝልቕ ኩነታት ዝሃበ ቃለ መጠይቕ ክንብሎ ንኽእል ኢና፣ ወይ ድማ ዘዕርግ ብኻልእ ድማ ጭንቀት ናይ ገሊኦም ከዕርገሎም እዩ ናይ ግድን። ንዓና ጽቡቕ ኣንፈት ሂብና ኣሎ። እቲ ምናልባት ሓደ ዕብዳን መስደመም ኢሉ ጸቒጡ ዝተዛረበሉ ፅልልቲ እያ ወያነ ንፈልጣ ኢና። እዛ ሳይኮፓቲክ ፖለቲካል ኦርጋኒዜሽን ኢልና ቅድሚ ሕጂ ንዛረበላ ስጋብ ክንዲ ዕብቲ ምዃና እሞ ከምዚ ዓይነት ሚስካልኩሌሽን ክትገብር ወይ ጌጋ ቅመራ ክትገብር እሞ ናብ ከምዚ ዓንዳሪ ዝኾነ ንጥፍኣታ ዝዓደመ ተበግሶ ክትወስድ እቲ ሓደ እንተላይ ነዚ ዓብዪ መሪሕ ደስደመሞ ምዃኑ ኣነ ካብቲ ዘስተማቐርክዎ እዩ። ከመይ ማለት ሲ ክትሓስቦ ከምዚ ዓይነት ነገር ክትኣቱ ኢልካ ዘይሕሰብ እዩ። ብሓፈሻ ኣብ ሓደ ኣገዳሲ ናይ መቐይሮ ግዜ ኣለና። እዚ ከባቢ እዚ ናቱ ደስትኒ ናቱ ዕድል ክቆፃፀር ክኽእል ኣለዎ። እዚ ከባቢ እዚ ኣብ ዝተወደነ ክውንነት ወይ ኣብ ዝተወደነ ዝምድናታት ክመፅእ ክኽእል ኣለዎ። ኩልና ነናትና ቁርዑይ ምዕሩይ ቦታ ደረጃ ሒዝና ኣብዚ ከባቢ ንሓባራዊ ልምዓት ንሓባራዊ ናይ ሰላም መዋእል ክንሰርሕ ክንክእል ኣለና፣ ንኽእል ኢና። ኣብ ውሽጢ እዚ ናትና ናይዚ ኣህዛብ ማለት እዩ ብደረጃ ኣህዛብ ዘሎ ማለት ድልየታት ካልኦት ድማ ተፃወትቲ ከም ዘለዉ እዚ ሜዳ እዚ ናይ በይንና ንሕና ንበይንና ንፃወተሉ ዓውደ ፀወታ ከም ዘይኮነ ኩሉ ሻዕ ተቆራቆስቲ መፃወትቲ ከም ዘለውና እሞ እቲ ንሕና ግን ነዚ ከባቢ ስዑድያ ኢሉ ንኣብነት ግቡእ ቦታ ክትሕዝ ክትክእል ኣለዋ። ካልኦት በቦታና ካብ ጅቡቲ ጀሚርካ ኤርትራ ኩለን ይንኣሳ ይዕባያ ኣብዚ ዘለና ከባቢ እቲ ግቡእ ቦታና ሒዝና ንዓብዪ ስትራቴጂካዊ ነዚ ህዝቢ እዚ ንሕጂ ጥራይ ዘይኮነ ንነዊሕ ዝጠቅም ክንገብር ኣለና። እንተላይ ኣብ ናይ ውሽጥና ኩነታት እውን ፕሬዚደንት ዓባ ሓሳባይ እንድዩ፣ ስትራቴጂክ ዓባ ሓሳባይ ዘሎ ምናልባት ሓንሳዕ እውን ክንርድኦ ገሌልና ክንሓስብ ከለና ብዙሕ ግዜ ኣነ ርእየ፣ ብዙሕ ግዜ ከስተማቕራ ፈቲነ። እቲ መልእኽቲ ዓቢ ንሕሰብ፣ we think big፣ ንዝመፅእ ነባሪ ዘላቒ ሳስቴይነብል ዝኾነ ሪያሊቲ ንፍጠር ኣብ ዝብል መልእኽቲ እዩ። እሞ እዚአን እየ ከስተማቕር ኣብዛ ኣብ መጀመርያ ክብለን ዝደሊ። ግርም፣ የቐኒልና ቴድሮስ ጎይቶም። እዚ እቲ ሓፈሻዊ ናይ ኩላኻትኩም ትዕዝብቲ፣ እቲ ቃለ መሕትት ብሃንቀውታ ኤርትራውያን ጥራሕ ዘይኮኑስ ኣብቲ ከባቢና ዘለዉ ጎረባብትና፣ ማዕከናት ዜና ናይ ዓለም ከም ዝተኸታተሎን ብሰፊሑ ከም ዝተቓልሐን ብድሕሪ እቲ ቃለ መሕተት እውን ሰፊሕ ኣቓልቦ ረኺቡ፣ ብኣወንታ፣ መብዛሕትኡ ብኣወንታ ተራእዩ ይቃላሕ ከም ዘሎ ኢኹም ሓፈሻዊ ትዕዝብትኹም ኣስፊርኩም ዘለኹም። ብወገንና እውን ኣብቲ ሶሻል ሚድያ፣ ማሕበራዊ ሚድያ ዝተኸታተልናዮ ዳርጋ እቲ መዛረቢ ርእስቲ ኮይኑ ኣብ ትዊተር፣ ኣብ ፌስቡክ ብዙሓት ኢትዮጵያውያን፣ ኤርትራውያን፣ ሱዳናውያን፣ ግብፃውያን ይከታተልዎ ከም ዘለዉ እቲ ናይ ምዕራብ ማዕከናት ዜና ክሳብ ሕጂ ገና እቲ ናይ እንግሊዝ ፅማቕ ምስ ቀረበ እዩ ዝረአ። ግን ኣብኡ እውን ሓደ ሓደ ሓፈሻዊ ፅቡቕ ገምጋም ከም ዘሎ ኢና ንርኢ ዘለና። ኣብቲ ላይቭ ስትሪም ንኣብነት እቲ ቃለ መሕትት መንገዲ ደንደን ሚድያ ክፍኖ ከሎ ሲ ናብ ሓደ ግዜ 25,000 ብሓንሳብ ይዕዘብዎ ነይሮም ኣብቲ ናይ ዩቲዩብ ቻነል። እዚ ሕጂ ኣብቲ ካልእ መስመራት ናይ በዓል ፌስቡክ ገለ ዘለዎ ንቃላሕ ስለ ዝነበረ ጎኒ ጎኑ ሓዊስካ ሲ ብውሕዱ ክሳዕ 30,000 ህዝቢ ኣብታ ሰዓት እቲኣ ሲ ኣብ ኩሉ ኩርናዓት ናይ ዓለም ኮይኑ ይዕዘቦ ነይሩ ማለት እዩ። ስለዚ ዳርጋ ሓደ ዓብዪ ስታድዩም ናይ ኩዕሶ እግሪ መፃወቲ ሕጂ እንታይ እዩ ዘሎ ኣብ ዓዲ እንግሊዝ እቲ ህቡብ ናይ ዌምብሊ ስታድዩም ድዩ ዝበሃል? I think so, yeah. እወ፣ ክንድኡ ዶ ሕዚ እቲ በዓል ኣርሰናል፣ እተን ዓበይቲ ማንቸስተር ዩናይትድ ገለ ዝበሃላ ክፃወታ ከለዋ ይኸውን ይኸውን እዩ፣ ሓቅኻ ኢኻ። ዓብዪ እዩ። እወ፣ ዓብዪ ቁፅሪ እዩ ማለት እየ። ብሓንሳእ ላይቭ ስትሪም ሲ ክሳዕ ክንድኡ ብዙሕ ይከታተሎ ከሎ እቲ ብሃንቀውታ ፅበዮ ከም ዝነበረ እዩ ዘርኢ። ሕጂ ኣብቲ ዝተላዕለ ኣርእስታት ነጥቢ ብነጥቢ እናኸድና ምናልባት ኣብታ ቀዳመይቲ ክፋል ዳርጋ 45 ደቂቕ ዝወሰደት ብዛዕባ ኩነታት ናይ ኢትዮጵያን ናይ ጃንዳ ወያነ እቲ ኣድቨንቸሪዝም ናይ ዕንደራ ስጉምቲ ኣብ ዝሓለፈ ዓመት 3 ሕዳር ቅድሚ 3 ወርሕን ፈረቓን ዝወሰደቶ እታ ጃንዳ፣ እዚ ከዓ ሚስካልኩሌሽን ምዃኑ ዝገለጾ ኣብዚአን ኣርእስታት ኣተኲርና እስኪ እቲ ትዕዝብትታትኩም ሓደ ብሓደ ክንከይድ። ኣብታ ቀዳመይቲ ክፋልሲ እንታይ እንታይ ኣርእስታት ዝያዳ መሲጡኩም ወይ ዝያዳ ክሰፍሕ ትደልይዎ ከ እንታይ ነይሩ ገለ ኢልና ክንደስስ ንፈትን። ስለዚ እታ መስርዕ እንደገና ብጻይ ስዩም ብኣኻ ክጅምራ እየ። የቐንየለይ ኤልያስ። ኣብቲ ዝነበረ ቃለ መሕትት ብዙሕ ነገራት እዩ በሪሁ። ከም ትብሎ ዘለኻ እዚ ጃንዳ ካበይ ጀሚሩ ኣበይ ወዲኡ ክንብል እንተኾይንና፣ ካብ ኣዲስ ኣበባ ተሰጒጉ ምስ መፀ ንመቐለ ከም ቀዳማይ ስራሕ ገይሩ ዝተተሓሓዞ እንታይ ነይሩ እንተኢልና፣ ነቲ ህዝቢ ኣብ ራዕዲ ምእታው ጅሆ ጌርካ ምሓዙ፣ ተኸቢብካ ኢኻ ትብል ቃል እናተጠቐምካ ንኹናትን ንሁከትን መኣዝን ከትሕዞ ይፈቲኑ። ከምዚ ኢሉ ክኸይድ ድሕሪ ምጽናሕ፣ እቲ ድሕሪ ግዜ ማለት እዩ፣ እቲ ምርጫ ገይሩ ነቲ ማእከላይ መንግስቲ ናይ ኢትዮጵያ እውን ከም ዘይመንግስቲ ወይ ከም መንግስቲ ክፈልጦ ኣይደለየን። ነዚ እናገበረ እንከሎ ከም መስርሕ ከዓ ዘድሊ ወታደራዊ ምድላዋት፣ ታዕሊማት ይኹን ካልእ ምድላው ቅድመ ኩነታት የካይድ ነይሩ። ሽዑ ኣብ ዕለት 3 ወርሒ 11 እቲ ስጉምቲ ክወስዶ ክኢሉ ማለት እዩ። እቲ ስጉምቲ ዝተወስደ ብጥዑይ ኣእምሮ ይውሰድ ኢልካ ትሓስቦ ስጉምቲ ኣይኮነን። ምክንያቱ እቲ ምክልኻል ነዊሕ ግዜ ኣብቲ ሃገር ጸኒሑ እዩ። ምስቲ ህዝቢ እውን ዳርጋ ተሓዋዊሱ እዩ። ሕጂ እቲ ዝወሰድዎ ስጉምቲ ናይ ዕብዳን ኢልካ ጥራይ ኢኻ ክትገልጾ ትኽእል። ነዚ ንኽገብሩ ግን ነዊሕ ምድላዋት ኣካይዶም እዮም። ሓደ እቲ ኣብ መቐለ ሓቢኦም ኣእትዮሞ ዝነበሩ D3 D4 ዝበሃል ሰርቨር ንኩሉ ስራሓትና ከሳልጥ ኢሎም ይሓስቡ ስለ ዝነበሩ፣ ሓደ ነቲ ናይ ቴሌኮሙኒኬሽን ንጥፈታት ናይቲ ሃገር ዘድልን ዘየድልን መልእኽትታት እናጨወኻ ከም ዘይሰርሕ ምግባሩ ወይ ኮላፕስ ምግባሩ፣ ካልኣይ ነቲ ባንኪንግ ሲስተም ናይቲ ሃገር እውን ዝኾነ ሳቦታጅ እናገበርካ ኣብ ክኸስረሉ ዝኽእል መገዲ ምድላይ። እቲ ሓደን ሳልሳይን ተኣማሚኖሉ ዝነበሩ ሰርቨር እዚ ከዓ ነቲ ሒዞሞ ዝነበሩ ሚሳይላት ልክዕ ዒላማና ከህርመና ይኽእል እዩ ዝብል ሕልሚ ስለ ዝነበሮም፣ እዚታት ኩሉ ረቋሒታት ተደማሚሩ ኣብታ ናይ መወዳእታ ናይ ዕብዳን ስጉምቲ ከም ዝኣትዉ ገይርዎም ማለት እዩ። እዚ ዝፈጠረ ከ እንታይ እዩ እንተ ደኣ ኢልና፣ እቲ ኣብ መንጎናን ኣብ መንጎ ኢትዮጵያን ዝካየድ ዝነበረ ናይ ሰላም ጽምዶ ዝፈጠረሎም ራዕዲ ምዃኑ፣ ንዓታቶም ጥራሕ ዘይኮነ ነቶም ለኣኽቶም እውን ብዙሕ ምርባሽ ፈጢሩ እዩ። እዚ ምርባሽ እዚ ኣብ መወዳእታ ምንታይ ከም ዘብጽሖም ርኢናዮ ማለት እዩ። እቲ ህዝቢ ኣብ ዘይደልዮ መኣዝን ኣትሒዞም ዘይጸላኢኦም ጸላኢ እናበሉ፣ ተኸቢብካ ኢኻ፣ ተወሪርካ ኢኻ እናበለ ምስቲ ወገን ኣምሓራ ዝነበረ ኩነታት፣ ወገን ኤርትራ ዝነበረ ኩነታት፣ ምስ ማእከላይ መንግስቲ ዘለዎም ርኽክባት እውን ኣብ ኣጸቢቑ ክበላሸወሉ ዝኽእል ደረጃታት ኣብጺሖሞ ማለት እዩ። ሕጂ ከምዚ ኢሉ ክኸይድ ከሎ ግን እቲ ስርዓት ብዙሕ ሚስካልኩሌሽን ከም ዝነበሮ ኣብ ውጽኢቱ ተራእዩ ማለት እዩ። ኣብ ውጽኢቱ ተራእዩ ክብል እንከለኹ፣ እዚ ጃንዳ እዚ ኣዲስ ኣበባ ንኽኣቱ 17 ዓመት ወሲድለይ እዩ ዝብል። ኣብ ውሽጢ ኢትዮጵያ ከዓ ሓደ 30 ዓመት ጸኒሑ ማለት እዩ። እዚ ኩሉ ጉዕዞ እዚ ከም ዘይነበረ ንክኸውን ናይ 18 መዓልታት እዩ ወሲዱ። እንታይ ከርእየካ ይኽእል? እዚ ጃንዳ እዚ እቲ ኣካይድኡ ካብ መጀመርያ ኣብ ስትራቴጂካዊ ረብሓታት ኣብ ግምት እናእተወ ዝኸይድ ከም ዘይነበረ ንድሕሪት ተመሊስካ ኣብቲ ጉዕዞኦም ክትሪኦ ከለካ እቲ ታሪክ ናቶም እውን እዚ ዝሕብረካ ነቲ ሓፂርን ግዝያዊ ረብሓታትን እንተዘይኮይኑ ኣንዊሑ ዝጥምት ኣካይዳን ኣረዳድኣን ከም ዘይነበሮም ካብ ግዜ ናብ ግዜ ይረአ ነይሩ። ኣብ መወዳእታ ከዓ ብከምዚ ክርዳእካ ክትቅበሎ ዘሸግረካ ዓይነት መጥፋእ ክጠፍኡ ክኢሎም ማለት እዩ። ጃን እንታይ እየ ዝብል፣ እቲ ኣብ መንጎናን ኣብ መንጎ ህዝቢ ኢትዮጵያን ዝካየድ ዝነበረ ናይ ሰላም ፅምዶ ጠቕላላ ንዓታቶም ዘዋፅእ ኮይኑስ ኣይረኸብዎን። ብካልእ ኣዘራርባ እዚ ጃንዳ እዚ ክትገልፆ ከለካ ፀረ ሰላም እንተዘይኮይኑ ኣብ ሰላም ክሰርሕ ዘይክእል ጃንዳ እዩ ማለት እዩ። ስለዚ እቲ ከምዚ ክውድእሲ ናይ ግድን ነይሩ ማለት እዩ። ኣብ ከምኡ ኢኻ ክትድምድም ትኽእል ዝብል ግምት ኣለኒ። ኤልያስ። ኢንኤቪታብል፣ ናይ እንግሊዝኛ ቃል ከምዚ ግድነታዊ መደምደምታ እዩ ነይሩ። ናብኡ ገፁ እዩ ዝኸይድ እቲ ታሪክ ናይዛ ጃንዳ። እቲ ብሕልፊ ሚስካልኩሌሽን ትብል ቃል ናይ እንግሊዝኛ ክልተ ሰለስተ ግዜ ደጋጊሙ ገሊፅዋ መስለኒ ፕሬዚደንት ኣብቲ ናይ ዕንደራ ስጉምቲ ዘስደምም ኢልዎ ነቲ ኣብ 3 ሕዳር ድዩ 4 ሕዳር ዝተወስደ ስጉምቲ። ሞብፀይቲ ሳባ ኣብታ ከም መእተዊ ዘምፅኣ እታ ናይ ማሓጀር ርክብ ኢድ ንኢድ ተታሒዞም፣ እታ ኣገላልፃ ከመይ ረኺብክያ? ናይ ፕሬዚደንት ኢሳያስ ኣገላልፃ ነቲ ናይ መራሒ ናይ ጃንዳ ወያነ ህወሓት TPLF ዶክተር ደብረፅዮን ገብረ ሚካኤል። እታ ስእሊ ኩልና ንፈልጣ እንዲና፣ ብዛዕባ እውን ኣብቲ ሶሻል ሚድያ ብዙሕ ዝረበላ ስለ ዝነበረ፣ እስኪ ብዛዕባ እዚኣ ነቲ ኣገላልፃ ናይ ፕሬዚደንትን ከም መእተዊ ጌርኪ ንስኻ ገለ በልና። ኣነስ እታ ስእሊ እቲኣ ኣብቲ እዋን እቲ ቅድሚ ኣብቲ ውዑይ ኣብ ዝነበረሉ እቲ ግዜ ማለት እዩ ክንሪኣ ከለና ሽዑ ከዓ ኩላህና ዩፎሪክ እንዲና ነርና። በቃ እዚ ፀልማት ክቕንጠጥ እዩ ማለት እዩ፣ ካብዚ ዞባና ክሓልፈልና ግዲ እዩ ገለ ዝበሃል ክንደይ ዓይነት ነንሕድሕዱ ድጋራጩ ስምዒት እዩ ነብስና ኣኮሞዴት ዝገብር ነይሩ ኖ። ሽዑ ምስ ረኣኽዋ I don't know ተሰሚዕኒ ዘይፈልጥ ተስፋ እዩ ተሰሚዕኒ። ምሽ ኣለካ ለካስ ደቂ ሰባት ሲ እንድሕር ኣብ ውሽጢ መዓሙቕ ናይ ደቂ ሰባት ሲ ኦፍ ኮርስ መወዳእታ ደይብሉ ፀልማት ኣሎ። ኤክስፕሎር ክንገብሮ እንድሕር ደሊና ዊር ኩሉ ምግባር ኩላህና ከዓ ማዕረኡ ከዓ ኬፐብል ወይ ከዓ ተኽእሎ ኣለና ኣዝዩ ሰናይ ዝኾነ ነገራት ናይ ምግባር። ሕጂ ዋላ እቲ መዓሙቕ ናይ ፅልመት ኤክስፕሎር ገይሮምዎ እኳ ከለዎ መራሕቲ ወያነ ኩሉ ፔን ኣብ ልዕሌና ኢንፍሊክት ክገብሩ ንህዝቢ ኢትዮጵያ ክጎዛዝይዎ ብዓብዩ ንህዝቢ ትግራይ ከማን ክርምስዎ ዋላ ሽም ደኣ ይርከብ እምበር ድረኸበ ይብሉ እቲ ህዝቢ እየ ዝብል ኣነ ኖ። ሲ ኢኳሊ ኬፓቢሊቲ ኣለዎም ኢለካ ናይ ሰናይ እውን ኣነ ከማ እየ ርኤ እታ ፖይንት ዝኾነ ስምዒታት እዩ ዝስምዓኒ ነይሩ ክሪኣ ከለኹ እታ ስእሊ። ሕጂ ዘይተኣደነ ተስፋ ነይሩ ኣብ ልበይ ሓጎስ ኩሉ ዋላ እቲ ግፍዕታት ሲ ትርስዖ ኢኻ እንድሕር ደኣ ተስፋ ዝህብ ነገራት ኣሎ ኮይኑ እንተ ደኣ ደቅና ደቂ ደቅና ኣደዳ ሞትን መስዋእትን ኩናትን ዘይኮኑ ኮይኖም እንተ ደኣ ሓረስታይ ክሓርስ ሸቃጣይ ክሽቅጥ ፅቡቕ ክንራኸብ ምስ ህዝቢ ትግራይ ምስቲ ብቐዳምነት ዝዳወበወና ህዝቢ ኢኖ ካብ ኢትዮጵያ፣ እሱ ወፅዕኡ ስኢኑ ንሕና እውን ወፅዓና ስኢና ክንነብር ንኽእለሉ ተኽእሎስ ኣሎ ኢለካ ዝበሃል ናይ ብሓቂ ኢሞሽን ዝተሓወሶ ስምዒት እዩ ተሰሚዑኒ ነይሩ። ሕጂ ኣብቲ ኦፖዚት ስፔክትረም እንታይ እየ ክብል ብትግርኛ ተቃራኒ ቁጥቢ ምሽ ክልተ እንታሽሙታት ኣብኡ ኮፍ ድብል ከዓ እዛ ፕሬዚደንት ዝበላ ኣይከውንን እዩ ኣይከውንን እዩ ዝበላ ቃል ኖ። ደብረፅዮን ብዙሕ ተዛራቢ ኦራተር እውን ኣይኮነን። እቲ ዝዛረቦ ዘረባ ግን ስላይ ዝኾነ ግናይ ናይ ብሓቂ ዝሓቀካ ውሽጢ ዓይነት ዘረባታት ኣለዎ እንዴን። ሕጂ እሳ እታ ከምዚኣ ኢሉ ክሳዱ ናብ ሓደ ጎኒ ኣድንን ኣቢሉ ዘላታ ስእልስ ከምዚኣ እንዳበለ እዩ ንፕረዚደንት ማለት እዩ ኢዶም ተተሓሒዞም ከለዉ ሲ እዚኣ እዩ ተዛሪቡ። ሕጂ እቲ ዕምቀት ናይ ፕሪቴንሽን ከዓ የርእየካ። ነው ተምስል ኢኻ። ኣኼባ ነይሩ፣ ሽዑ ድግስ ነይሩ፣ ሆይ ሆይታ ነይሩ፣ ሓጎስ ነይሩ ከምቲ ዝብለካ። ኣብቲ መዓሙቕ ኣብቲ ውሽጢ ግን ስቲል ክፍኣት እዩ ዝሳሰ ነይሩ ማለት እኮ እዩ። ካልእ ኣዕናዊ ነገራት እዩ ዝእለም ነይሩ ማለት እኮ እዩ። ሕጂ ከምዚ ናይ ሼክስፒር ኦቴሎ እቲ ኢያጎ ዝበሃል ካራክተር ኣሎ፣ ምሽ? ብተንኮልን ክፍኣትን ግን ብላዕሊ ላዕሊ መዓር ሰሓቕ። ያ፣ ሕጂ ከምኡ እዩ ተሰሚዕኒ። ንሕናስ ፀገምና ደንበር ክውዳእ እዩ ትብል ከዓ በቲ ሓደ ከምቲ ክብለካ ዝፀናሕኩ ዝተፈላለየ ስምዒት እዩ ድእንገድ ኣብ ውሽጥኻ ማለት እዩ። ሕጂ ድማ ሽዑ ፋስት ፎርወርድ ከዓ እዚ ዝገበሮ ኣብ ልዕሊ ሰሜን እዝ ዕብዳን ኢሉ ዝፀውዖ ፕሪሳይስ ትርጉም ይሂቦ ፕረዚደንት። እቲ ንዕኡ ዝተኸተለ ሞት ናይቶም ኣብኡ ዝነበሩ 20 ዓመት ሙሉእ ዝሓለውዎም ሰራዊት፣ ቀውዒ ናቶም ፃህያይ ዶ ዋላ ዓውዲ ዶ ዋላ ቅሚጦ ዶ ክብል ዝኸረመ ዝቐውዐ ሰራዊት ከዓ ኣብ መደቀሲኡ ከሎ ቀቲሎሞ። ሕጂ I don't know፣ የሕዝን እዩ። በቃ ከምዚ ዓይነት ግሩፕ ንፀቢብ ረብሓታት ናቱ ከሳሲ ክብል፣ ተገዛኢ ናይ ደገ ኮይኑ ክብል ንብሙሉእና ክርምሰና፣ እንተላይ ነቲ ብሽሙ ዝሽቅጥ ዘሎ ህዝቢ ከይረባሕና ክንነብር እሞ እዚ ክኸውን እቲ መወዳእታ ሲ it's really sad ዝብለካ ሓዘን እዩ ኣነ ዝስምዓኒ። ምስኣ ስዕብ ኣቢለ ኣቦይ ስብሓት ነጋ ተጎቲቱ ክወፅእ ከሎ ከምቲ ዝበልካዮ ጫርቕ ዝመስል ተኸዲኑ ንርእሱ፣ ዋ ኣቦይ ስብሓት ሲ you know ህዝቢ ትግራይ ካብቶም መስረቲ ህዝብታት ናይ ኢትዮጵያ እዩ፣ ረዚን ዝኾነ ታሪክ ዘለዎ ህዝቢ እዩ። ንዕኡ ወኪሎም ኣብ ኢትዮጵያ ፅቡቕ ምርግጋእ ኣምሲሎም ፃዕዳ ክዳን ተኸዲኖም ከረዛን ሒዞም ጭራ ሽሽ እንዳበሉ ክሪኦም ደስ ምበለኒ ነይሩ። ካብ በዓቲ ተጎቲቶም ከምዚ ክወፁ ኢለ ሽዑ ክሪኦም ከለኹ። ሕጂ it's very poignant። ኣነ ናይ ብሓቂ ሓደ ሓደ ግዜ ንብዓት እውን ኣምፃልካ እቲ ኩሉ ኣጓኒፍና ዘሎ ፀገማት። ግን ከዓ ከምቲ ፕረዚደንት ዝበሎ ሕርያ ወይ ከዓ ኬር ስለ ሕያውነት ስለ ዘለና ኣይኮናን ብሓደ ክንሰርሕ ዘለና፣ ናይ ግድን ክንነብር ንኽእለሉ መገዲ እንኮ ኣማራፂ ጥራይ ስለ ዝኾነ እዩ ክብል ከሎ ከዓ ያ ኣብኡ ኢና ከነምርሕ ዘለና ትብል። ኩላህና እዚ ነገር እዚ ፅልመት እዚ ንድሕሪት ገዲፍና ኩሉ ህዝቢ ኢትዮጵያ እንተላይ ህዝቢ ትግራይ ሲ ተተሓሒዙ ምስቲ ካልእ ህዝብታት ናይ ቀርኒ ኣፍሪቃ ኣብ ብሩህ መፃኢ ዝምርሸሉ ግዜ የምፃኣልና ኸውን ኢለ ዝምነ ኤልያስ። እንሻላህ ይግበሮ። ክኸውን እዩ፣ ከመይ ዘይከውን ኢልና ብትስፍውነት ንሪኦ። ግን ከምቲ ዝበልክዮ ሲ እቲ ከምዚ ናይ ግሪክ ትራጀዲ ዓይነት እዩ እዚ ናይ 45 ጉዕዞ ናይዛ ጉጅለ ብከምዚ ዓይነት መደምደምታ እሞ ምስ ኩሉ እቲ ተንኮልን ክፍኣትን ዋላ እቲ ሰላም መፂኡ ከሎ ሲ ኣብ ክንዲ ነቲ ሰላም ሓንጎፋ ኢልካ ሕቁፍ ኣቢልካ መርሓባ ምባል እቲ ምድላው ንኩናት እቲ ተፃባእነት ሲ ገና ኣይቋረፀን ነይሩ። ኣብ መጠረሻ ከዓ ብከምዚ ዓይነት ዕብዳንን ዘሕፍር መደምደምታን ኣቢሉ እሞ ዝበልክዮ ሲ ሓድሽ ምዕራፍ ዝኸፍተልና ይግበሮ ማለት ካብዚ ትራጀዲ እውን ምህሮ ናይ ታሪክ ስለ ዘሎ እቲ ዝሓለፈ ሓሊፉ ንመፃኢ ብናይ ክንዲ ናይ ዚሮ ሳም ጌም ኢሉ ዝጠቐሳ ነይራ ኣብ ሓደ እውን ናይ ምትሕብባርን ናይ ዊን ዊን፣ ኣነ ክዕወት ንስኻ እውን ክትዕወት፣ ብሓባር ሓቢርና ክንዕወት፣ ዞባና ከነልምዕ፣ ንቕድሚት ብትስፉውነት ክንጓዓዝ ዝብል ሓድሽ በሪ ዝኸፍተልና ግበሮ። ከም ዝበልክዮ ኣፍኪ ሰዓር። ብጻይ ኣሕመድ፣ ተወሳኺ ነጥብታት ኣብዚኣ እስኪ ኣብቲ ብሕልፊ ብዛዕባ እታ ጃንዳ ወያነን እቲ ናታ መርዛም ፖለቲካ ኣብ ኢትዮጵያ ነቲ ናይ ቅዋም ወይ ሕገ መንግስቲ ዝበሃል ንድፊ መጀመርያ ምስ ረኣዮ ፕሬዚደንት ብዛዕባኡ ዘስፈሮ ገምጋምን ቃላትን ጠቒስካ እስኪ ዘርዝር። ሓደ የቐንየለይ ኤልያስ። ሓደ ካብቲ ናይ ፕሬዚደንት ኢንተርቪው ኣገዳሲ ዝገብሮ እንታይ እዩ? እቲ ክውንነት ምግላፅ እዩ። ክውንነት እንታይ ኣሎ? እቲ ናይ ብሓቂ ክውንነት። ስለዚ ካብ ሚድያ በለካ ለኽዓካ ወፂኻ ሲ ናይ ብሓቂ ስእሊ ወሲድካስ ድሕሪ ሕጂ እንታይ ክትገብር ከም ዝግባእካ ዝእምት እዩ ነይሩ ማለት እዩ። ሓደ ካብቲ ኣገዳስነት ናቱ። ሕጂ ብዛዕባ እዛ ናይ ኢትዮጵያ ክመፅእ እንከሎ ሲ ኩላትና ከም ንፈልጦስ ወያነ ብሓሶት፣ ብክድዓት፣ ብምድንጋር ኢና ንፈልጦ፣ ብስርቂ። ዋላ ህዝቢ ኢትዮጵያ ብከምዚ እዩ ዝፍለጥ ኣብ ዝሓለፈ 30 ዓመት ኣብ ውሽጢ ኢትዮጵያ ኮነ ኣብ ውሽጢ ኤርትራውያን። ሕጂ ገሊኡ ሕጂ ብመነፅር ክትሪኦ ከለካ ሓደ ካብኡ እንታይ እዩ፣ ንኣብነት ሰላም እናተተገብረ እንከሎ፣ ህዝቢ ናይቲ ከባቢ ኣብ ሰላም ኣብ ልምዓት እናኸደ እንከሎ ሲ ንሶም ኩናት የዳለዉ ነይሮም። ንኣብነት እዚ ብጣዕሚ ዝገርም ነገር፣ እቲ ድሓር እዚ ሲ ድሌት ናይ ፖለቲሻን ጥራይ ዘይኮነስ ናይቲ ህዝቢ ድሌት ኣብ ፅርግያ ዝተረኣየሉ እዩ። ኣብ ኣስመራ ይኹን ኣብ ኢትዮጵያ ይኹን ዋላ ኣብ መቐለ እዩ ዝኾነ ዝብለካ። ሕጂ ሲ እዚ ኩሉ ህዝቢ ባህጊ ናቱ ንሰላም እናረኣዩ እንከለዉ ሲ ንውግእ ይዳለዉ ነይሮም። ንኣብነት ካብ ደይ ዋን። ሕጂ ሓደ ካብቲ ፕረዚደንት ዝበሎ ሲ እንታይ እዩ፣ እንታይ ኣድለይኩም ውግእ ኢለ ክሓትት ከሎ ሲ፣ ኣይክንገብርን ኢና ውግእ ኢሎም ቃል ህቡኻ፣ ማለት መብፅዓ ይኣትዉ፣ ውግእ ሲ ኣይትመፅእን እዩ ዓይነት። ከምዚ እናበሉ ግን ዕለት ኣብዚ ኖቨምበር ውግእ ተዳልዮም ሲ ኣብቲ ውግእ ኣትዮም ማለት እዩ። ስለዚ እዚ ክልተ ገፅ የርእየካ ማለት እዩ። በቲ ሓደ ሸነኽ ንውግእ እናተዳለዉ እንከለዉ ሲ ውግእ ሲ ኣይመፅእን ኢሎም መብፅዓ ይኣትዉ፣ ድሓር ከዓ መጨረሽትኡ ከዓ ውግእ ከም ዝኣትዉ ትሪኦም ማለት እዩ። ስለዚ እቲ ክድዓት ናቶም ዝሕብር ብሩህ መንገዲ ነይሩ ማለት እዩ። ሕጂ ሲ ብቀሊል መንገዲ ገሊፅዎ ንደብረፅዮን ከምዚኣ ኢለ ሲ ኣይትኸውንን እያ ኢሉ። ድሓር ኣብ ኖቨምበር ኣብ መጀመርያ ስግኣት ከም ዝነበሮ ክብሎ ዶ ወይስ ገለ ኢሉ፣ ድሓር ግን ቶከ ዘየብላ ክፈልጡ ምእንቲ ኣይከውንን እዩ እዚ፣ ካብዚ እንተተቆጠብኩም ይሕሸኩም። ኣብ ምንቲ ምንታይ እቲ ህዝቢ ስለምንታይ እሳ እንታይ ዝብለካ ሕጂ ሲ እቲ ዘረባ እንታይ እዩ፣ ንውግእ ክዳለዉ ነይሮም ዝፍለጥ ነገር እዩ። ግን ሲ ኣይኮናን ውግእ ኣይመፅእን እዩ እናበሉ ሲ ኣብ መጨረሽትኡ ከዓ ሲ ተዳልዮም ሲ ከፊቶም እኮ እቲ ውግእ። ስለዚ እታ ወስል ኣልከዛብ ለሓድ ልባብ ሲ ለሓድ ልባብ እያ ወሬ። ሕጂ ንሳ እንድያ እታ ነገር። ሕጂ ሲ እዚ ሓደ ነገር ትርእዮ ማለት እዩ። ካልእ ከዓኒ ሓደ ኣገዳሲ ካብቲ ዘረባ ዝነበረ ካብቲ ቃለ መሕትት ብዛዕባ ኣብ ውሽጢ ኢትዮጵያ ዝኮስኮስዎ ባህሊ፣ ኣብቲ ከባቢ ዝኮስኮስዎ ባህሊ ናይ ምፍልላይ፣ ናይ ውግእ፣ ናይ ህውከት ማለት እዩ። ሕጂ ሲ እዚ ናይ ፈንጂታት ፖለቲካ ኢሉ ዝገለፆ ማለት እዩ። ናይ ፈንጂታት ፖለቲካ ካብ 94 ኣትሒዙ ኣብ ቅዋም፣ ኣብ ኮንስቲቱሽን ገይሮም ሲ ዘስፈርዎ እንድዩ ብብሩህ፣ ፈንጂ ምትካል እዩ ኣብቲ ከባቢ። ስለዚ ሲ እንታይ እዩ፣ ቀቢላታት፣ እንዳታት፣ ኣብ ፖለቲካ ኣተኻየን ሲ እዚ ናተይ ዶብ እዩ፣ እዚ ናተይ ህዝቢ እዩ፣ በዚ ትሕለፉ፣ በዚ ትእተዉ ዘብል ፖለቲካ ኣዋዲዶም ኣብ መጨረሽትኡ እቲ ዝኸስከስዎ ባህሊ ኣብ ውሽጢ ኢትዮጵያ፣ ኣብ ውሽጢ ተጋሩ እውን ሕጂ ንሪኦ እኮ ኢና። እቲ ዝኸስከስዎ ባህሊ ሲ ስጋብ ክንደየናይ እዩ ኣብቲ ህዝቢ፣ ኖርማል ህዝቢ ሲ እዚ ንሪኦ ዝቐነና ዘረባ ዝዝረብ ዘሎ ሲ ምስ ኢትዮጵያውያን ተባኢስካ፣ ምስ ኤርትራ ተባኢስካ ከመይ ጌርካ ኢኻ ክትነብር? እዚ እውን ክሓስብዎ ኣብ ዘይኽእሉ ኣብፂሖሞ ማለት ነቲ ህዝቢ እየ ዝብለካ። ኣብቲ ህዝቢ ሲ ብጀካ ጨፍለቕና፣ ሰዓርና፣ ቀተልና፣ ካልእ ዘይብሉ ዘረባ ብጀካ ክሰምዖም ከለኻ ሲ ሕጂ እቲ ሓደ ናይ ትግራይ ፖለቲሽያንስ ተባሂሎም ዝዛረብዎ ዘረባ ክትሪኦም ከለኻ ሕጂ እቲ ዝተኸስኮሰ እኮ እዩ። እቲ ተኸስኮሰ ባህሊ እዩ ዘርእየካ። ብጀካ ብዛዕባ ምቕታልን ምሕራድን፣ ብዛዕባ ናይ ሬፕ ተዘይኮይኑ ሲ ካልእ የብሉን። ኣስመራ መፂና ክንቀትል ኢና፣ ከምዚ ክንገብር ኢና፣ ከምዚ ክንገብር ኢና እናበልካ ዝዝረብ፣ ንብሄራት ኦሮሞ እንታይ ኣለዎ፣ ኣምሓራይ እንታይ ኣለዎ እናበልካ፣ ነንዓዱ እናበልካ ምዝራብ፣ ወላ ኣብ ውሽጢ ኣምሓሩ እውን ትርኢኻዮም እቲ ዝዛረብዎ ዘረባ፣ ኣብ ውሽጢ ደቂ ኦሮሞ ዝዛረብዎ ዘረባ ሲ እቲ ኮስኪሶሞ ዝኸዱ ባህሊ ስጋብ ክንደይናይ መርዛም ምዃኑ፣ ሓደገኛ ምዃኑ ዘብርህ ነይሩ ማለት። ስለዚ ብወግዒ ከዓ ብብሩህ ከዓ ንሪኦ ዝነበርና እዩ። ኣብ ሶማል ርኢናዮ እንታይ ይግበር ነይሩ። እቲ ሶማል ሲ ነቶም ኣብኡ ዝነበሩ ኣምሓሩ ድዮም ክርስትያን ድዮም ገለ ኣብ ቤት መስጊድ ከይድካ ምቕታል፣ ኣብ ደቡባዊ እዚ ናይ ደቡብ ክልላት ዝበሃል ከምኡ ምግባር፣ ኣብ መንጎ ሶማልን ኦሮሞን፣ ኣብ መንጎ ኦሮሞን ኣምሓራን፣ ኣብ መንጎ ኣምሓራ ኣብ ዝተቐመጠ ቦታ ከይድካ ምዝማት፣ ተጋሩ ካብ ኣምሓራ ምስጓግ፣ እዚ ኩሉ ዝተኸስኮሰ ባህሊ እዩ። ኣብ 30 ዓመት በዚ ናይ ክልል ፖለቲካ ኢሎም ዘምፅእዎ ፀገም እዩ። ሕጂ ትማሊ ቅድሚ ትማሊ ዝመፀ ነገር ኣይኮነን። ወላ እዚ ሕጂ እውን እዚ ውግእ ክሓስቡ እንከለዉ ኢቭን ዶ እቲ እዚ መጨረሽታ ከምቲ ፕረሲደንት ዝበሎ ሲ እቲ ኩናት እዚ መጨረሽታ እዚ ዕብዳን ዕንደራ ክትብሎ እንታይ ክትብሎ ከማን ዘይርዳእካ ከመይ ጌርካ ኢኻ ንሓደ ኣብቲ ዓድኻ ዘሎ ሰራዊት ንዕኡ ቀቲልካ ሲ ትርኢኻዮ ሰራዊት ናቶም እኮ እዩ። ንዕኦም ሓደ ክፋል ናቱ ኣጥፊእካ ሲ ኣብ ውሽጢ ኢትዮጵያ ዘሚትካስ ንኤርትራ ከዓ ክትዘምት ከመይ ገይሩ ይመፃልካ ከም ሓሳብ እየ ዝብለካ። ሕጂ ሲ እንታይ ዓይነት ኣብ ሓንጎሎምስ እንታይ እዩ ነይሩ ክርዳእካ እውን ዘይክእል ነገር እንድዩ። ሕጂስ ከምዚ ዓይነት መዲብካ ሲ ተጋሩ ኣይሰዓሩን እዮም፣ እዚ መቃብሮም ክትከውን ያልካ ፈኪርካ ክልተ ሰሙን ዘይተትክለሉ ኩናት ምግባር ሲ እንታይ ዓይነት ምዃኖም እዩ ዝሕብረካ ባቲ ሓደ ሸነኽ ክትሪኦ ከለካ ማለት እዩ። ስለዚ ብሓፂሩ ግን እንታይ እዩ እዚ ናይ ፈንጂታት ፖለቲካ ተባሂሉ ዝገለፆ ክውንነት ኣብ ቅዋም ናይ ኢትዮጵያ ኣስፊሮሞ ክልላት እንዳታት ርኢናዮ። ሶማል ኣብዚ ናይ ኦጋዴን ዝበሃል ዝነበረ እንታይ ፀገም የጓንፍ ከም ዝነበረ፣ ክንደየናይ ህዝቢ ከም ዝሃለቀ ኣብኡ፣ ክንደየናይ ናይ ሂውማን ራይት ዝበሃል ናይ ሰብኣዊ ግህሰት ከም ዝተፈፀመ፣ ደቂ ኣንስትዮ ከም ዝተዓመፃ ኣብቲ ከባቢ ርኢናዮ፣ ንሰምዖ ዝነበርናዮ ኣብ ኩሉ ዶኪመንትስ ኣሎ። ኣብ ክልል እንከሎ እዩ መንግስቲ ሒዞም እንከለዉ እኮ እዩ እዚ ኣብቲ ናይ ኦጋዴን ዝበሃል ዘሎ ከምኡ ኩሉ እቲ ከባቢ ከምኡ ክዘርኡ ፀኒሖም እሞ ሕጂ እንታይ እዩ እቲ ፅቡቕ ነገር እቲ እዚ ዓይነት መግለፂ እቲ ኣገዳስነት ናቱ እንታይ እዩ? ናይዚኦም ምኻድ ዘይምህላው ሲ እቲ ከባቢ ክፈጥረሉ ዝኽእል ዕድላት ዝነግር እዩ ማለት እዩ። ስለዚ ሲ ነቲ ከምዚ ዓይነት ኣተሓሳስባ ዝኸስኩሱ ዝነበሩ ሰባት ካብቲ ስእሊ ምልጋስ እዚ ዝተፈፀመ ኩናት ትማሊ ንዕኡ ከምዘይድገም ዝገብር እዩ። ኣብ ውሽጢ ኢትዮጵያ ከዓ ሰላም ክነብሩ ዘኽእሎም ሃዋሁ እዩ እሞ ንሕና ከዓ ከም ኤርትራውያን ዋላ ኢትዮጵያውያን እቲ ኣብ ውሽጢ ኢትዮጵያ ነንሕዶም ምቅትታል ሲ እንታይ ገደሰና ኢልካ ትርእዮ ነገር ኣይኮነ። እንታይ ምፃእ ንብኡ ይጣፍኡ ኢልካ ትገድፎ ጉዳይ ኣይኮነ። ምክንያቱ ሲ እቲ ከምፅኦ ዝኽእል ዓብዪ ፀገም ኣብ ውሽጢ ኤርትራ እዚ ሕጂ ትማሊ ዝርአየና እኮ እዩ። ወያነ ኩናት ምስ ገበሩ ሲ ኣብ መጨረሽትኡ እቲ ሰራዊት ኣብ ኤርትራ ይመፅእ እኮ። እዚ ሲ ኣብ ኢትዮጵያ ዝፍጠር ነገር ሲ ከምዚ ኣይምልከተናን እዩ፣ ናይ ካልእ ዓዲ ነገር ኢልካ ክትገድፎ ነገር ኣይኮነ። ስለዚ ሲ ብቐረባ ክትከታተሎ ዝግባኣካን ብኣውንታ ከዓኒ ክትሳተፎ ዝግባኣካን እዩ እሞ ከምቲ ዝተባህለ እውን ከምዚ ሕርያ ኣይኮነ ግድነት እዩ። ምክንያቱ ሲ እንተ ደኣ ተፀቢኻዮ ትዓኑ ማለት እዩ። እንተ ደኣ ሱቕ ኢልካ ክትሪኦ ጀሚርካ ሲ መፂኡ ናባኻ እውን ሓዊ እንድዩ ኣባኻ ክንድደካ ስለ ዝኽእል ነዚ ሓዊ እዚ ክጠፍእ ምግባሩ ኣገዳሲ እዩ እሞ እቲ ፅቡቅ ነገር እንታይ ናይ ፈንጂ ፖለቲካ ኣብ ኢትዮጵያ ናይ ሁከት ባህሊ ኣብ ውሽጢ ኢትዮጵያ ዘብቅዓሉ መንገዲ ጀሚርና ኣላ ማለት ወዲኡ ዘይኮነስ ከምቲ ዝተባህለ ሲ ንዕኡ ናይ መጥፊኡ ወይ ከዓ ንመልገሲኡ መንገዲ እቲ ሒዝና ኣለና ክንብል ንኽእል ማለት እዩ። ካብቲ ግርም። በቲ ሓደ ወገን ሲ ፖወቲክ ጀስቲስ ዝበሃል ምሻ ኣሎ። ብትግርኛ ከመይ ጌርና ከም ትርጉማ እንድዒ፣ ፍትሓዊ መደምደምታ፣ እቲ ንኻልኦት ዝኳዓትካያ ጉድጓድ ሲ ባዕልኻ ትኣትዋ ዝበሃል፣ እቲ ናይ ፈንጂ ፖለቲካታት፣ ናይ ፈንጂታት ፖለቲካ ኣብ ካልኦት ከተግብርዎ ዝፍትኑ ነበሩ። ኣማሲኡ ኣብ መጠረሽኡ እቲ ፈንጂ ኣብ ርእሲኦም ተፈንጂሩ መጥፊኦም ኮይኑ፣ ግን ከም ዝበልካዮ እቲ ኣብ ኢትዮጵያ ዘሎ ናይ ቶክሲክ ሌጋሲ ወይ መርዛም ሓድጊ ክሳዕ ዝፀሪ ግዜ ክወስድ እዩ። እሞ ብፃይ ቴድሮስ ናባኻ ኣብዛ ርእስቲ እዚኣ ከይወፃእና፣ ኩለን ተን ኣብቲ ናይ 45 ዓመታት ብሕልፊ እቲ ናይ 30 ዓመታት ናይ ጃንዳ ወያነ ኣብ ኢትዮጵያ ክዘርእዎ ዝፈተኑ እዚ ናይ ፈንጂታት ፖለቲካ ምስ ኣተሓሒዝካ ከዓ እዛ ናይ ኦም ሓጀር ርክብን ኣብኣ ዝተዘርበ ዝርርብን ባዕሉ ደብረፅዮን እውን ኣብ ሓንቲ ናይ ኢትዮጵያ ሚድያ፣ I think ናይ ትግራዎት ሚድያ ዝተዛረባ ነይራ፣ ኣብ ኣውራምባ ታይምስ ትበሃል፣ ብዛዕባ እታ ርክብ ክልቲአን ኣናፃፂርካ እስኪ ገለ ርእይቶ ኣካፍለና። ብፆት ፅቡቅ ገይሮም ብኩሉ መኣዝናት ሪኦሞ እንዲዮም። እታ ብሓፈሻ ወያነ ነዚ ክውንነት፣ ነዚ ሓድሽ ክውንነት ናይ ሰላም ክትቅበሎ ስለ ዘይደለየት፣ ነዚ ክውንነት ድማ ንድሕሪት ናይ ምምላስ፣ ናይ ምቕልባስ መደብ እያ ሒዛ ተበጊሳ ናብ ትግራይ ከይዳ ክትሽጎጥ ከላ፣ ነዚ ናይ ንድሕሪት ናይ ምምላስ፣ ነቲ ክውንነት ናይ ዘይምቕባል ናይ ዕንደራ ፕሮጀክት እያ ተተሓሒዛታ ተበጊሳ ማለት እዩ ድሕሪ 2018። እዛ ናይ ኦም ሓጀር ኣዝያ እንታይ ዝበሃል እያ፣ እታ ኣይኮኒክ እያ እታ ስእሊ። ከም ባህላይ ሲ ከምዚ ኣቦን ወድን እንዲዮም ዝመስሉ፣ ዓብን ንእሽቶን ኢዱ ሒዙ ንጎኒ ወሲዱ፣ ማለት ሲ ብትሪ እንታይ ኣድልየኩም ተባሂሉ ኣብኡ ተነጊሩ እዩ። ማለት ንኩናት ትዳለዉ ኣለኹም፣ ትዓጥቁ ኣለኹም፣ ሰብ ትዕልሙ ኣለኹም፣ ስለምንታይ? እንታይ ኣድልየኩም? ልዕሊ ኩሉ ንህዝቢ ትግራይ ክትጎድእዎ ኢኹም። እዚ ዝካየድ ዘሎ ፖለቲካዊ ጎስጓስ፣ ወተሃደራዊ ምድላዋት ኣብ መወዳእታ ዕንወት ብቐንዱ ንህዝቢ ትግራይ እዩ። ስለዚ ሲ ብሓደ ንስራሕ፣ ክንየው ከማን ክንራኸብ ኢና፣ ንራኸብ። ክቕፀል ምዃኑ እቲ ማለት እቲ ዝርርብ እቲ ካልእ ካብዚ ኣፍራሲ ዲስትራክቲቭ ጠባያን መደብን ወፂናስ ተራኺብናስ ንቐፅሎ ኣብ ዝብል መልእኽቲ፣ ሓያል መልእኽቲ ተዋሂብዎም እናተፈልጠ ማለት እዩ። ከምታ ዝበላ ሰጋ መጋ ንንገሮም ዶ ኣይንንገሮም፣ ዘይንነግሮም ከ ንርእየኩም ኣለና፣ ንፈልጠኩም ኣለና፣ ጭብጥታት ኣለና። ኣብቲ ሽዑ እዋን ድሕሪኡ ከማን ዘሎ ቪድዮታት ተሪእናዮ ብዙሕ ምኽምስማስ ነይሩ። ተገራጫዊ እንድዩ ናይ ወያነ ነገር። በቲ ሓደ ወገን ተሓጒሶም ነይሮም፣ ብትግርኛ እውን ተዛሪብና። እዛ ናይ በኣምሓርኛ ዝገብራ ምስ ኣውራምባ ጥራይ ዘይኮነስ ምስ ካልኦት ዝገበርዎ መጠይቕ ኣብቲ ናይ ትግራይ ሚድያ ድዩ ናይ ካልእ እንታይ ነይሩ? ክምስምስ በቃ ሕጂ በቃ ገጽ መሊሱልና ኣሎ። እታ ናይ ኢንፌሪዮሪቲ ኮምፕሌክስ ናይ ወያነ ኣብኣ እውን ትንጸረቕ ነይራ። እታ ማለት ሲ ዓቢ ክትመስል ትደሊ፣ ምስ ኤርትራ ምስ ህዝባዊ ግንባር ክትነጻጸር ከለኻ ድማ እታ ናይ ነብሰ ምትሓት ጸገማት ትቕልቀል። ሽዑ ብተደጋጋሚስ ብትግርኛ ተዛሪብና፣ በቃ ንዓና ቀርበና፣ ከምዚ ተባሂልና፣ በቲ ካልእ ድማ እታ ናይ ልኽበጣ መደብ ማለት እዩ። ኖ፣ እናተዳለኻ ንኩናት፣ እናተዳለኻ ንኩናት፣ ኖ፣ ኖ፣ ኣይከውንን እዩ። ከምዚ ሰብ ከም ዘይፈልጠካ። ሕጂ እቲ ዝገርም ኩሉ ሻዕ እናተነገርካ ናብ ከምዚ ዓይነት ዓንዳሪ መደባት ክትከይድ፣ ኣነ ኩሉ ሻዕ እዚ ወላ ደጋጊሙ ዝብሎ ዝነበረስ ከመይ ገይሩ ሰብ ከምዚ ይኸይድ? ሕጂ ምናልባት ሓንሳዕ ምስቲ ኤርትራዊ ሕልና ናይ ህዝባዊ ግንባር ዓቢ ልቦና ናይ ዞባዊ ሰላም፣ ናይ ሓባር ዕድላት፣ ናይ ሓባር ናብራ፣ ምንብባር፣ ናይ ምህናፅ ድልየት፣ ካልእ ድማ ንፀቢብ ኣጀንዳታቱ ንክሓስብ ጥራይ ግዜኡ ለይትን ቀትርን ዘሕልፍ፣ ምናልባት ክንሳነ የፀግመና ኸውን። ግን ስቲል እንታይ እዩ፣ ኣነ እቲያ ወላ ኣብዚኣ ቃለ መጠይቕ ናይ ፕረዚደንት እንታይ ነይሩ፣ እቲ ምስድማም የስደምመኒ ናይ ማለት ሲ ትፈልጦም ኢኻ ነዚኦም ነዊሕ ተጓዒዝካ፣ ስቲል ግን ከምዚ ክገብሩ፣ ከመይ ገይሮም ክገብሩ? ድሓር ኣብታ ናይ ዕንደራ ጉዕዞ ድማ ትኸይድ። ኣብዛ ናይ ኲናት ፕሮጀክት ዝወሰድዋ ወይ ኣድቨንቸር ዝኣተውዋ ሲ ስጋብ ኣዲስ ኣበባ ምኻድ፣ ሽዑ ድማ ኣስመራ ከይድካ ከማን ስርዓት ምቕያር። በየናይ መዐቀኒ፣ በየናይ ናይ ሪያሊስቲክ ኣተሓሳስባ ክውንነታዊ ገምጋም እዮም ከምኡ ክገብሩ ዝኽእሉ። ሕጂ ዋላ ካብቲ ዝሓየለ ክፋላት ናይ ሰራዊት ኢትዮጵያ ኣብ ሰሜን እዚ እንተኾነ ወይ ኣብ ሰሜን እንተሎ ዋላ ሓደ ሲሶ ትግራዎት ይኹኑ ነዚ ኩሉ ኣብ ሓፂር እዋን ከምዚ ዓይነት ቅምር ቀሚርካ እሞኒ ሰሜንን ደቡብን ዘለዋ ክልተ ማእከላት ክልተ ርእሰ ቆፃፀር ምድላይ ናይ ዕብዳን ፕሮጀክት እዩ ብሓቂ። ግን ሓደ ረቋሕ ኣሎ ኣብኡ እውን ፕሬዚደንት ዝጠቀሶ ብድሕሪት ኮይኑ መን እዩ ቾብላ ዝበለ፣ መን እዩ ነዚ ዕብዳን እዚ ኣጆኻ ኢሉ ዘሳሰየ፣ ትኽእሎ ኢኻ ትወፆ ኢኻ ጉየዮ ኢሉ ዝኸደ እቲ ናይ ሕንከራ ናይ ባዕዲ ናይ ካልኦት ወገናት ናይ ምትእትታው ረቋሒ ድማ ኣብዚኣ ኣይንዝንግዓን እዩ። መወዳእታ ንበይኖም ጥራይ ዝጎይዎ ነገር ዘይኮነ፣ ንበይኖም ዝፅለልዎ ፀወዳ ዕብዳን ጥራይ ዘይኮነ፣ ካልኦት እውን ደሓን ትወፅዎ ኢኹም እሞ ጉየዩ ኢሎም ዝደፋፍእዎም ምንባሮም ኣብኡ እውን ተገሊፁ ኣሎ። ክርኢ ንኽእል ኢና። ምናልባት ካብታ ሓንቲ ኣጀንዳ ናይ ወያነ ዝነበረት እዚ ስዩም መስፍን እውን ኣብ ሓደ ቃለ መጠይቕ ቅድሚ ገለ ዋርሕ፣ ቅድሚ ወርሒ፣ ክልተ ወርሒ እቲ መደባት ኣብ ምድላው እንከለዉ ዝበሎ እንታይ ነይሩ? ኢንተርናሽናላይዜሽን ምህጓር ናይዚ ጉዳይ ኣብ መደብ እትዮም ነይሩ። እዚ ሕጂ እውን ንሪኦ ኩናት እንተተኸፊቱ ሲ ኣብ ትግራይ ጥራሕ ኣይኮነን ክኸውን፣ ብምሉኡ እዚ ዞባ እውን ኢንተርናሽናላይዝ ተዋሳእቲ ኣለዉ። ክኸውን እዩ። ተዋሳእቲ ኣለዉ። ኣብ ጉዳይ ገርድ ናይዚ ናይ ሚሊየን ናይ ሬኔሳንስ ዳም ኣሎ፣ ናይ ሱዳን ኩነታት ኣሎ፣ ናይ ካልእ ኣሎ። ስለዚ ተዋሳእቲ ኣለዉ፣ ናይ ዞባ ተዋሳእቲ፣ ዓለማውያን ተዋሳእቲ ስለ ዘለዉ ተባሂሉ ኣንፈታት ኣመታት ይወሃብ ነይሩ እዩ። ሕጂ ኩሉ ሻዕ እታ ናይ ምትእትታው ረቋሒ ኣብ ውሽጢ እዚ ንዛረቦ ዘለና ምንባሩ ምናልባት ድሓር ንመልሶ ንኸውን፣ ዋላ እዚ ድሕሪኡ ምስኡ ተፀጋጊዑ ዝመፀ ናይ ኩናት ናይ ሱዳን ኢትዮጵያ ጉዳይ፣ ናይ ካልእ ጉዳያት ዝነሃሃር ዝጓሃሃር ዘሎ ኬንያ፣ ሶማልያ፣ ጅቡቲ፣ ካልእ ገለ ተባሂሉ ዝግበር ዘሎ ነቲ ዞባ ኣብ ናይ ክራይሲስ ኩነታት፣ ኣብ ናይ ቅልውላው መነባብሮ ጅሆ ንምሓዙ ዝግበር ዘሎ ናይ ግዳም ሓንካሪ ፀወታ ምህላው ኣብዚ እውን ተራእዩ ኣሎ ማለት እዩ። ኦራይት፣ እሳ ሕጂ ክንመፃ ኢና ኣብቲ ግሎባል ኢሹስ፣ ግሎባዊ ጉዳያት ክንዛረብ ከለና። ብሓፈሻ ግን ኩልኹም ኣብታ ዙርያ ናይዛ ናይ ጃንዳ ወያነን ጉዕዞ ኣብ 30 ዓመት ኣብ ስልጣን ኣብ ዝፀንሕሉን ብድሕሪኡ ዝሓለፈ 2 ዓመትን ፈረቓን ድሕሪ እቲ መስርሕ ሰላም ምቅርራብ ንኩናት በንጻሩ እቲ ፃዕርታት ናይ ኤርትራ ሰላም ምሉእ ንምግባር እቲ ኣየድልየኩምን እዩ። እዚ ሲ ዘርብሕ ኣይኮነን፣ ንህዝቢ ትግራይ ኣየርብሕ፣ ገለ የርብሕ። እቲ ደቂቕ ሓበሬታ ኣለኒ ዝብል ነይሩ ፕሬዚደንት ኣብታ ናይ ኦም ሓጀር ርክብ፣ ኢንቴሊጀንስ ሪፖርት ኣለና፣ ቅራብ ትገብሩ ከም ዘለኹም ሲ ክትሽፍጡናስ ኣይትኽእሉን ኢኹም። እዚ ከዓ ኣየወፃፅኣኩም እዩ፣ ኣይከውንን እዩ ዝብል መጠንቀቕታ መልእኽቲ ንምስዳድ ኢለ ዝገበርክዎ እዩ ይብል። እታ ዝተጠቐመሉ ቃላት ክገልፃ ከሎ ነው። It was clear warning፣ እቲ መጠንቀቕታስ ነይሩ። እዚ ኩናት ትሓስብዎ ዘለኹም ኣዕናዊ ክኸውን እዩ፣ ንዝኾነ ይኹን ረብሓ ልዕሊ ኩሉ ንህዝቢ ትግራይ ረብሓ ኣይኮነን። እቲ ናይ ሰላም መገዲ ተተኸተልኩም ይሕሽ ዝብል ምሕፅንታን መጠንቀቕታን ለበዋን እቲ ፃዕሪ ክሳዕ እቲ መጨረሻ ከም ዝነበረ የርእየካ። ግን ኣብታ ናይ ኣውራምባ ታይምስ ዝገበራ ኢንተርቪው ዶክተር ደብረፅዮን ቁሩብ ዘበለትኒ፣ ንሱ እውን ኣይሓብኣን ነዚኣ። ብወገኖም ፕሬዚደንት ኢሳያስ ምጥርጣራት ከም ዘለዎም ንኩናት ትቀራረቡ ኣለኹም ኢሎምና፣ ንሕና ግን ኖ፣ ንሕና ድሌትና እውን ንሰላም ኢልናዮ፣ ኢለዮ፣ ዋላ እዚ ናይ ሰላም ፃዕርታት እኮ ሕጂ ኣብይ ምስ መፀ ኣብ ስልጣን ኣይኮነን፣ ባዕልና ኢኒሽየት ዝገበርናዮ ቀደም ናትና ፃዕርታት እዩ ኢሉስ ነቲ ኩነታት ብካልእ መንገዲ ከቕርቦ ፈቲኑ ኣብታ ናይ ኣውራምባ ታይምስ ኢንተርቪው ብሕልፊ። ሕጂ ንኩናት ይቀራረቡ ከም ዝነበሩ እቲ ድሒሩ ዝተረኣየ ኩሉ ነገራት፣ እቲ ዋላ ተጋራጫዊ እንተኾነ ኣብ ዝተፈላለየ ቃለ መሕትት ወይ ኣብ ሚድያ ዝህብዎ ዝነበሩ መግለፂታት ምቅርራብ ጌርና ኣለና፣ ንኩናት ተዳሊና ኣለና፣ ዋላ ኣብ መድረኽ ኣብ በዓላት ገለ ነቲ ህዝቢ ዕጢቕካ ነጋሪት ናይ ኩናት ምድሳቕ ገለ ዝነበረ ሲ ብሩህ እዩ ነው። And yet በቲ ሓደ ወገን ከዓ ድሌትና ንሰላም ይብሉ ነይሮም። ኣብ ሓድሕዱ ዝጋራጮን ኣብ መጠረሻ ከዓ ኣብ ሚስካልኩሌሽን ጌጋ ቅማረ ዝበሎ ፕሬዚደንት፣ ኩናት ብዙሕ ግዜ ብሚስካልኩሌሽን እዩ ዝጅመር። እሞ ጃንዳ ወያነ ከዓ ልክዕ ከምቲ ኣብ 98 ዝገበረቶ ሚስካልኩሌሽን ኩናት ኣንፃር ኤርትራ ከፊታ፣ ሕጂ እውን ንመጨረሻ ንዕርበታ ዘምርሐ ካልኣይን እቲ ሳልሳይ እውን ክኸውን ይኽእል ዝዓበየ ሚስካልኩሌሽን ገይሮም ናብ ዝኸፍአ ጥፍኣትን ዕንወትን ከም ዘምርሑ፣ ግን እዚ ከዓ ሃስያ ከም ዘውረደ ኣብ ልዕሊ ህዝቢ ትግራይ ኣይሓበን ፕሬዚደንት ኢሳያስ። እሞ ሕጂ ተወሳኺ ቁሩብ እንታይ ምደለኹ ኣነ፣ ኣብዚ መርዛም ፖለቲካ፣ ናይ ፈንጂታት ፖለቲካ ዝበሎ ሲ ቁሩብ ግዜ ወሲድና ኣብኡ እንተንትንትን እንታይ እዚ ናይ ፈንጂታት ፖለቲካ፣ ናሮው፣ ፀቢብ ትሕተ ሃገራዊ ናይ ኤትኒክ ፖለቲካ ኣብ ኢትዮጵያ ጥራሕ ዘይኮነ ኣብ ዓለም ሲ ኣብ ብዙሕ ቦታታት እውን ተራእዩ። ፓተርን ኢልዎ ኣብ ዒራቅ፣ ኣብ ልብናን፣ ኣብ ሊብያ፣ ኣብ ሱዳን እውን ተፈታቲኑ ዝበሎ፣ ቁሩብ ኤርትራ ብኸመይ እያ ካብዚ ከተምልጥ ክኢላ ትንክፍ ኣቢልዋ እውን ሓሊፉ ነይሩ። እቲ ተመክሮታት ናይ 60ታት ክሳዕ 70 ዝነበረ ናይ ክፍልታት ዝነበረ ዘመን፣ ኣብኡ እስኪ ቁሩብ ተወሳኺ ኣብ ኣተኪርና ንዛተ። ናብ ብፃይ ስዩም ናባኻ ከብላ። የቐንየለይ ኤልያስ። እወ፣ እቲ ኣብ ኢትዮጵያ ዝነበረ ኩነታት ከመይ ከም ዝተጠቕምሉ ን30 ዓመት ወያነ ክንሪኦ ፀኒሕና እንዲና። ንምብትታንን ንህዝብታት ብእምነቶምን ብዓሌቶምን ንትኹል ኣታፋኒንካ ጥራይካ ክትሕዞም ትኽእል ዝብል ስትራተጂ ናይ ወያነ ብዙሕ ሃስያታት ኣብ ውሽጢ ኢትዮጵያ ኣስዒቡ እዩ። ብዙሕ ትንፋስ ጠፊኡ፣ ስቲል እውን ይቕፅል ኣሎ እቲ ኩነታት። እዚ ነገር እዚ ምናልባት ክገብርዎ ከለዉ ኩሉ ግዜ እቲ ናይ ደገ ድፍኢትን ናይ ደገ ምስሳይን ከም ዘሎ ክሰሓት ኣይከኣልን። ንሳቶም እናፈለጥዎ ዝኸይድ ዝነበረ ኩነታት እዩ፣ እቶም ዘሸቅልዎም ዝነበሩ ማለት እዩ። ምክንያቱ ኣብዚ ኩሉ ናይ ሕምስምስ እዋናት ማዕረ 20 ቢልዮን ዝኸውን ሓገዝ በቶም ክሕግዝዎም ዝደልዮም ተገብረሎም ርኢና ኣለና። እቲ ዝኸይድ ዝነበረ ኩነታት ኣብ ኢትዮጵያ ግን ዓሌት ንዓሌት፣ ሃይማኖት ንሃይማኖት፣ ኩሉ ሕንፍሽፍሽ ከም ዝኣትዎ እዩ ተገይሩ። እዚ ኣብ ብዙሕ ቦታታት መዓት ፀገማት ኣምፂኡ። ኣብ ሊብያ ንሪኦ ዘለና ኩነታት ካብ ዝረሓቐ ኣይኮነን። ኣብ በዓል ሊባኖን ርኢናዮ፣ ክሳብ ሕጂ እውን ኣሰራቱ ኣይጠፍአን ኣሎ። ኣብ ሶርያ ንሪኦ ዘለና ኩነታት ንከታተሎ ኣለና። እንደገና እቲ ኣብ ዒራቅ እዚ ኣረኣእያታት እዚ ዘምፅኦ ሓደጋ ክሳራን ብግቡእ ተራእዩ ማለት እዩ። ሕጂ ኣብ ምንታይ እየ ክመፅእ ደልየ? ንሕና ኸ ከመይ እቲ ኢሚኒቲ ናትና? ንምንታይ ኢና እዚ ኩሉ ሓደጋታት ኣብ ከባቢና ንሪኦ፣ ኣብ ሶማል፣ ኣብ ኢትዮጵያ፣ ኣብ ሱዳን፣ ደቡብ ሱዳን ዝረአ ከም ደሴት ጠጠው ክንብል ዝኸኣለና ምኽንያት እንታይ እዩ እንተ ደኣ ኢልካ፣ ንሕና ተመኩሮና ኣብቲ ፖለቲካዊ ቃልሲ ሒደት ኣይኮነን። ካብ 40ታት ጀሚሩ ዝነበረ ሓጎፅጎፅ፣ እንደገና እንግሊዝ ምስ መፀ ከጓሃህሮ፣ ክውልዖ ወይ ክተኽሎ ዝደለየ ኣረኣእያታት ኩሉ እዚ ብትብዓት ህዝቢ ኤርትራ ተቃሊስዎ እዩ። ምስቲ ኩሉ ዝነበረ ውዲት ናይ እንግሊዝ እቲ ህዝቢ ብእምነቱን ብዓሌቱን ተተፋኒኑ ንክነብር ምትእምማን ከጉድል ዝግበር ዝነበረ ፃዕሪ ህዝቢ ኤርትራ ኣይተቐበሎን። ሓቂ ዘረባ እንደገና ነዚ ሓሳባት እዚ ዝያዳ ክውን ንክኸውን ከዓ እቲ ሰውራ እቲ ገድሊ እውን ሰሪሕሉ ተዓዊትሉ መወዳእታ ማለት እዩ። ስለዚ ብከምዚ ዓይነት ኣካይዳታት ንሕና ዋላ እኳ ክሳብ ሕጂ እውን ብዙሕ ፃዕሪ፣ ብዙሕ ቆላሕታ ዘድልዮ፣ ብዙሕ ክንክን ዘድልዮ ነገር እንተኾነ እቲ ሓደጋታትና ካብቲ ናይ ከባቢና ፍልይ ዘብሎ ዝተመኩሮና እዚ እዩ። ብግብሪ ሰሪሕናሉ፣ ብግብሪ ፅዒርናሉ፣ ብግብሪ ከዓ ተቃሊስናሉ። ሓፂር ግዜ ዘይኮነ ካብቲ ኣብ ኣርባዓታት ዝነበረ እቲ ናይ ምፍልላይ ኣንፈታት ብእምነትካ ዶ ብገለ ብኩሉ ዝረአ ዝነበረ እሱ ንገዛእ ርእሱ ከም ናይ መምሃሪ ተመክሮ እናወሰድና ተማሂርናሉን ዓቢናሉን ዝብል ኣረኣእያታት ኣለና። ኣብ ኢትዮጵያ ግን ሓደ እቲ ንቕሓት ናይ ሕብረተሰብ ግደ ኣለዎ። ሕጂ እቲ ህዝቢ ኤርትራ ነዚ ምክፍፋል እዚ ነቒሒሉስ ከም ዘየዋፅኦ ተረዲኡስ ተቓሊሱስ ዋጋ ከፊልሉ ኣብዚ ዝለዓለ ደረጃ በፂሑ እዩ። ካብቶም ኣብ ከባቢና ዘለዉ ኣህዛብ እምነታት ይኹን ካልእ ጉዳያት ከዓ ፍልይ ብዝበለ መገዲ ክንህሉ ክኢልና ማለት እዩ። እዚ ኩሉ ግዜ ኣብ ምንታይ እዩ ዝምርኮስ? ኣብቲ ንቕሓት ናይቲ ሕብረተሰብ። እቲ ንቕሓት ናይቲ ሕብረተሰብ ወሳኒ እዩ። ምክንያቱ እቲ ንቕሓት ካበይ ዝፅረ? ካብቲ ዝሓለፈ ተመክሮኻ። ዝሓለፈ ተመክሮ ነዚ ሕጂ ዘለናዮ ደረጃታት ኣብቂዕና ዝብል ግምት ኣለኒ ኤልያስ። ግርም። ብፃይ ኣሕመድ ቁሩብ እታ ፓተርን ክቕይራ። ብፃይ ኣሕመድ ኣብዛ ናይ ቶክሲክ ሌጋሲ እዚ መርዛም ሓድጊ ናይ ፖለቲካ ናይ ወያነ ናይ ፈንጂታት ፖለቲካን ንድሕሪት ተመሊሱ ኣብ 94 95 ፕሬዚደንት ኣብታ ናይ ኮንስቲትዩሽን ድራፍት ኮይኑ እቲ ንሕገ መንግስቲ መለስ ዜናዊ ሒዝዎ መፂኡ ንርእይቶ ናብ ፕሬዚደንት ኣብኡ ዝገበርዎ ዝርርብን እቲ ብድሕሪኡ ዝሰዓበ ኣብ ኢትዮጵያን ኣመልኪትካ እስኪ ቁሩብ ኣስፍሕ ኣብላ እዚኣ ናይ እቲ ሓይልታት ዝደፋፍኦ ኸ መን እዩ? ነዚ ኣብ ኢትዮጵያ ጥራሕ ዘይኮነ እቲ ፓተርን ግሎባል ምዃኑ ኣመልኪቱ እዩ ፕሬዚደንት ኢሳያስ። ሕጂ ንምንታይ እዚ ከምዚ ዓይነት ፖለቲካ ክድፋእ ዝደሊ በቶም ጎብለላት ወይ ዓበይቲ ሓይልታት ዝበሃሉ ኣመልኪትካ ቁሩብ በለና። እታ ማይክሮፎንካ ክሳይ ኮይና ኣላ ብፃይ ኣሕመድ ወላዓያ። ይቕሬታ። Thank you። ፀገም የለን። የቐንየለይ። ከምቲ ዓንተ ክብሎ ዝጀመርኩ እንታይ እዩ፣ ሓደ ብፍላይ ኣብ ኣፍሪቃ እዚ ኔሽን ቢልዲንግ ዝበሃል ጉዳይ ኣሎ፣ ናይ ሃገራት ምህናፅ ማለት። ስለዚ እተን ሃገራት ኣብ ኣፍሪቃ ዘለዋ ከም ኩላትና ንፈልጦ ሲ ምስ መግዛእቲ ዝተቐልቀላ እየን። ሕጂ ሲ ክመፅኣ ዶ ነይርወን ኣይነበረንን ካልእ ሕቶ እንድዩ፣ ግን ሲ እተን ኩለን ኣብ ኣፍሪቃ ዘለዋ ሃገራት መግዛእቲ ንረብሑ ኢሉ ዝደኮነን እየን። ግን ኣብቲ መስርሕ ናይ ምግዛእ ከዓኒ ህዝብታት ብሓንሳብ ኣኪቡ ሰንተር ገይሩ ከም ሃገራት ከም ዝቆማ ናይ ሓባር ሰራዊት፣ ናይ ሓባር ፖሊስ፣ ናይ ሓባር ቤት ትምህርቲ፣ ናይ ሓባር ብብዙሕ ዓይነት ናይ ሓባር ፋብሪካታትን ሕርሻን ስለ ዝገበሩ ስራሕ ብሓባር ስለ ዝስራሕ ሕጂ እቲ ህዝቢ ብሓንሳብ ኣብታ ዓንኬል ናይተን ዶባት ዝነበሩ ከም ህዝቢ ከም ሓደ ኤንቲቲ ክቆሙ ክኢልዎም። ስለዚ እዚ ናይ ሃገራት ኣቃውማ ብዙሕ ኣብ ውሽጡ ዝተፈላለዩ ብሄራት ክኾኑ ይኽእሉ እዮም፣ ቀቢላታት ክኾኑ ይኽእሉ እዮም፣ ሃይማኖታት ክኾኑ ይኽእሉ እዮም፣ ዝሓቁፍ ኤንቲቲ እዩ። ሕጂ እንታይ እዩ እቲ መስርሕ ክኸውን ዝግብኦ፣ እቲ ፍሉጥ ክኸውን ዝግብኦ እንታይ እዩ? እዘን ቆይመን ዘለዋ ሃገራት ሲ ነዚ ናይ ሓባር ኤንቲቲ ንዕኡ ከማዕብላ ብኡ ቢለን ከዓኒ ፀጋታተን ኣመቃሪሐን ክቕፅላ እንድዩ። ግን ኣብ ገለገለ ከባቢታት ብፍላይ በዓል ኢትዮጵያ፣ በዓል ሱዳን ዝተረኣየ እንታይ እዩ? ናይ ሓደ ብሄር ወይ ናይ ሓደ ሃይማኖት ምዕብላል ነይሩ ማለት እዩ። ስለዚ እዚ ጭቡጥን ብሩህን ኮይኑ ፀገም ዋላ ኣብ ሚድል ኢስት ተወሲድካዮ፣ በዓል ሊብናን ተወሲድካዮ፣ ናይ በዓል ዕራቅ ተወሲድካዮ፣ ናይ በዓል ሲርያ፣ ኣብ በዓል ሊብናን እቲ ሓደ ፀገም እንታይ እዩ? ሓደ ክፋል ናይቲ ሕብረተሰብ እቲ ፀጋታት ሒዙ ነቲ ካልእ ከዓኒ ኣየመቃርሖም ብግቡእ ማለት እዩ ፀጋታት። ስለዚ እዚ ከም ፀገም ኮይኑ እቲ ፍትሑ ግን እቲ ፍታሕ ክመፅእ እንከሎ ከመይ ጌርካ ኢኻ ትፈትሖ ከምዚ ዓይነት ፀገም? ነተን ኣብኡ ዘለዋ ኤንቲቲስ ፈላሊኻ ሲ ነናተን ፀጋ ከም ዝውንና ዲኻ ክትገብረን ወይስ እቲ ከምኡ ዝግበር ዘሎ ጌጋ ኮይኑ ሲ እቲ ሃብቲ ብሓባር ክመቃርሕ ማለት እዩ። ሕጂ ኣብ ክንዲ እዚ መንገዲ እዚ ዝኽተል እዚ ፀገም ኣሎ እሞ ተባሂሉ ብሓፂሩ ሲ ፖለቲካ ኣብ ብሄር ተእትዎ፣ ፖለቲካ ኣብ ቀቢላ ተእትዎ፣ ፖለቲካ ኣብ ሃይማኖት ተእትዎ። ስለዚ ሲ ሃይማኖታዊ ፀገም እንተሎ ናይ ሃይማኖት ፖለቲካ ትገብር እንሶ እንሶ። ነዚ ከዓኒ ብሽም መሰል ተባሂሉ ከዓኒ ብፍላይ ኣብዚ ናይ ኣውሮጳ እዘን ቲንክ ታንክ ዝበሃላ በብዓይነተን ዘለዋ ይኹኑ፣ እዚ ኣብ ኣውሮጳ ዝተፈጥረ ነን ገቨርንመንታል ኦርጋናይዜሽን ዝበሃል፣ ዘይመንግስታዊ ትካላት ዝበሃል፣ እዚኣቶም ነዚ ፀገም ዘሎ ንዕኡ ንፈታሕ ኣለና ኢሎም ከዓኒ እዚ ዝገብርዎ ስራሓት ኣሎ ማለት እዩ። ኣብ ውሽጡ ከዓኒ ናይ ቁጠባ ረብሓ ከዓ ኣሎ። ብረት ዝሸጡ፣ ሃብቲ ዝደልዩ፣ ሓደ ሃብቲ፣ ሓደ ዓዲ ብዘይቲ ሃብታም ተኮይኑ፣ ብጎልድ ሃብታም ተኮይኑ፣ ብዩራኒየም ሃብታም ተኮይኑ ሲ ነቲ ሃብቲ ዝደልዩ ከዓኒ ካምፓኒስ ኣለዉ፣ መንግስታት ከ ኣለዋ ማለት እዩ ንረብሐአን ዝሰርሓ። ስለዚ እዚ ክልቲኡ እዞም ፈሊጥና ኢና ዝብሉ እሞ እዚ ሽግር እዚ ብከምዚ ዝፍታሕ ኢሎም ፍታሕ ዘቕርቡን ምስቲ ረብሓ ናይ ቁጠባ ተኣሳሲሩ እዚ ንሪኦ ዘለና ፀገም ብብዝሒ ንሪኦ ዝመፀ እዩ ማለት እዩ። ሕጂ ኣብ ውሽጢ፣ ብፍላይ ብውሽጢ ኢትዮጵያ ክትሪኦ ከለካ እዚ ብሓፈሽኡ ክኸውን ከሎ እንዲ ኣብ ውሽጢ ኢትዮጵያ ብብሩህ ትሪኦ ማለት እዩ። ሕጂ ንኣብነት እዚ ናይ ወያነ ተርእዮ ኣብ ውሽጢ ኢትዮጵያ እሞ እዚ ናይ ፈንጂ ፖለቲካ ዝበሃል ዘሎ ሕጂ ኣብ ውሽጢ ትግራይ ፀገም ከም ዝነበረ፣ ናይ ብሄር ጭኮና ከም ዝነበረ ኩሉ ሰብ ዝፈልጦ ነገር እንድዩ። ኦሮሞ ይጭኮኑ ነይሮም፣ ሶማል ዝነበሩ በቲ ናይ ሽዕኡ ዝነበረ ኣተሓሳስባ ሓደ ፍሉይ ብሄር ንሱ ስልጣን ሒዙ ፀገም ይፈጥር ነይሩ። ሕጂ ከይወሓልካ እቲ ዘረባ፣ እቲ ፀገም እንታይ እዩ? ነዚ ፀገም እዚ ንምፍታሕ ተባሂሉ ፍትሑ ኢሉ ዝቐረበ ጉዳይ እንታይ እዩ? ኣብ ውሽጢ ኢትዮጵያ ሲ ነተን ብሄራት ነናተን እጃም ክገብራ እሞ ክትፈላለየ ማለት እዩ። ሕጂ ክትፈላለየ እንተኮይንካ ዘየሎ ነገር ኢካ ትመፅእ ዘለካ። ሕጂ ዘየሎ እንታይ እዩ? ትግራይ ዝበሃል ክልል ዘሎ ትግርኛ ዝዛረብ ሓደ ዶብ ክትገብረሉ፣ ኣምሓራ ዝበሃል ዝነበረ ዘየለ ናይ ኣምሓራ ዝበሃል ዶባት ክትፈጥር፣ ሕጂ ዶባት ኢካ ትፈጥር ዘለካ ውሽጢ ዓዲ። ኦሮሞ ዝበሃል፣ ሶማል ዝበሃል ሲ ዶባት ፈጢርካ ህዝቢ ኢካ ትፈላለ ዘለካ። ህዝቢ ተፈላልዩ ከዓኒ እዚ ናተይ እዩ፣ እዚ ናትካ እዩ፣ እሞ እዚ ናትካ ከመይ ጌርካ ተመቃርሖ? ድሕሪኡ እውን እንታይ ይመፅእ ማለት እዩ? ናይ ሃብቲ ምምቕራሕ ማለት እዩ። ናይ ሃብቲ ምምቕራሕ ናይቲ ዓዲ ከመይ ጌርካ ከተመቃርሖ? ሕጂ እቶም ኣብ ስልጣን ዘለዉ ኣብ ውሽጢ ኢትዮጵያ ዝተገብረ ብፍሉይ እንታይ እዩ? ብፍላይ እዞም ሕጂ ንኣብነት ፍሉይ ዕሉላት ዘሎ ከም በዓል ማርቲን ፕላውት ይኹን ፓትሪክ ግሊክ ዝበሃሉ፣ በዓል እዚ ኣሌክስ ዲዋል ዝበሃሉ፣ በዓል እዚ መርያም ቮን ራይሰን እንድያ ትበሃል ናይ ዳች፣ በዓል እዚኣቶም ዘሳስይዎ ዝነበሩ ካብ ቀደም ኣትሒዙ ዘሎ ጉዳይ ኣሎ። ከም ኮንፍሊክት ኣንተርፕረኑርስ። እወ፣ እወ። እዚኣቶም ሕጂ ናይዚኣቶም ኣተሓሳስባ እንታይ እዩ? ነጋዶ። ነጋዶ፣ እወ፣ ነጋዶ። ሕጂ ንኣብነት ሕጂ ሓንቲ ፅብቕቲ ኤግዛምፕል ናይ ፓትሪክ ጊልክስ ዝበሃል ሰብኣይ እዩ። እዚ ሕጂ ብመሰረቱ ኣንፃር ኤርትራ ዝነበረ ካብ ቀደሙ ትሒዙ እንድዩ። ሕጂ ኣብዚ ግዜ ናይ ኩናት ናይ ወያነ ከዓ 98፣ 99 ሽዑ ዝፅሕፎ ዝነበረ ፅሑፍ ነይሩ፣ ዘምፅኦ ዝነበረ ነይሩ ማለት እዩ። ሕጂ ኣብቲ ዝፅሕፎ ማርቲን ፕላውት ከዓ ምስኡ ኮይኑ እዩ ዝፅሕፍ ነይሩ። መፅሓፍቲ ፅሒፎም ኣለዉ ሽዑ ግዜ፣ ኩሉ ክፈልጦ ዝኽእል ማለት እዩ። ኣነ ሕጂ ምስጢር ኣይኮንኩን ዝዛረብ ዘለኹ፣ ተፃሕፈ ነገር ዝዝርግሕዎ ዝነበሩ እዩ። ሕጂ እንታይ እዮም ዝገብሩ ነይሮም ንሶም? ትግራይ ትበሃል ሲ ከም ህዝቢ ካብ ኩሉ ከባቢታት ጥርንፍ ዝበለ ህዝቢ እዩ። ወያነ ብሓፂር ግዜ ሰብ ሞቢላይዝ ክገብር ዝኽእል ሓይሊ እዩ። ኤርትራ ከምኡ ዓይነት ተኽእሎ የብላን፣ ካልኦት ህዝቢ ከምኡ ተኽእሎ የብሎምን። ስለዚ ሲ እዚ ናይ ትግራይ እዚ ታሪክ ፈጢሮምሉ፣ ታሪክ ናይ ኣክሱም ናይ ገለ ናይ 3000 ዓመት ዝነበረ ታሪክ ዘለዎ ከምዚ ዘለዎ ከምዚ ዘለዎ ተባሂሉ ተደጊሱ ተባሂሉሉ ማለት እዩ። እዚ ታሪክ ተገይሩሉ ከምዚ ዓይነት ህዝቢ ተባሂሉ ሲ እንደገና ከዓኒ እቲ ወታደራዊ ሸነኽ ናይ ኣብ ውሽጢ ኢትዮጵያ ንሳቶም ክሕዝዎ፣ ናይ ሴኩሪቲ ንሳቶም ተሒዞሞ፣ እዚ ጉዳይ እዚ ብፍላይ ንኦሮጳ ሓደ ዓቢ ረብሓ ዘለዎ እዩ ተባሂሉ። ናይ ሽበራ ግዜ ስለ ዝነበረ ከዓኒ እዚ ናይ ሽበራ ኩናት ምክያድ ከዓኒ ሓደ ዓቢ ኣስተዋፅኦ ኣለዎ ተባሂሉ ነዚ ናይ ወያነ ዝርአናዮ ሓይሊ ሓደ እዚ ቴዎሬቲካል ደገፍ ማለት እዩ። ካልእ ከዓኒ እዚ ኣብቲ ናይ ሴሊን ማለት ነዚ መንግስታት ናይ ኣውሮጳ ክግበረሉ ማለት እዩ። ሕጂ እንታይ እዩ እዚ ዝበልኩኻ እዚ ፓትሪክ ጊልክስ ከዓኒ እንታይ ተገይሩ መስለካ? መጨረሽቱ ሲ ኢትዮጵያ ናይ ወፃኢ ጉዳይ ኢሎም ቆፂሮሞ እዮም እኮ መጨረሽታ ካብ ዓዲ እንግሊዝ ከይዱ ሲ ናይ ወፃኢ ጉዳይ ናይ ኢትዮጵያ ኣማኻሪ ኮይኑ ኣብ ትሕቲ መን ኢኻ ትብሎ ዝሰርሕ ዝነበረ እዩ። ኣብ ትሕቲ ስዩም ይኹን ወንተ ካልኦት ኣብቲ ሚኒስትሪ ወፃኢ ጉዳያት ናይ ወፃኢ ጉዳይ ሚኒስትራት ናይ ኢትዮጵያ ማለት እዩ። ሕጂ ከዓኒ እሱ ስርሑ ከዓ እንታይ እዩ? ፖሊሲ ዘርቅቕ እዩ። ናይ ኢትዮጵያ ፖሊሲ ዘርቅቕ ዝነበረ እዩ። እዚ ሕጂ ክብለካ ዝፀናሕኩ። ሕጂ ሲ እዚኦም ኣለዉ ኣብ ደገ በዓል ዓዲ እንግሊዝ በዓል እዚ ዋላ ባዕሉ እውን እቲ ኣሌክስ እንደገና ከዓ ማሕበር ገይሮም እኮ እዮም። ማሕበር ኣለዎም። እዚ ዩሮፒያን እዚ እንታይ ክብሎ ዝበሃል እዚ European External Program with Africa, European Program እዚ External Policy Advisor ዝበሃል ሚርያም እዚኣ ናይ ዳች ዘላ ፋን ራይሰን እያ። ንሳ ዳይሬክተር ናቱ እያ። እዚኦም ከዓኒ ንኦሮጳ ዘማኸሩ እዮም። ኣብዚኦም ከዓኒ ዝተፈላለዩ ፕራይም ሚኒስተር ናይ ቤልጅየም ኣሎ ናብኡ ዝዋሳእ ማለት እዩ፣ ዝነበረ ናይ ቀደም። ሕጂ ዝክሩ ተኾንኩም ዋላ እዚኣቶም ሰባት እዚኣቶም ሲ ዋላ መለስ ምስ ሓመመ ንሳቶም እዮም ዝከላኸሉ ዝታቕሉ ዝገብሮ ዝነበሩ። እዚ ኣብቲ ሆስፒታል ናይ ቤልጅየም እዩ ነይሩ ዝተብለሉ ተኾይና። ሕጂ ሲ ኔትወርክ ፈጢሮም ምስ ናይ ኣሜሪካ ከዓኒ እቲ ኩላትና ንፈልጦ ማለት እዩ በዓል ኣብዚ ናይ ኢናፍ ዝበሃል ኦርጋናይዜሽን እዚ ኢናፍ ዝብልዎ እዚኣ መን ኢኻ ትብሎ እዚኣ ናይ ሴኩሪቲ ኣድቫይዘር ዝነበረት እትመርሖ ማለት እዩ። ሕጂ ሲ እሱ ከዓኒ ኣብዚ ኣፍሪቃ ይኹን ኣብ ሚድል ኢስት ሰላም ንምምፃእ ተባሂሉ ሰባት ዝምልመለሉ ዝነበሩ እዩ። ብጣዕሚ ዝገርመካ እንታይ እዩ ሓደ ካብኡ መጨረሽታ ክብላ ዘላ ኣብዚ ሸነኽ እዚ ሓደ ካብኡ እንታይ እዩ ኣብዚ ግዜ ናይ ሰላም ናይ ኤርትራ ምስ ኢትዮጵያ ምስ ተገብረ ሰንቢዶም ሲ ካልእ ስራሓት እዮም ክሰርሑ ጀሚሮም ነይሮም። ሕጂ ሓደ ካብቲ ክሰርሕዎ ዝፈተኑ እንታይ እዩ እዚ ጉዳይ ናይ ሰላም ሲ እዚ ኢማራት ኣላቶ ቀጠር ኣለዎ ኢሎም ዝጉስጉሱ ዝነበሩ እዮም። እንደገና ከዓ መጨረሽትኡ ከዓ ኣብ መቐለ ዩኒቨርሲቲ ሲ መራሕቲ ናይ ክልቲኡ ሃገራት 60 ካብ ተጋሩ 60 ከዓ ሬፊጂ ዘለዎም 120 ዝኾኑ ነዚ ከባቢ ናይ ቀርኒ ኣፍሪቃ መራሕቲ ክኾኑ ተባሂሎም ይምልምሉ ነይሮም። ብብሩህ ማለት እዩ። ሕጂ ሲ ኣብ መቐለ ከይዶም ሲ ከምኡ ገብሩ ነይሮም ምስ ትግራይ ምስ ወያነ ኮይኖም። ስለዚ ሲ እንታይ ክብል ደልየ ሲ እዚ ናይ ፈንጂ ፖለቲካታት ኣብ ውሽጢ ኢትዮጵያ ዝትግበር ዝነበረ እቲ ዝኮስኮሶ ዝነበረ ከምቲ ዓንተ ዝበልክዎ ባህሊ ናይ ምፍልላይ ናይ ናተይ ናትካ ምባል ማለት እዩ። ሕጂ ሓደ ካብቲ ንሕና ኣብ ኤርትራ ፍሉይ ዝገብሮ እንታይ እዩ? ድሕሪ ነዊሕ መሪርን ቃልሲ ሓደ ዓብዪ ፍታሕ ኣብ ኤርትራ ዝመፀ እንታይ ማሕበራዊ ፍትሒ ዝብል ማሕበራዊ ፍትሒ ኣብ ውሽጢ ኩሎም ኤርትራውያን ናይ ጥዕና ድዩ ናይ ትምህርቲ ድዩ ዝርጋሐ ኣብ ኩሉ ኤርትራ ከም ዝበፅሕ ምግባር፣ እቲ ናይ ኤርትራ ሃብቲ ከዓኒ ኩሉ ኤርትራዊ ከም ዝጥቀመሉ ምግባር ጌርካ ምስራሕ፣ እዚ እቲ እንኮ መፍትሒ፣ እቲ ሓይሊ ዝህበና ንዓና ከም ኤርትራውያን ከዓኒ እቲ ፍታሕ ኣምፂናሉ ንብሎ ኣብቲ ኔሽን ቢልዲንግ እንታይ ዓንተቦ ዝበልክዎ ከምዚ ዓይነት ፖለቲካን ፖሊሲን ስለ ንኽተል እቲ ዓድና ረጊኡ ክኸይድ ንሪኦ ማለት እዩ። ዋይል እቶም እቲ ፍታሕ ሲ ብሄራት ፈላሊኻ ይኹን ሃይማኖት ፈላሊኻ ክግበር ኣለዎ ኢሎም ዝገብሩ ከዓኒ ሱዳን ከምኡ ፈቲኖም ርኢናዮም፣ ምንታይ በፂሖም። ደቡብ ሱዳን ከምኡ ፈቲኖም እንታይ ረኺቦም ርኢናዮም። እቲ ውግእ ሲ ኣብቲ ከባቢና ብሓፂሩ እቲ ኣፀቢቑ ሓደገኛ ዝኾነ ፖለቲካ ስለ ዝኾነ ሲ ዕፁው መንገዲ እዚ ኣፀቢቕና ክንቃለሰሉ ዝግብኣና ኮይኑ እዩ ዝስማዓኒ። ምክንያቱ ሲ እቲ ውፅኢት ናቱ ብቲዮሪ ኮንካ ትፈልጦ ብግብሪ ርኢናዮ ማለት እዩ። ኣብ ውሽጢ ኢትዮጵያ ክንደየናይ ዕንወት ኣምፂኡ ኣሎ፣ ኣብ ውሽጢ ሱዳን ክንደየናይ ዕንወት ኣምፂኡ ኣሎ፣ ኣብ ሲርያ ክንደየናይ ዕንወት ኣምፂኡ፣ ኣብ ዕራቅ ክንደየናይ ዕንወት ኣምፂኡ ክትግበር እንከሎ እዚ ርኢናዮ። ኣብ በዓል ሊባኖን ክንደየናይ ዕንወት ኣምፂኡ፣ ኣብ ሶማል ክንደይ ዕንወት ኣምፂኡ። ከምዚ እናርኣኻ እንከለኻ እዚ መንገዲ እዚ ሲ ከም ብሓድሽ ንዕኡ እዚ ክትመኽንየሉ ምፍታን ሓደገኛ እዩ። እዞም ዓንተቦ ዝበልክዎም ትካላት ይኹኑ ውልቀ ሰባት ከዓ ስጋብ ሕጂ ነዚ ዓይነት ኣተሓሳስባ እዮም እንታይ ክትብሎ ዝገብሩ ዘለዉ፣ እዚ ፕሮሞት ዝገብሩ ማለት እዩ ኣብ ዓለም። ሕራይ ብጻይ ኣሕመድ፣ እሞ ኣብዚኣ እኹል ክስታይ ሂብካላ ኣለኻ። ንብጸይቲ ሳባ ከዓ መቐጸልታ ካብቲ እስኻ ሰፊሕ መብርሂ ሂብካሉ ዘለኻ፣ እዞም ኮንፍሊክት ኣንተርፕረኑርስ ዝበልናዮም ብጸይቲ ሳባ፣ ሶኮልድ ኤክስፐርትስ፣ ክኢላታት ተባሂሎም ኣብ ዝተፈላለየ መድረኻት ዝቐርቡ እዮም። ንኣብነት ንስኻትኩም ኣብ ዓዲ እንግሊዝ ኣብቲ በዓል ቻታም ሃውስ ገለ ብዙሕ ግዜ ምስኣቶም ትጋጠሙ ኢኹም፣ ትካትዑ ኢኹም፣ ትብድህዎም ኢኹም። ኣብቲ ሶሻል ሚድያ በዓል ትዊተር እውን ኩሉ ግዜ የጋጥሙና እዮም። እሞ ኣተኣሳሲርክ እስኪ መን እዩ ዝያዳ ብሌም ዝኸውን? እተን ናይ ሳልሳይ ዓለም ሃገራት ወይ ሓይልታት ከም በዓል ጃንዳ ወያነ ድየን እቲ ሓላፍነት ዝስከምኦ ወይስ እቶም ብድሕሪት ኮይኖም ኣጆኹም ጽቡቕ ኣለኹም ኢሎም ዘሳስይዎምን ናብቲ ጓህሪ ዝደፋፍእዎም ናይ ኮንፍሊክት ኣንተርፕረነርስ ክኢላታት ናይ ግጭትን ናይ ምክፍፋልን? ብዛዕባ እዚ እስኪ ቁሩብ ኣስፍሕ ኣቢልኪ ምስቲ ፕሬዚደንት ኢሳያስ ዝበሎ ከዓ ተኣሳሲርኪ እዚ እቲ ኢንተርቨንሽን ናይተን ዘይመንግስታውያን ማሕበራት ዝበሃላ NGOs መፃ ሽዑ ነቲ ነገራት ተጋድድኦ ገለ ዝበሎ፣ ቁሩብ ካብታ ብጻይ ኣሕመድ ዝበላ ውስኽ ኣቢልኪ ኣስፍሕያ። እታ ማይክሮፎንኪ ግን ሚዩት ኮይና ኣላ። ያ፣ ታንክ ዩ ኤልያስ። ወል ኩሉ ነናቱ ብሌም ኣለዎ በሃሊት እየ፣ ግን ንፀቢብ ረብሓታት መሳርሒ ናይ ደገ ነዊሕ ታሪክ ዘለዎም ኣብ ዕንወት ናይ ድኻታት ወይ ድኹማት ኢሎም ዝፈርድዎም ህዝብታት ዝነብሩ ዝዕንብቡ እዮም እዚኣቶም። ወላ ሓንቲ ዝቕየር ነገር የለን። ኩሉ ግዜ ሄጀሞኒ እዩ፣ ኩሉ ግዜ ኢምፔሪያሊስቲክ ዕንድራታት እዩ፣ ኩሉ ግዜ ሪሶርስስ ናይ ካልኦት እንዳመንጠልካ ንካልኦት ኣብ መወዳእታ ዘይብሉ ድኽነትን ረፅምን እቲኻ ተረባሒ ኮንካ ምንባር። This is not gonna change። ኣይቅየርን እዩ፣ እዚ ዝነበረን ዝነብርን እዩ። እቲ ወፅዓታት ናይ ህዝቡ፣ ናይቲ ይውክሎ እየ ዝብሎ ህዝቡን ናይቲ ጎደቦን እንዳፈለጠ ንከምዚ ዓይነት ፀቢብ ነገራት መሳርሒ ዝኸውን እሞ ድማ ከም TPLF። ሕጂ ኣነ TPLF ክብል ከለኹ as an organization ሲ ህዝቢ ትግራይ ብሄራዊ ጭቆና ስለ ዘለዎ እሞ ድማ ነዚ ጭቆና እዚ ክቐርፍ እየ ኢሉ ብቕንዕና ተላዒሉ ዝሞተ ቁፅሪ ዘይብሉ ናይ ትግራይ መንእሰይ ኣሎ፣ ንህዝቡ ዝተቓለሰ። ሕጂ ኮምፕሊትሊ ከማን እቲ TPLF ኣይኮንኩን ኣነ ዲስሚስ ክገብሮ ዝደሊ። እቲ መወዳእታ ናይቲ ሰናይ ዓላማታት ወይ ተበግሶ ናይ ህዝብታት ሃይጃክ ዝገበረ ግሩፕ እየ ኣነ ቀንዲ እንተኣሽሙ። ደሓር ብርግፅ ኣብዚኣ እውን I think ፕሬዚደንት ኢሳያስ ምሳኺ ዝሰማማዕ መስለኒ ብፀይቲ ሰባት። ስለምንታይ ጃንዳ እዩ ዝብላ፣ ሓንቲ ፀባብ ክሊክ ኣላ ማለት እዩ ኣብ ውሽጢ እቲ እወ እወ፣ ኣነ ኩሉ ግዜ ዲስቲንክሽን ክንገብር ኣለና፣ ፈሊና ክንሪኦ ኣለና እየ ዝብል። እቲ ህዝቢ ዝነበረን ዘሎን እዩ ምሳና ዝነብር እዩ። ወላ ሓንቲ ፀገም ነይሩና እኮ ይፈልጥን እዩ ንሕና ምስ ህዝቢ ትግራይ። እቲ ኣብ ማእገር ናይ ህዝቢ ትግራይ ደይቡ ዘይተኣደነ ግፍዒ ዝገበረ ግሩፕ ንፈልጦ ኢና። ንዑ እሱ እዩ ከዓ እቲ ታርጌት ክኸውን ዘለዎ እየ ዝብል በዚ ኣጋጣሚ። እሞ ኩሉ ግዜ እዚ ኣነ ኣይርድኣንን እዩ እቲ ማይንድሰት። ኣነ ናይ ትግርኛ ኣላ ሓንቲ ምስላ ኣደይ ትብላ ኩሉ ግዜ ዝሰምዓ፣ ደው እንተበልኩ ዘንጊ ኮፍ እንተበልኩ ጢና ትብል ምስላ እያ ኖ። ጢና ንእሽቶ ዕትሮ እያ፣ ናይ በርበረ ድያ ዋላ ናይ ጠስሚ ኣብ ስራጋላ ኣብ ህድሞ ኮፍ ትብል ማለት እዩ። ንእሽተይ ቦታ እያ ትሕዝ፣ ሃፒ ኮይና ከዓ ኣብታ ደላታ ትነብር። ዘንጊ ከዓ ደው እንድሕር ኢላስ ክንዲ ምንታይ እያ እሞ ትሕዛታ እቲ ኦኪፓይ ዝገብሮ ስፔስ። ስለዚስ ወዲ ሰብ ክንደይ እዩ ዝደሊ መወዳእታ? እቲ ናህሪ ናይ ስስዐን ምግባት ናይ ምድላይ መወዳእታ ዘይብሉ ሸውሃት ናይ መራሕቲ ወያነ ኣነ ይርድኣንን እዩ። ነቦይ ስብሓት ሚልዮን ድዩ ደለዎ ቢልዮን ዝበሃል ከምቲ ዝውረ እንታይ ገይሩሉ መወዳእታ? He just needed ሓንቲ ሽጋራን ንእሽተይ መግብን ጥራይ እዩ ደልዩ። እቲ ኮንትራዲክሽን ናይ ሰባት ስስዐን እቲ ኣክቹዋል ድሌታት ሳስቴን ዝገብረካ ንህይወት ማለት እዩ። ነዚ ንክትብል ሲ ንህዝብኻ ጨፍሊቕካ ንካልኦት ህዝብታት ብዙሕነት ናይ ቋንቋ ከም ናይ ሃብቲ ምንጪ ኣብ ክንዲ ዝኸውን መፈላለዪ ተቆፂሩ፣ ብዙሕነት ናይ ካልቸር ክንዲ ዘህብትሞ ነቲ ኤክስፔሪንስ ናይቲ ህዝቢ መፈላለዪ ተቆፂሩ፣ እስኻ እዚኣ እያ ግራትካ፣ እቲ ካልእ ኣብዛ ጥቓኻ ዝቐረበ ከዓ ኣብ ውሽጢ ሓደ ሃገር ክንስኻስ ባዕዲ ኮንካ እትነብረሉ ኣትሞስፌር ፈጢርካ ተናቁት ንህዝቢ ኣይርድኣንን እዩ። ኣነ ናይ ብሓቂ ብእውነት ሜይቢ እቶም ፈላስፋታት ይግለፅዎ እዚ ዳሕራይ መዓልቲ ንምንታይ እዩ፣ ንምንታይ እዮም ግሩፓት ከም በዓል ወያነ ከምኡ ዝገብሩ I don't know። ግን ስለዚ እቲ ብሌም ኣብኡ እዩ ዘሎ። ኣሳሰይቲ ንላዕሊ እቶም ናይ ደገ ኣሳሰይቲ እኮ ከምዚ ክበሃል ዝፀንሐ ገሊኦም ኖርዌጃንስ፣ ገሊኦም ቤልጅንስ፣ ገሊኦም እንግሊዝ፣ ሓደ ቋንቋ እውን እኮ የብሎምን እዩ። ግን እሱ ኢምፐዲመንት ይኮነን ንዕኦም። They come together and ክፍኣት ግብሪ ገብሩ። እቲ ምፍልላይ ናይ ዓሌት ናይ ገለ ኣብ ልዕሊ ካልኦት ሰባት ኢምፖዝ፣ ካልኦት ሃገራት ኢምፖዝ ገይሮም ዝጥቀሙሉስ ሳደንሊ ንዕኦም ግን ሽግር ኣይኮነን። ተኣኻኺቦም ንዓኻ ከመይ ገይሮም ከም በጊዕ ኣውደ ኣመት ይጎዛዝዩኻ ክሓልሙ ከለዉ፣ ኣኼባ ገይሮም ክስታይ ክብሉ ከለዉ፣ እቲ ፍልልያት ናይ ጂኦግራፊ ናይ ቋንቋ ናታቶም is irrelevant። እሞ ንምንታይ ንዓና እሞ ከምኡ ዘይከውን? ስለምንታይ ኣነ ክርስትያን ስለ ዝኾንኩ ዒድ ሰለብሬት ዘይገብር? ንምንታይ ንዓይ ፍልልይ ዝኸውን? ዝተፈላለየ መገዲ ኣብ ኣምላኽ መብፅሒ ወይ ኣብ ኣላህ መብፅሒ ዝተፈላለየ መገዲ ንኽተል፣ ግን እቲ ደስቲኔሽን ናይ ስፒሪቹዋሊቲ ሓደ እዩ፣ ክንፈላለየ የብልናን። ስለምንታይ እዩ ኣብ I don't know ኣብ መተከል ዝነብር ኦሮሞ ንመተከል ዝነብር ኣምሓራ ክቐትሎ ዝደሊ? እኹል እዩ እቲ መሬት፣ ሓደ ህዝቢ እዮም፣ ክነብሩ ይኽእሉ እዮም። እቲ ሰለብሬት ዝገብሮ፣ እቲ ሓደ ሰለብሬት ዝገብሮ በብእዋኑ ብሓደ ኮይኖም ሰለብሬት ይገብርዎ። እዚ ፍልልያት እዚ ፊክቲሽስ ኣርቲፊሻል ፍልልያት እዩ እየ ዝብል ኣነ። ነናትካ ሒዝካ ክንበር ይከኣል እዩ። ስለዚ እቲ ኣትሞስፌር፣ እቲ ክፈላልየካ ዝኽእል ኣትሞስፌር ኣብቲ ህዝቢ ከይፍጠር ምእንቲ ንቕሓት የድሊ። ምዕራባውያን ክፈላልዩካ እንተኮይኖም እኮ ዋላ እውን ፍልልይ ኣብ ዘይብሉ ህዝቢ፣ ህዝቢ ሶማል ሞኖሊቲክ፣ ሓደ ቋንቁኡ፣ ሓደ ሃይማኖቱ ህዝቢ እዩ ኖ። ንዕኡ ከማን እኮ በታ ኣቲኖሞ እዮም። ስለዚ እቲ ፍልልያት ናይ ሃይማኖት፣ ናይ ዘርኢ፣ ናይ ዓሌት እውን እኮ ብቑዕ መፈላለዪ ኣይኮነን። እንድሕር ንቕሓት ዘየለ ሓደ ኮንካ እውን ክብትኑኻ ይኽእሉ እዮም እየ ዝብል። ስለዚ እቲ ብሌም ኩሉ ግዜ ነቲ ውሽጢ ኮይኑ ኣንፃር ረብሓታት ናይቲ ዝወፀሉ ህዝቢ ዝሰርሕ ባእታ እዩ። ብዓቢኡ ከዓ እቶም ናይ ደገ ሓይልታት ከዓ ኦፍኮርስ ኣነ ግን ንዕኦም ብሌም ኣይገብሮም እየ። ሕጂ እኮ ንሪኦም ኣለና ናይ ሰብኣዊ መሰል ማስኬራ ዝክደኑ ንዕኡ እውን ቀንጢጦሞ ሕጂ ግለሪንግ ኮይኑ፣ ናይ ሓገዛት ናይ ጆርናሊስቲክ ብዘይ ቦርደር ዶ፣ ሕክምና ብዘይ ቦርደር ዶ፣ ኩሎም እቲ ፍሮንት እንታይ ሽሙ ማስኬራ ዝክደንዎ ወፂኡ፣ ዝገርም ዓይነት ኣንፌተርድ ኣክሰስ ብሉካ ሕጂ። ዋ ኣነ ነዛ ጎረቤተይ ኣብዛ ውሻጠ ከኣትየ ድላየ ክገብር የሕልፍኒ እንድሕር ኢልያስ ተሕልፈኒ ዶ እንታይ መስል ኣለኒ? ይገርመካ እዩ እቲ ድርቅና፣ እቲ ድፍረት። ክንሪኦ ኣለና ንሕና ዘይፀግዓውነት ሻራ ዘይብሎም ኣትዮም ክሪኡ ኣለዉ። መን ሻራ ዘይብሎም ገይሮም? እሶም ደይኮኑን ሓላፍነት ዝወስዱ ነቲ ዝበዝሕ ረፅሚ ኣብዛ ዓለም ዘሎ? ከመይ ገይሮም እዮም ደይ ሰብ ሻራ ዝኾኑ? ስለዚ ንሕና ክንነቅሕ ኣለና። እቲ ህዝብታት ንቕሓቱ ከልዕል ኣለዎ። ኣብ ውሽጥና ዝቕልቀል ፀቢብ ሓይልታት ከዓ ብውሽጣዊ ዓቕሚ ክትቃለሶ ኣለካ፣ ከይዕንብብ እሞ ሽግር ከይፈጥር ምእንቲ እየ ዝብል ኣነ ኤልያስ። የቐንየልና ብፀይቲ ሳባ። ከምዛ ዝበልክያ እቲ ኣብ መጠረሻ እቲ ሓላፍነት ናባና ናብቶም ህዝብታት ሳልሳይ ዓለም ወይ ግዳያት ናይዚ ዕብለላ ናይ ምዕራባውያን ሓይልታት ንኸውን ዘለና። ንሕና ገዛና እንተዘየፅሪና እሞ ንክድምናን ነዚ ፀቢብ መርዛም ፖለቲካ ንኸነሳሲ ድልዋት ኮይና እንድሕር ነብል ኣለና ሲ እቲ ብሌም ዝያዳ ናባና እዩ ማለት እዩ። ናባና ክብል ከለኹ እዚ እቲ ኣብ ቀርኒ ኣፍሪቃ ዘሎ መንግስታት፣ ስርዓታት፣ ናይ ፖለቲካ ሓይልታት መሪሕነት ወሳኒ እዩ ማለት እየ። ሕጂ ጃንዳውያንስ ምርጫ ነይሩ። እወ፣ እቲ መሪሕነት ወሳኒ እዩ። ኦፍ ኮርስ እቲ ዝተፈላለየ ብደረጃ ትምህርቲ ድዩ፣ ብሃይማኖት ድዩ፣ ብባህላዊ ኢቨንትታት ድዩ ዝካየድ ነገራት ሓድነትካ ኮሄዥን ናትካ ከደልድለልካ ዝኽእል ኩሉ ግዜ ብቐፃሊ ክንሰርሓሉ ኣለና። ምስኡ ጎኒ ጎኒ ከዓ እቲ ከምዚ ፕረዚደንት ዝበሎ ክተት፣ ብዙሓት ሰባት ነዛ ክተት ብሚሊተሪስቲክ ዓይኒ ጥራይ ዝረኣይዋ ኣለዉ እንድዮም። ክተት ኢዝ መንነትካ ባህልታትካ ዓቅብ፣ ጥመር ስመር ምእንቲ ክፍተታት ከይርከብ ሞጓኖት ኣትዮም ከይፈላልዩኻ። ብዓብዩ ከዓ እቲ ናይ ቁጠባ ሪያሊቲኻ ቀይሮ፣ ምክንያቱ ካልኦት ሰባት ከብድኻ ናይ ምምላእ መስርሕ ናቶም ቢዝነስ እዩ። እስኻ ደው ኢልካ እውን ክትከላኸል ንመሰላትካ ኣይትኽእልን ኢኻ። ስለዚ ቁጠባዊ ሕውየት ኣምፂእካ እቲ ናታቶም ክንሕግዘኩም ኢና ዝብልዎ ነገር ነሰሲቲ ኣብ ዘይኮነሉ ደረጃ። እዛ ናይ ክተት ኣብ መዛዘሚ ከነምፃ እንዲና ቁሩብ ቀዲምክና፣ ግን ደሓን እሳ እያ ኣንፈት ሂብክና ኣለኺ፣ ኣፅንሕያ። ናብቲ መዛዘሚ ፅቡቅ ጌርና ክንኣሳስራ ኢና፣ መእሰሪት ክትኮነና ምእንቲ። ቀኒየለይ ግን ኣመስግነኪ፣ ፅቡቅ ኢንሳይት ሂብክና። ናብ ብፃይ ቴድሮስ ክሰግር፣ ኣብዚኣ ቁሩብ ናትካ እንታይ ኣንግል ዘለኹ ብፃይ ቴድሮስ፣ ወያነ ሲ እቲ ኮንስቲቱሽን እቲ ሕገ መንግስቲ ዝበሃል ክነድፍዎ ከለዉ እሞ ኣብ 94 ከዓ ብግልፂ ብዘይሕብእብእ ንኣብነት ፕሬዚደንት ኢሳያስ እዚ ሲ ንኢትዮጵያ ክበታትና እዩ ዘዋፅእ ኣይኮነን ክብሎም ከሎ፣ ንሳቶም ግን ኖ ከምኡ ከም ትብል ተረዲኡኒ ነይሩ ኢልዎ መለስ ንፕሬዚደንት ኢሳያስ። ግን እቲ ሕርያ ሲ ኮንሽስሊ ወሲዶሞ ማለት እዩ። ንምንታይ፣ እንታይ እቲ ሳይኮሎጂ ናይ ወያነ ከምዚ ዓይነት ሕርያ ንክትወስድ ዘእተዋ? ሰምታይ እቲ ፀገም ሲ ብመሰረቱ ካብቲ ሕገ መንግስትን ካብቲ ዝተኸተልዎ ፖለቲካን መርዛም ፖለቲካ ናይ ፈንጂታት ፖለቲካ ዝነቅል ስለ ዝኾነ ንምንታይ እዮም እዚ ሕርያ ክወስድዎ ተገዲዶም? እንታይ እቲ ሳይኮሎጂ ናይቲ ጃንዳ፣ ስነ ኣእምሮኣዊ ኣቃውማ ድዩ ወይስ ካብ ንድሕሪት ተመሊስካ ካብ ሰብዓታት እስኪ ቁሩብ ኣብኡ ክትንትን ፈትን። ኣነ እንታይ እዩ ብዙሕ ዝተሓላለኸ ይመስለኒ ናይ ጉዳይ ስነ ኣእምሮ ወይ ካልእ። ኣነ ብመሰረቱ እታ ወያነ ትበሃል እቲ ኣብዛ ብፀይቲ ሳባ ትብላ ዝሰማማዓላ ክፋል እንታይ እዩ፣ ህዝቢ ትግራይ ከም ኩሉ ኣህዛብ ናይ ኢትዮጵያ ዋላ ናይቲ ዞባ ዘለና ፍትሓዊ ጉዳይ ፍትሓዊ ቃልሲ ምግባሩ ኩልና ንሰማማዓሉ ኢና። ብዝኾነ ኣብ ትሕቲ ዝኾነ ይኹን ኩነታት ህዝቢ ኤርትራ ይኹን ህዝባዊ ግንባር ሓለፋ ህዝቢ ኤርትራን ህዝባዊ ግንባርን ንመሰላት ናይዚ ዞባና ዋጋ ዝኸፈልና ኢና። ቅድሚ ናፅነት ድሕሪ ናፅነት ንሕና ኣብ ሓደ ሓባራዊ ጉዕዞ ኣብ ሓባራዊ ደስትኒ ስለ ንኣምን ንበይንና ደሴት ሰላም ክንከውን ንበይንና ልምዓት ክነረጋግፅ ስለ ዘይከኣል ብሓባር ንልማዕ ብሓባር ንንበር ኩሉ ኣኽለና እዩ ካብ ዝብል ሰረተ እምነት ስለ ተበጊስና ዝተቓለስና ዝሓለፋ ዋጋ ከፊልና ኣለና። ኣብ ረብሓ ኣብ ፍትሓዊ ቃልሲ ህዝቢ ትግራይ ዝኾነ ዲሉዥን የብልናን ንሕና ንፁር እዩ። ወያነ ግን ካብ ትብገስ ኣብ መስርሕ ጉዕዞኣ ምስ ሰውራ ኤርትራ እንተሪኢኻዮ ኣብ ጉዕዞ ጉዳዩ እናነፀረ ዕላምኡ እናነፀረ ኣገባባቱ እናነፀረ እታ መወዳእታ መዓልቦ ኩሉ ሻዕ ናይ ደገ ሰጒግካ ናይ ውሽጥኻ ኣብታ ብፃይ ኣሕመድ ዝበላ ናይ ማሕበራዊ ፍትሒ እሳ እታ መወዳእታ ንቕሎም መዓልቦ ንዓና ንኩሉ እዚ ዞባና ማሕበራዊ ፍትሒ እያ። ፍልስፍና ማሕበራዊ ፍትሒ ከየንገስካ ሓደ ዘላቂ ሰላም ክተረጋግፅ ውሽጣዊ ሰላምካ ይኹን ዞባዊ ሰላምካ ክረጋገፅ ኣይኽእልን እዩ። ስለዚ ንሕና በዚኣ ክንሰግራ ክንከዳ ክኢልና። ወያነ ግን ኣብቲ መስርሕ ናይ 45 ዓመት ቅድሚኡ መስርሕ ናብ ከምዚ ዓይነት ናይ ቅሩዒ ኣተሓሳስባ ፖለቲካ ኣብኡ ክትከይድ ኣይትኽእል። ኣብ መወዳእታ ግዳይ ናይቲ ኣተሓሳስባ ኮይና ናይ ዜሮ ሳም ጌም ኣከያይዳ እያ መሪፃ ወያነ። ስለዚ ኢልካ ኢልካ ጃንዳ ንበላ ገለ ንበላ ወያነ ኤቮልቭ ናብቲ ሰላማዊ ዝኾነ ሓባራዊ ዕድል ደስትኒ ዝርኢ ፍትሓዊ ዝኾነ ፖለቲካዊ ፕሮጀክት ናብ ናይ ህንፀት ሃገር ማለት ኩልና ሕጂ ንሕና ኩልና ኤርትራ በላ ካልእ መስርሕ ህንፀት ሃገር ገና ዘየጠናቐቕናዮ፣ ዘይወዳእናዮ፣ ዘየፋረቕናዮ ሕብረተሰባት እዩ። ኔሽን ቢልዲንግ ፕሮሰስ ብኩሉ መልክዓቱ ገና ብሕጂ እውን ግዜ ክወስደልና እዩ። ኔሽን ቢልዲንግ ፕሮሰስ ኣብዚ ከባቢ ድማኒ ንኣብነት ዞባ ቀርኒ ኣፍሪቃ ንበይንኻ ትገብሮ ነገራት ኣይኮነን። ዞባዊ ዳይሜንሽን ዘለዎ መስርሕ እዩ። ሕጂ ኣብዚ ናይ በበይንና ናይ ሃገርና ናይ ከባቢናን መስርሕ ንተሓጋገዝ እዩ ዝብል እቲ ናትና ናይ ዝምድናታት ቀዳምነታት ናይ ዝምድናታት እውን ከምቲ ፕረዚደንት ዝገልፆ ዝነበረ ናትና ዶክትሪን ናትና ኣተሓሳስባ ናይ ህዝባዊ ግንባር ናይ መንግስቲ ኤርትራ እንተሪኢኻዮ ኣብ ናይ ወፃኢ ዝምድናታት ከም ቀዳማይ ወሳኒ ጎደቦ ኣተሓሳስባና ማለት ኣብ ኣርባዕተ ከባቢታት ኢሉ ክገልፆ እንከሎ ኣብዚ ዞባ እዩ ዝምርኮስ። ኣብታ ናይ ወያነ ክንምለስ ኣነ እቲ ከቢድ ዘይገብሮ ክትትንትኖ እንታይ እዩ? ብፃይ ኢሳያስ ወይ ፕረዚደንት ኢሳያስ ደጋጊሙ ብዛዕባ ኣጀንዳ ይዛረብ ነይሩ። ኣጀንዳ ናይ ከባቢ ዓለማዊ ኣጀንዳታት። ወያነ ክትብገስ ከላ እንታይ እያ? ዓባይ ትግራይ ትብል ኣተሓሳስባ ንሳ ክንርስዓ ካብቲ ቅምር ክነውፃ ይንኽእል ኢና። መደብ ወይ ፕሮጀክት ዓባይ ትግራይ ኣብዚ መወዳእታ እውን ብዙሕ ዋላ ሕጂ ዘጋውሕዎ ከምዚ ክንገብር ኢና ሓንቲ ሓራ ትግራይ ገሊኦም ወገናት ዕቡዳት ናይ ኤርትራ ወየንቲ ናይ ኤርትራ እውን ኣለዉ እንዲዮም። ከምዚ ብፀይቲ ሳባ ዝበለቶ ጭርኦምን ጋቢኦምን ተጎምጊሞም ኮፍ ክንዲ ዝብሉ በዓል ሕሩይ ተላባይሩ ዶ በዓል ከለ በቃ it is a de facto republic ገለ ዝብለካ ናይ ዕብዳን ዘረባ። ሕጂ እዛ ኣጀንዳ ናይ ዓባይ ትግራይ ወይ ናይ ሓራ ትግራይ ዝብል ሓደ ክውንነት ኣብኡ ካብ ዘየለ ንምውፃእ ነቲ ንዞባና ይኹን ንኣፍሪቃና ዝፈጠረ ናይ ኤሮጳዊ መግዛእቲ ማለት ንሳ እያ እታ ቅድመ ኩነት። ኤሮጳዊ መግዛእቲ ዝሓለፈ 200 ዓመት፣ 150 ዓመት ሓደ ሪያሊቲ ፈጢሩ። ኣፍሪካን ዩኒየን ወላ እዚ ሕብረት ኣፍሪካ ክበሃል ክብገስ ከሎ ድማ በቃ ነዘ ዶባት ሲ ዕልቕልቕ ስለ ዝፈጥረልካ በዚኣ ንኺድ። ካብዚ ወፂኦም ህዝባዊ ግንባር ንዑመ ሕደጉ፣ ውጩ እውን ኣብ ሓደ ኣጋጣሚ ሃገራዊት ኩኒ ዕበይ ኣይትፅበብ እሞ ኢሉ ናብ ኢትዮጵያ ከም ትኸይድ ገይሩ። ኣብ ኢትዮጵያ ምስ ኣተዉ ወያነ እንታይ እዮም መሪፆም? ስጋብ ዝደልዎም ክሕንክሱ፣ ፀጋታት ሓይሊ ናይ ህዝቢ ኢትዮጵያ ናይታ ሃገረ ኢትዮጵያ ትበሃል ተጠቒምካ ክትሳለ ዘድልየካ ዓቕሚ ክትሃንፅ ውዒልካ ሓዲርካ ግን እቲ ኣጀንዳ ናይ ዓባይ ትግራይ ናይ ነፃ ትግራይ ስለ ዘይዓለበትሎም ስለ ዘይዕለብዋ ናይ ግድን ኩሉ ባይ ዲዛይን ክኸድዎ ዝፀንሑ እዩ። ጉዕዞ እዩ ንዓይ። That's why ፕረዚደንት ኢሳያስ እውን ይብላ እዩ። ወያነ እንታይ እያ ገይራ? እቲ ኮንስቲቱሽን ዓንቀፅ 39 ጥራይ ዘይኮነ ዋላ ካልእ ዝብሎ እንታይ እቲ ኮንስቲቱሽን እቲ ፈሊጡ ፈንጂ ክኸውን ዝተተኽለ እዩ። በዚኣ ንሕና ኢትዮጵያ ድዋዕዋዕ ኣቢልና ኢና መንገድና እኳ ኢልዎ። ኢትዮጵያ ስ ክንሕምሳ ኢና። ሕጂ ኢትዮጵያ ሓንቲ ሃገር ክትከውን ክልላት ዋላ ብደረጃ ክልላት ኢልካ እንድሕር ሓሲብካ ከም ሓደ ስርዓታዊ መዋቅር ኢልካ እንድሕር ሓሲብካ ንሱ ደሓን ብኸምኡ ኣገባብ እሞ ነናቶም ሒዞም ክልላዊ ኤትኒካዊ ፌደራሊዝም ክሰርሕ እዩ ተባሂሉ እሞኒ ብሰናይ ድልየት ወይ ብሓደ ክሰርሕ ዝኽእል ኣተሓሳስባ ዝመፀ ኣይኮነን። ፈንጂታት ናይ ምትካል ፕሮጀክት እዩ። ከመይ ጌርካ ቀውሲ ትፈጥር፣ ከመይ ጌርካ ሓደ ንሓደ ተባእሶ፣ ተናቁቶ። ስለዚ እዚኣ ስለ ዝነበረት ኣጀንዳ እያ፣ መደብ እያ። ፕሮጀክት እያ ነይራ። ናተይ ኣብዚኣ ንባብ። እታ ካልኣይቲ ምናልባት ቁሩብተይ ዓለማዊ ኣብዚ ሓድሽ ኩነታት ምስ ተፈጥረ ድሕሪ እዚ ናይ ብተደጋጋሚ ዝብለን ፕሬዚደንት ኣብ ነዊሕ እዋን ክገልጾ ዝጸንሐ ነገራት ኣሎ። ብጣዕሚ ተተመሊስካ ክትሪኦ ከለኻ ኣገዳሲ ንባብ እዩ። ኣብቲ ኣጀንዳ መጺና ንሕና ኣብ ዝሓለፈ 60 ዓመታት እዚ ኮሎኒያሊዝም ወይ ኤሮፓዊ እዚ መግዛእቲ ተዘርዚሩ ተባሂሉ። ሽዑ ሽዑ እንታይ ተተሓሒዞም እቶም ገበቲ ወገናት ንሓድሽ መግዛእቲ ዝኸውን ኣገባብ ስርዓት ናይ ምትካል ጉዕዞ እዮም ብፍላይ ምሳና ምስ ኣፍሪቃ ምስቲ ድኻ ዓለም ዝበሃል ተኣሳሲሩ ማለት እዩ። ሕጂ ኣብ መወዳእታ ኸይዲ ድሓር እዚ ዝሑል ኩናት ዝበሃል ኣብቂዑ ናብ ሓደ ቁጥባዊ ዩኒፖላር ዓለም ንሰግር ኣለና ምስ ተባህለ ክግብትዎ መን እዮም ከገበቲ? ስለምንታይ ምዕራብ ዘይኮነሲ ኣብ ውሽጢ ምዕራብ ሲ ኣብ ኣሜሪካ 1% እዩ ኩሉ ዝገቢቱ። 75% ናይቲ ሪሶርስስ ናይቲ ጸጋ ናይቲ ሕብረተሰብ 1%፣ 99 የለን። ሕጂ ብደረጃ ክፍሊ ዓለም ብደረጃ ጻዕዳ ጸሊም ጥራይ ዘይኮነ ኣነ ምናልባት ኣብ መወዳእታ እቲ ገባቲ ወገን ሰብ ፍሉይ ረብሓ ምስኡ ተኣሳሲሩ ድማኒ ናይ ኣይዲዮሎጂ ነገር ኣሎ። እዚ ሊበራላዊ ዓለማዊ ኣይዲዮሎጂ ንምግባር ዝግበር ኣብዚ መስርሕ ናይ ዝሓለፈ 30 ዓመት እንታይ ክገብር ፈቲኑ ንክቆጻጸረና ነቲ ኣጀንዳ ናቶም ከተግብሩ ናይ ኒዮ ሓድሽ መግዛእቲ ኣጀንዳ እንታይ እያ? ብፕሬዚደንት እንታይ ይብላ ነይሩ ዝሓለፈ ዓመታት? ንሕብረተሰባት ብትኹል ምትፍናን ማለት ብኩሉ መለክዒታት ክትተፋነን ኣለካ። ብሃይማኖት፣ ብቀቢላ፣ ብብሄር፣ ብኻልእ እንድሕር ኣሎ ኣንቆራ ዝፈሊ ኣንቆራ ክትፈሊ ኣለካ። ስለዚ እዚኣ ከም ሓንቲ ኣገባብ ተወሲዳ፣ ከም ሓንቲ መጋበርያ ተወሲዳ ኣብ ዞባና ምስ መጻና ናይ ወያነ ኣተሓሳስባ፣ ከፋፋሊ ኣተሓሳስባ ምስቲ ዓለማዊ ሊበራላዊ ተባሂሉ ዝወፀ ኣጀንዳ ክልቲኡ ዝተሓሳስባታት ናይ ምፍልላይ ናይ ምትፍናን ተወሃሂዱ ማለት ተሳኒዩ ተመርዒዩ። ሕጂ እዚ ድማ ንዓና ኣደራዕ ክወርደና ፈቲኑ ሕጂ እውን ንሪኦ ኣለና ማለት እዩ። ሓንቲ ምናልባት ኣብታ ብፆት ዝበልዋ በዓል ሚርያም ፋራይሰን፣ ሚርያም ፋራይሰን ብቐጥታ ኣባል ናይ ሚኒስትሪ ወፃኢ ጉዳያት ከም ምህርቲ ከምቲ ገለ ኮይና ትነጥፍ እምበረይ she is a member ኣብቲ ናይ ወፃኢ ጉዳያት። ብፍላይ ንሳ ነዊሕ ዓመታት ነቲ ናይ ኣህጉራዊ ልምዓታዊ ዝምድናታት ሓገዝ ዝበሃል ንሳ እያ ፕሬዚደንት፣ ንሳ እያ ኣደ ወንበር ናይታ ኮሚቴ፣ ኣባል ናይቲ መንግስታዊ ኣካል። ሕጂ እዚኦም ኩሎም ናይ ኦፐራቲቭስ እዮም። ሕጂ እዝን እዝን ክትብሎ ትኽእል ኩሎም ናይቲ ሓደ ናይቲ ኣጀንዳ መጋበርያታት እዮም። ብቐጥታ ድማ ናይተን ናይ ፀጥታ ትካላት ኤጀንትስ እዮም። ስለዚ ተወሃሂዱ እዩ ዝኸይድ። ኩሉ ዝተባህለ ኣብ ሓደ ውሁድ ዝኾነ ኣብ ቱል ቦክስ ገለመለ ኢልካ ዝዝረበሉ ነገራት እውን ኣሎ ምሽ? ኩሉ ንዓና ንምቁፅፃርና ዝወፀ መደባት እዩ፣ ኣጀንዳ እዩ። ናይ ዓብለል ገብት ኣጀንዳ እዩ። ልክዕ እቲ ብናይ ፈንጂ ፖለቲካ እውን ተሪኢኻዮ እኮ ብሕልፊ መግዛእቲ ናይ ብሪጣንያ፣ ኮሎኒያሊዝም ናይ ብሪጣንያ ንኣፍሪካ ንበዓል ህንዲ ገለ ከመሓድርዎ እንከለዉ ዝተጠቐሙሉ ስልቲ እዩ። ናይ ፈንጂ ፖለቲካ ሴክታርያን ዲቫይድ ትገብር። ኣብ ኩለን ተን ብሪጣንያ ብሕልፊ ዝገዝኣተን ሃገራት ናይ ፈንጂ ፖለቲካ ገዲፎም እዮም ወፂኦም። ምስ ወፁ ከዓ ብድሕሪት ኮይኖም ነተን ናይ ፈንጂ ንዓትን እዮም ዘሳስይወን ዘመሓድርወን። ኣብ ገሊኡ ኣብ ከም በዓል ሱዳን ናብ ምብትታን ናይተን ሃገራት የምርሕ፣ ናይ ቀጻሊ ሓድሕድ ኩናት፣ ሽዑ ምሕደራ ናይቲ ቅልውላው፣ ኮንፍሊክት ክራይሲስ ማኔጅመንት ጌርካ በዘን ናይ ግብረሰናይ ማሕበራት፣ ዘይመንግስታውያን ማሕበራት፣ NGOs ትመፅእ፣ ትተኣታቶ፣ እቲ ኢንተርቨንሽን ይጋደድ፣ ኣብ ቀጻሊ ቅልውላውን ገለን የእትውኻ ማለት እዩ። ሕጂ ልክዕ ወያነ ከዓ ንዓ ወሲዳ እያ ኣብ ኢትዮጵያ ከተተግብር ፈቲና። እቲ ናይ እንግሊዝ ተንኮል ብዙሕ ጽልዋ ኣለዎ ብወያነ። እታ ኣንግልቲያ ንኻልእ ግዜ ዝያዳ ክንድህስሳ ዘለና መስለኒ። ግን እሱ እቲ ናይ ፈንጂ ፖለቲካ ናይ ወያነሲ እወ ኣጆኹም እተዎ፣ እሱ እዩ እቲ ፅቡቕ መንገዲ፣ ተጣቕዒሎም ቡራኬ ተዋሂብዎም፣ እቲ ኤትኒክ ፌደራሊዝም ምዕቡል ኣገባብ ናይ ዲሞክራሲ ተባሂሉ ኣብ ኔፓድ በዓል ቶኒ ብሌር ንመለስ ዜናዊ ካብቶም መራሕቲ ናይ ኣፍሪቃ ኔፓድ ገለመለ ኢሎም ምስ ታቦ ምበኪ እትዮም ኣብ ወርልድ ኢኮኖሚክ ፎረም ኣብ ዳቮስ ናይ ክብሪ ዕዱም ኮይኑ ኩሉ ግዜ he was the darling, you know። ስለዚ እቲ ብሌም ዝያዳ ናብ መን ኢና ንቦ? ደሓን ብዙሕ ኣብ ክትዕ ከየእትወና ክልቲኡ ወገናት ማዕረ ተሓታትነት ዝወስድ ኮይኑ ስማዓኒ። እቲ ናይ ሳልሳይ ዓለም መሪሕነታት፣ ናይ ሳልሳይ ዓለም ሃገራት መሪሕነታት ሪስፖንሲቢሊቲ ኣለዎ፣ ሓላፍነት ኣለዎ፣ ምርጫ ኣለዎ። ንኣብነት ሕርያ ናይ ኤርትራ፣ ምርጫ ናይ ኤርትራ ክወስድ ሳ ዋጋ ተኸፍል እያ። ወይ እቲ ናይ ክድምናን ናይ ቶክሲክ ፖለቲክስ፣ ናይ መርዛም ፖለቲካ ጌርካ ከዓ ነቲ ሃገርካን ሕብረተሰብካን ኣብ ቀፃሊ ዕግርግርን ኩናትን ምትሕምማስን ከተእትዎ። ሕጂ ኣየናይ ሕርያ ትወስድ? ኣብዚ ሓድሽ ምዕራፍ እውን ንኣትዎ ዘለና ቻለንጅ ከም ዘለዎ ሲ እንፍት እዩ። ብሰላም ክገድፉና ኣይኮኑ። ኩሉ ልሙፅ መንገዲ ክኾንልና እዩ። እዚ ሰላም ኣቲና ጃንዳ ወያነ ጠፊእካ፣ ጠፊኣ እያ ሕጂ እታ ካንሰር ናይ መንሽሮ ናይ ቀርኒ ኣፍሪቃ እሞ ሕጂ ሩፍ ኢልና በቃ ኩሉ ሽግርና ተወዲኡ ክንብል እውን ኣይንኽእልን። I think እታ ናይ ክተት እውን ኣንፈት ከምኡ ዘለዋ መስለኒ። ንሓን ኣብቲ መዛዘሚ ዝያዳ ከነዕምቋ እንዲና። ኣብዘን ተሪፈናና ዘለዋ ግዜ ግን ሕጂ እዛ ናይ ሪጅናል ናይ ጎደቦ ካልኣይቲ ክፋል ሓንቲ ዙር ክንገብር እሞኒ ጎደቦ ዝምልከት ሰፊሕ ትንታነን መብርህን ሂቡ ነይሩ ኣብቲ ቃለ መሕትት ፕሬዚደንት ኢሳያስ። እቲ ጎደቦ ክንብል ከለና ኣርባዕተ ኮምፖነንትስ ከም ዘለዎ፣ እቲ ናይ ናይል ተፋሰስ፣ ቀርኒ ኣፍሪቃ፣ ናይ ቀይሕ ባሕሪ፣ ድሓርቲ ካብኡ ናብኡ ከዓ እቲ ኸሊጅ፣ እቲ ኸሊጅ ዓረብ ሲ ከምዚ ሓውሲ እንታይ ዝበሃል፣ ወሽመጥ ዓረብ ወይ ሓውሲ ደሴት ዓረብ ድዩ ዝበሃል? ገልፍ ኖ። ሕጂ ኣብዚአን ኣርእስታት እተን ቀንዲ ቀንዲ ትብልዎን በብተራ ቅልጥፍ ቅልጥፍ ኢልኩም እቲ ግዜ ከዓ ከደና ስለ ዘሎ ኣሕፅር ኣቢልኩም እተን ቀንዲ ነጥብታት፣ ቀንዲ ሴልየንት ፖይንትስ ዝበሃላ ዘስመረለን ፕሬዚደንት ኢሳያስ ኣየኖት እየን? ንዝሰፍሐ ምትሕብባርን ሰላምን ምርግጋእን ኣብቲ ጎደቦ ንምምፃእ ከ እንታይ ፎርሙላ ወይ እንታይ መርሓ ሓቢሩ ፕሬዚደንት ኢሳያስ? ፃይስዩም ናባኻ። የቐንዲለይ ኤልያስ። ኣብዚ ዞባዊ ኩነታት ወይ ዞባዊ ምዕባሌታት ዝብል ፕሬዚደንት ኢሳያስ ዝሃቦ መግለፂ ሓደ ከም እምንቶ፣ ከም መትከል፣ ከም ስትራቴጂ ኤርትራ ንበይና ደሴት ኮይና ክትነብር ከም ዘይትኽእል፣ እቲ ቅሳነትን እቲ ሰላምን ናይ ጎረባብታ ሒዝካ ጥራሕ ክትነብር ከም ትኽእልን ንዕኡ ስራሕ ክስርሓሉ ጸኒሑ። ሕጂ እቲ ዞባዊ ቅሳነት እንተ ደኣ ዘየለ፣ እቲ ዘቤታዊ ቅሳነት ንክትረክብ እውን ከሸግር ስለ ዝኽእል፣ ስለዚ ዘቤታዊ ህልውና ናትና ምስቲ ዞባዊ ህልውና ዝተተሓሓዘ እዩ፣ ክፈላለዩ ትኽእል ኢኻ፣ ኣብ ቁጠባ፣ ፖለቲካ፣ ኣብ ዝኾነ ነገር ማለት እዩ። ከም ዝበልካዮ፣ እቲ ዞባዊ ኩነታትና እውን ኣብ ግምት ዘእትዎ ረቋሒታት ኣሎ። ሓደ እቲ ናይ ቀይሕ ባሕሪ ስትራቴጂክ መስመር እዩ። ካልኣይ እቲ ናይ ኒል ተፋሰስ ዝበሃል፣ ምስሪ ኣብኡ ዘለዋ ግደን እዚታት እውን ብቐጥታ ወይ ብተዘዋዋሪ ንዓና ይትንክፈና ማለት እዩ። ጉዳይ ወሽመጥ ዓረብ እንተሪኢኻዮ፣ ክንፍለ ኣይንኽእልን ኢና። ምስኡ ዘዋስኣና ብሓባር ዘስርሓና ነገራት ይበዝሕ ማለት እዩ። ስለዚ ከምዚ ኮይኑ እቲ ዝምድናታት እናተሓለወ ክኸደሉ ዝኽእል መገዲ ኣብቲ ናይ ወፃኢ ፖሊሲና ነዊሕ ክስራሓሉ ጸኒሑ እዩ። እቲ ቅሳነትን ሰላምን ናይ ጎረባብቲ ኣዝዩ ንምዕባሌና ኣገዳሲ ምዃኑ ክንቃለሰሉ ጸኒሕና ኢና። እዚ ዞባዊ ውዳቤታት ወይ ከዓ ዞባዊ ንጥፈታት ናትና ግን ጽልዋታት ናይ ወፃኢ ኣጀንዳ እውን የብሉን ኢልካ ክትሓስብ ኣይትኽእል ኢኻ። ምኽንያቱ ኩሉ ግዜ እቲ ናይ ወፃኢ ኣጀንዳ ፕሬዚደንት እውን ጠቂስዎ ነይሩ። ካብቲ በዓል ፎስተር ዳላስ ዝሓንፀፅዎ ሕንፃ ንረብሓና ኣይኮነን ዝብልዎ እምንቶ ክሳብ ዘለዎም ንረብሓናን ንጠቕምናን ይሰርሑ ወይ የሐጉሶም ኢልካ ክትሓስብ ዝከኣል ነገር ኣይኮነን። ኩሉ ግዜ ሕጂ ንሳቶም እንታይ እዮም ዝርእይዎ? እቲ ሰብ ኣብ ምሕንካሩን ኣብ ምንኻሱን እዩ እቲ ዝያዳ ረብሓታት ናታቶም። ከምዚ ፕሬዚደንት ዝበሎ እውን ቀሊል ማህሰይቲ ይብሉን ንክትእርሞ እውን ግዜ ዝወስድ ነገር ሃስያታት እዮም ዘስዕቡ። ነዚ ቁሩብ ክንከላኸሎ እንተኮይንና ኩላትና ብሓባር ኣብቲ ዞባ እተን ሃገራት እቲ ህዛብ ልክዕ ውድን ዝኾነ ቦትኡ ክሕዝ ክኽእል ኣለዎ። ስዑድያ ክትሕዞ ዘለዋ ቦታታት ኣሎ፣ ምስሪ ክትሕዞ ዘለዋ ቦታ፣ ኢትዮጵያ ንገዛእ ርእሳ ክትሕዞ ዘለዋ ቦታታት ኣሎ። እዚ ቦታታት እዚ ንክትሕዝ ሃብታም ክትከውን ኣየድልን እዩ፣ ወይ ድኻ ክትከውን ወይ ሒደት ክትከውን ወይ ንእሽቶ ወይ ዓብዪ ኣይኮነን። እዚ ባህርያዊ ቦታኻ ክትሓዝ ክኽእል ኣለዎ። ህዝቢ ሽዑ ረጊኡ ዘቤታዊ ኩነታቱ ተቋፃፂሩ፣ ቁጠባዊ ምዕባሊኡ ተቋፃፂሩ ክኸይድ እንተደኣ ዘይክኢሉ ብውዱን መገዲ ኩሉ ግዜ እቲ ሓንካሪ ሸነኽ ክንፅበ የብልናን። ንሕና ኣብ ዝኾነ ይኹን ኩነታት ንሳቶም ኣብዚ መዋእላት እዚ ጠጠው ኣብልዎ ዝብል ኣተሓሳስባ ክህልወና የብሉ። እቲ ነዚ ኣተሓሳስባታት እዚ ክፃባእ ዝኽእል ሓደ እቲ ንቕሓት ናይቲ ሕብረተሰብ እዩ፣ እቲ ጥምረት እዩ፣ እቲ ሓድነት እዩ። እዚ ኩሉ እዚ ከዓ እንታይ ከረጋግፀሉ ይኽእል? እቲ ቁጠባዊ ሓርነት ዝበሃል። እቲ ቁጠባዊ ሓርነት እንተ ደኣ ኣሎ ከዓ ፖለቲካዊ ሓርነት እውን ኣሎ ማለት እዩ። ሕጂ ግን ኣብቲ ቁጠባዊ ሓርነት ንከይንበፅሕ ዝግበር ዕንቅፋታት ካብቲ መግዛእቲ ስርሑ ወዲኡ መሰልገሰ ስውር መግዛእቲ ዝበሃል ከምዚ ብፃይ ቴድሮስ ዝጠቀሶ ምስ መፀ እሱ እኳ እዩ ዝኸይድ ዘሎ። እቲ መግዛእቲ ሳብቂዑ ኤክስፓየር ገይሩ ካብ ሕጂ ንኔው ብደገ ኮይና በቶም ደቂ ዓዲ ኢና ክንሰርሕ ንኽእል ዝብል ፍልስፍና ምስ ተኣታተወ ክሳብ ሕጂ እሱ እኳ እዩ ዝኸይድ ዘሎ። እዚ ናይ በዓል ኤንጂኦታት ዶ ናይ ገለ ዶ ናይ ገለ ዶ ንብሎ ክስታይ እዩ፣ እቲ መናወራት እዩ። እቲ ሓቂ ኣጀንዳ ግን ብድሕሪት ካብቲ ሳልሳይ ዓለም ከምኡ እናሓመስካ እንታይ ትረብሕ ዝብል ስትራቴጂካዊ ርአያታት ኣለዎም እቶም ሓመስቲ። ኣብዚ ግን ከስምረሉ ዝደሊ እንታይ እዩ? ትፅቢታት ናትና ከነተኻኽሎ ይግባእ። እቲ ፍትሒ፣ እቲ ሰላም፣ እቲ ኩሉ ፅቡቕ ድሌት ካብዞም ሓንከርቲ ኣካላት ክመፅእ ኢልካ እንተ ደኣ ትፅበ ኮንካ ንስኻ ጥራይ ኢኻ ትጋገ ዘለኻ። እዚኦም ብባህርያቶም ከምኡ ክኾኑ ይክእሉን እዮም። ኣግሂዶ ከዓ ፎስተር ኢልዎ እዩ ማለት ንሕና ካብዞም ኣህዛብ እዚኣቶም ካብዚ ሃገር እዚ ንላዕሊ እቲ ረብሓና ዘገድሰና፣ ስለዚ ኤርትራ ምስ ኢትዮጵያ ክትከውን ኣለዋ ክብል እንከሎ እቲ ውሳነ ተወሲኑ። ንዓና ግን ኣብዛ ሕጂ ዘለናዮ ደረጃ ክንበፅሕ እንታይ ዋጋ ኣኽፊልና? ብዙሕ ዋጋ ኣኽፊሎምና። ሕጂ እውን ጠጠው ዝብሉስ ኣይኮነን። እቲ ዝያዳ እቲ ሃገራትን እቶም ኣህዛብን ብዝተኻእለ መጠን ጉዳዮም ባዕሎም ክውስኑ ክኽእሉ፣ ቁጠባዊ ዕብየታቶም ንመደባቶም ባዕሎም ክሕንፅፁ ምኽኣሉ፣ እዚ ሓርነት እዚ ምስ ተረኽበ ከዓ ፖለቲካዊ ውሳነ ክህልወካ ይኽእል። ዝኾነ ውሳኔታት፣ ዘቤታዊ ውሳኔታት እውን ብዘይ ተፅዕኖ ብዘይ ክስታያት ክትገብሮ ትኽእል ኢኻ ማለት እዩ። ሕጂ ግን እቲ ናብኡ ዝብገስ ህዝቢ እናጠመቱ ግዳይ ናይ ዘመተናቱ ናይ ምግባር ባህልታት፣ ናይ ምንኣኣሱ፣ ናይ ምፅላሙ፣ ናይ ሂሙሌት ናይ ምግባሩ ብዙሕ ነገራት እዩ ዝካየድ። እዘን ዝሓለፋ 9 ዓመት ናይ እገዳ ብዙሕ ነገራት ምሂረናና እየን። ንሕና እንታይ ኢና ክንፅበ? ንሕና መን ኢና? መን ስለ ዝኾንና ከ እንታይ ክንከውን ኣለና ዝብል ሕቶታት ክምልሰልና ክኢሉ እዩ ሓቂ ዘረባ። ስለዚ እቲ ዘሎ እንታይ እዩ? እሳቶም ካብዚ ስራሕ እዚ በዚ ዓመተ ምህረት እዚ ጠጠው ክብሉ እዮም ኢልካ ክትፅበይ ትኽእል ኢኻ። ደቡብ ሱዳን ዘሎ ኩነታት ንርኢ ኣለና፣ ሱዳን ዘሎ ኩነታት፣ ኢትዮጵያ ዘሎ ኩሉ ዓለም ሙሉእ ሳልሳይ ዓለም ዝበሃል ብከምዚ ተሓናኺሩ ከም ዝነብር ጥራሕ ከም ምርጫ ወሲዶምሉ ገንዘብ የፍስስሉ፣ ሰባት ልእኩሉ፣ ኩሉ ነገር እዮም ዝገብሩ። ሕጂ እዚ ኩነታት እዚ ተረዲእና ንሕና እንታይ ኢና ክንከውን ዘለና? እቲ ማሕበራዊ ንቕሓትና ሕብረተሰብና ከመይ ክኸውን ኣለዎ? ከምዚ ዓንተዎ ዝጥቀስ ዝነበረ እቲ መስርሕ ህንፀት ሃገር እውን ስለ ዘለና ካብዚ ሓደጋታት እዚ ክሕልወና ዝኽእል፣ ክከላኸለልና ዝኽእል ንቕሓት ክንፈጥር ኣለና ኢለ እየ ዝኣምን። ግርም፣ ቀኒልና ብጻይ ስዩም፣ ጽቡቕ መእተዊ ነቲ ናይ ዞባዊ ጂኦፖለቲካን ንሕና ንረብሓና ከዓ ብኸመይ ኣብኡ ክንዋሳእ ንኽእልን፣ እቲ ዘሎ ሓደጋታት ናይ ግሎባዊ ሓይልታት ናይ ዓብልል ገምት እውን ጽቡቕ ጌርካ ኣንጺፍካልና ኣለኻ እሞ፣ ብጻይ ኣሕመድ፣ ደቅኻ መስለኒ ብዚ ዘተ ክሕወሱና ዝደለዩ እዮም ዝመስሉ። ትፈደሉ በሎም፣ ክሕወሱ ዝደልዩ እንተኮይኖም። ናይ ሎክዳውን ጉዳይ። እወ፣ ቁሩብ ብሬክ ክኾነና ከም ዋዛ ኢለ እየ። ብዝኾነ ኣብዛ ሪጅናል ዳይመንሽን ኣነ እንታይ እዮም ዘለኹ ብጻይ ኣሕመድ፣ ንስኻ ዝያዳ እቲ ናይ ሱዳን ኩነታት ንኣብነት፣ ብዙሕ ብቐረባ ስለ ትከታተሎ፣ ኣብኡ ከዓ ነዊሕ ዓመታት ስለ ዝገበርካ፣ ከምዚ ከማይ እቲ ፎርማቲቭ ዕድመኻ እውን፣ ዳርጋ ፍርቂ ጎንና ሱዳናውያን ኢና ክንብል ንኽእል ኢና። ከምዚ ገሊኦም ኣምቸታት ናይ ኣብ ኢትዮጵያ ዘለዉ፣ ንሕና እውን ዋላ ኣምቸታት ተዘይኮይንና፣ እታ ሱዳን ትብፅሓና ክንብል ንኽእል ኢና። ኣነ ንስኻ መስለኒ እሞ፣ ኩነታት ሱዳን ኣብቲ ናይ ፕሬዚደንት ቃለ መሕትት፣ እቲ ኣብኡ ድፍኢታት ናይ ግዳማዊ ሓይልታት፣ እዚ ዝተፈብረከ ናይ ዶብ ግጭት ኣንፊቱ ነይሩ። እዚኣ ሓንቲ ኣንግል እያ። እታ ናይ ናይል ተፋሰስ እውን ምስኣ ምትሕሓዝ ስለ ዘለዋ፣ እታ ካልኣይቲ ኣድረስ ክትገብራ ዝደልየካ ከዓ እታ ስዑድያ ናብ ግቡእ ቦታኣ ናይ ምሓዝ ኢሉ ኣስሚሩ ዝተዛረበላስ እንታይ ማለት እዩ? እዘን ክልተ ነጥብታት እንተ ካቨር ተጌርካልና፣ ናብ ብፀይቲ ሳባ ሽዑ ኣብቲ ካልእ ኣንግልስ ክንሰግር ንኽእል። የቐንየለይ ኤልያስ። ሱዳን፣ ከምዚ ኣብ ኢትዮጵያ ክትዛረብ ከለኻሲ ብዙሕ ፍልልይ የብሉን። ጥራይ እቲ ጸገም ኣብ ሱዳን እቲ ሃይማኖት እዩ እቲ ቀንዲ መሳርሒ ማለት እዩ። ኣብ ኢትዮጵያ እቲ ብሄር ክትብሎም ከለኻ ከም ኣብ ፖለቲካ ኣትዩ ንሰብ ዝሕምስ ዝነበረ፣ ኣብ ሱዳን ከኣ እቲ ሃይማኖት ኣብ ፖለቲካ ኣትዩ ብዙሕ ጸገም ይፈጥረሎም ነይሩ። ስለዚ ሓደ ዓቢ ብድሆታት እዩ። ካልእ እንታይ እዩ? ንሱዳን፣ ኣብ ሱዳን ዓቢ ጸገም ዘሎ ናይ ቁጠባ ሽግር እዩ። ምክንያቱ እዚ ሰብሲ ናይ ቁጠባ ሽግር ክበሃል ከሎስ፣ ባኒ ትስእነሉ ዓዲ፣ ባኒ ስኢንካ፣ ባኒሲ ቤሲክ ዝኾነ ነገር እዩ። ስለዚ ኣብኡ ደረጃ ዝወረደ ጸገም ኣለዎ ማለት እዩ። ኣብ ባኒ ምስኣን ዝወረደ፣ ብግቡእ ክትረኽቦ ዘይምኽኣል። ስለዚ ብኸምኡ ሓደ ዓብዪ ጸገም ስለ ዘለዎ፣ እዚ ናይ ሰለስተ ዓበይቲ ጸገማት ኣለዎ ኣብቲ ናይ ቁጠባ። ሓደ ካብኡ እቲ ፊስካል ዝብልዎ ማለት እዩ፣ ምሕደራ ናይቲ ቁጠባ። ሕጂ ብናይ ዓለም ኣረዳድኣ፣ መብዛሕትኡ ናይ ሱዳን ሃብቲ ኣብ ውትድርና እዩ ዝውዕል። 60፣ 70% ናይ ገንዘብ ናይቲ ዓዲ፣ ጸገም ስለ ዘለዎም ኣብቲ ናይ ሃይማኖት ኣብ ፖለቲካ ኣቲኻዮ ዘምጽኦ ጸገም ኣብ ዳርፉር ድዩ ኮርዶፋን ድዩ ኣብ ዝተፈላለዩ ከባቢታት ስለ ዘለዎ፣ ሓደ ዓቢ ክፋል ናይቲ ገንዘብ ኣብኡ እዩ ዝኸይድ ማለት እዩ። ስለዚ እዚ ሓደ ጸገም እዩ። ካልእ ዝኸፍእ ከዓኒ ዕዳ ኣብ ዝተፈላለየ ናይ ሱዳን ከዓኒ ሓደ ዓቢ፣ ክንደይ ቢልዮን፣ ስጋብ 50 ቢልዮን ዝኸውን ዕዳ ኣለዎም። ስለዚ ንዕዳ መኽፈሊ ከዓ ጸገም ኣለዎ ማለት እዩ። እቲ ስርዓት በሽር ዝተኸተሎ ክሌፕቶክራሲስ ነዚ ዕዳ ኣዝዩ፣ ሕጂ እዚ ካልእ ሳልሳይ ከዓ ዝኸፍአ ነገር፣ ሳይፈኒን ናይ እዚ ማኒ ላውንደሪን ዝበሃል ማለት እዩ። ካብ ዝተፈላለየ ከባቢታት ዝመጽእ ገንዘብ፣ ንግብረ ሽበራ ዝበሃል ድዩ ንገለ ድዩ፣ ብሱዳን ተኸይዱ ንደገ ከይድ ማለት እዩ። ስለዚ ገንዘብ ኣብ ሱዳን ነጢባ ሲ መጨረሽትኡ ካብ ሱዳን ወፂኣ ስዊዘርላንድ፣ ዱባይ ገሊኣ ተዕርፍ። ስለዚ ዝመፅእ ገንዘብ ኣብቲ ዓዲ ሓደ ዓብዪ ፀገም ኣለዎ ማለት ሲስተም ኣሎ። ካብቲ ናይ ገንዘብ ዶላር መፂኡ ሲ ኣቑሑት ኣይኮንካ ባኒ ይኮንካ እንትገዝኣሉ ንካልእ መዓላ እዩ ዝውዕል። ስለዚ እዚ ሰለስተ ዓበይቲ ፀገማት ኮራፕሽን ዘምፅኦ ማለት እዩ። ሓፂር ክትሪኦ ከለካ ሲ ኮራፕሽን ዘምፅኦ እዩ እሞ ሕጂ እዚ ሓድሽ ዘሎ መንግስቲ፣ ነዚ ኣብ ፅርግያ ዘሎ ፀገም ንክፈትሕ ብዙሕ ምንቅስቃስ ይገብር ነይሩ። ሓደ ካብኡ ክፈትሕዎ ዝፈተኑ እንታይ እዩ፣ እዚ ዕዳ ክለግሰሎም ሲ ካብ ኣሜሪካ ኣብዚ ሊስታ ናይ ሽበራውያን ስለ ዝነበረት ካብኡ ንክትወፅእ ገለ ሱዳናውያን ግዜ ስርዓት በሺር ከዓኒ ኣሜሪካውያን ዝተቐትሉ ስለ ዝነበሩ ከምዚ ክኽፈል ዝግብኦ ከዓ ገንዘብ ነይሩ ማለት እዩ፣ ኣሜሪካውያን ዝሓትዎ። ስለዚ ንዕኡ ከፊሎም ካብቲ ግብረ ሽበራ ወፂኦም። ድሓር መጨረሽትኡ እዚ ናይ ሽግር ናይ ዕዳ ምኽፋል ማለት እዩ ክመፆም እዮም ዝሓስቡ ነይሮም። ሕጂ ንዕኡ ንክገብሩ እዞም ኩለን ናይ ኣውሮጳ ይኹና ናይ ኣሜሪካ ዘለዋ ብዙሕ ፀቕጢ እየን ገይረናሉ ማለት እዩ። ስለዚ ኣብ መጨረሽትኡ እውን ከምቲ ኩላትና ዝተኸታተልናዮ ስጋ ምስ እስራኤል ዘይሕሰብ ዝነበረ ምስ እስራኤል ርክብ ምግባር መፅዩ ማለት እዩ። ንምንታይ እዩ ዝነግረካ ዘለኹ እዚ ሕጂ? ኣብዚ ሕጂ ናይ ወያነ ጉዳይ ምስ መፀሲ ምስኡ ከተኣሳስረልካ ደልየ። እቲ ቁጠባዊ ፀገምሲ ስጋብ ምስ እስራኤል ርክብ ንክገብሩ ፀቕጢ ስለ ዝተገብረሎም ምስ እስራኤል ርክብ ገይሮም እንደገና ከዓ ካብ ሊስታ ወፂኦም ማለት እዩ። ሕጂ ሓደ ሽግር መፍትሒ ይርእዩሉ ኣሎ ማለት እዩ። ስለዚ ሲ እዚ ዘሎ ናይ መሰጋገሪ መንግስቲ ሲ ንፀቕጢ ቁሉዕ እዩ ዘሎ ኢኻ ትብል። ቁሉዕ እዩ ዘሎ፣ ንሱ ክብለካ ደልየ። That's the point። ሕጂ እዚ ናይ ምስ ኢትዮጵያ ዘሎ ፀቕጢ ሲ ካበይ ክመፅእ ክእል እቲ ፀቕጢ ክርድኣካ ክእል እዩ። ካብ መን እዩ ዝመፅእ ዘሎ? እዚ ናይ ኣውሮጳ ከይሓፈራ ኤርትራ ሰራዊት ካብ ትግራይ ይውፃእ ዝብላ ዘለዋ ሲ ዘይ ኣብ ዝኾነ ይኹን ቦታ ክንኣቱ ይፈቀደና፣ ንወያነ ከድሕና ዝፅዕራ ዘለዋ ሲ እንታይ ክገብራ ክእላ ኣብ ሱዳን ርዱእ ነገር እዩ፣ ምስቲ ዘለዎም ናይ ቁጠባ ፀገም ማለት እዩ። ስለዚ ሲ እቲ ካብ ደገ ክመፅእ ዝኽእል ፀቕጢ እቲ ዓዲ ክፃወሮ ኣይክእልን። ምክንያቱ ሲ ኣብ ሕማቕ ኩነታት ስለ ዘለዎ ማለት እዩ። ስለዚ ሲ እንተሪእኻዮ ኣብ ዘይግዚኡ ንክንደይ ዓመት ተረማሚሱ ዝፀንሐ ናይ ሽግር ናይ ኣብቲ ዶብ ዘሎ ከይዶም ነቲ ህዝቢ ካብ ውፂኻ ንዝርጋሕ ኣለና ገለ ምባል ሲ ቁሩብ ዘሰክፈካ ነገር እዩ። ስለዚ ሲ ኣብኡ ምኻድ ኣብኡታት ከይድካ ከዓኒ ከምዚ ዝግበር ዘሎ ክትኩንኖምን ፅቡቅ እውን ኣይኮነን። ምክንያቱ ሲ ኣብ ዘይፅቡቅ ኩነታት ስለ ዘለዉ እቲ ሓደ እንታይ እዩ እቲ ምኽሪ ከምቲ ፕረሲደንት ዝበሎ ሲ ግዜ ውስድሉ፣ ቁሩብ ፅንሑ፣ ኣይትተሃወኹ። ሕጂ ሲ ቀዳምነት ዘድልዮ ነገር ኣይኮነን። እሱ ይኮነን ፀገምኩም ዘሎ። ሕጂ ዶብ ናይ ዶብ ፀገም ኣይኮነን ዘሎ። እንታይ ክፈትሓሎም እዩ ተተሓሲብካዮ ሲ እዚ ዝገብርዎ ዘለዉ ነገር ሲ እንታይ እዩ ክፈትሓሎም ንሱዳን? እዚ ናይ ቁጠባ ፀገም ዘሎ ምናልባት እቲኣቶም መብፅዓ ዝህቡ ዘለዉ ከምዚ ተጌርኩም እዚአን ክንገብር ኢና። ሓደ ዘሰክፎም ዘሎ እንታይ እዩ? እዚ ዕዳ ከዓ እዚ ዕዳ ዝበልናዮ ዓንተቦ ካብ ሊስታ ወፂኦም እንድዮም ኣብ ወታደራዊ ተጥፍእዎ ዘለኹም 60 ፐርሰንት 70 ፐርሰንት ከተጉድልዎ ኣለኩም ዝብል ከዓ ዘረባ ኣሎ። ሕጂ ንዕኡ እንተዘይጎዲሉ እቲ ገንዘብ እቲ ናይ ዕዳ ክፍታሕ ኣይኮነን ማለት እዩ። ከምኡ ከዓ ከምቲ ዝበልክዎ ገንዘብ ካብ ዓድኹም ወፅእ ስለ ዘሎ ነዚ ዘይተቆፃፂርኩሞ እቲ ገንዘብ ምስ መፀ ከዓኒ ክወፅእ እዩ ወይ ከዓ ኣብ ግብረ ሽበራ ክኣቱ ክእል እዩ። ስለዚ ተቆፃፀርዎ እቲ ፊስካል እቲ ናትኩም ናይ እቲ ማርኬት ይብሉ ኣለዎ ማለት እዩ። ስለዚ ነዚ ዓይነት ዝብሉ ዘለዉ ከዓኒ ኣብ ኣውሮጳ ዘለዉ ኣብ ኣሜሪካን ዘለዉን እዮም። The usual suspect. ስለዚ እዚ ፀቕጥታት ኣብ ውሽጢ መንግስቲ ሱዳን ዘሎ ክረኣየካ ይኽእል እዩ። ካበይ እዩ ዝመፅእ ዘሎ እቲ ፕሮብለም ግን እንታይ እዩ? ኣብ መጨረሽትኡ ንረብሖኦም እውን ኣይኮነን እዚ ዝግበር ዘሎ ኤስካሌሽን ናይ ውግእ ማለት እዩ። ናይ ውግእ ኣብኡ ከከይድካ ንሕና መሬትና እዚ ካብ መሬትና ዘውፃና የብልናን እናበልካ ምዝራብ ንመን እዩ ከርብሕ? ካልእ እውን ተዳሪእኻዮ ሓደ ፀገም ዝነበረ እንታይ እዩ? እዞም ኩሎም ናይ ኣሜሪካ ኮኑ ናይ ኣውሮጳ ኣስተብሂልናሎም እንተኮይና እዚ ኣብ ውሽጢ ኢትዮጵያ ዘሎ ናይ ወያነ ጉዳይ ካብቶም ኣብ ሱዳን ዝመፁ ገሊኦም ሰብ ዝቐትሉ ዝነበሩ ሰባት ካብኣቶም ኤቪደንስ ወሲዶም እዮም ዝዝርግሑ ዘሎ። ስለዚ ሲ ይረኣየካ እዩ እንታይ ይግበር ኣሎ ኣብ ሱዳን። ዋላ ነዚ ርኢኻ ሲ ሓደ ነገር ክእምተልካ ይኽእል እዩ። ምናልባት ከምቲ ካልእ ሰብ ዝብሎ ምናልባት ወያነ ኣለዉ ድዮም ገለ፣ እዚ ዘይሕለም ነገር እዩ። ግን ሲ እቶም ዝዋስኡ ዘለዉ ንወያነ ከበጋግሱ ዝፍትኑ ኣለዉ ማለት እዩ። ካልእ እንታይ እዩ? ካልእ ኣብዚ ጉዳይ እዚ ዝረአ ሚስካልኩሌሽንስ ኣሎ። ዘይቅኑዕ ዝኾነ ትንተና ኣሎ። እዚ ሕጂ ናይ ምንታይ እዩ ዝመፀካ? ቀደም ሲ ንወያነ፣ እዞም ወያነ ሲ ንመንግስቲ ኢትዮጵያ ከጥፍኡ እንከለዉ ሲ፣ መንግስቲ ኢትዮጵያ ከቆፃፀሩ እንከለዉ ሱዳን ይሓጊዝዎም። መንግስቲ ሱዳን፣ ሱዳን እዩ ኣብኡ ኣብ ኣዲስ ኣበባ ኣብፂሕዎም ዝበሃል ካብ ጉጉይ ሓበሬታ ዝተበገሰ ትንታነ ከ ኣሎ። ስለዚ ሕጂ እውን ሱዳን ወያነ ድዮም ገለ ድዮም ካልኦት ሰባት ኣኻኺቡ ሲ ኣብ ኣዲስ ኣበባ ክቕይር ይኽእል ዓይነት ሓሳብ እውን ዘለዎም ኣይሰኣንን እዮም ኣብቲ ከባቢ። ስለዚ ከምኡ እውን ኣሎ እቲ ፀገም ማለት እዩ። ንወያነ ከም ብሓድሽ ንምብግጋስ ማለት እዩ። ስለዚ ናይ ሱዳን ነገር ከምዚ እንድዩ። ስለዚ ብጥንቃቐ ከዓ ክንሕዞ ዝግባኣና ጉዳይ፣ ምክንያቱ በቲ ሓደ ሸነኽ ኣብዚ ኣብቲ ዘሎ ናይ ፕሮፓጋንዳ ሃልኪ ኣቲኻ እዚኦም እዮም ተጋግዮም፣ እዚኦም እዮም ቅኑዓት ዘሎ እናበልካ ዝዝረብ ስለ ዘይኮነ፣ እዚ ጉዳይ እዚ ዳምፕ ምግባሩ እዩ ፅቡቕ፣ ክዝሕል ከም ዘለዎ እዩ ፅቡቕ። እዚ ሕጂ ዝወፅእ ዘሎ ካብ ክልቲአን ከተማታት ማለት እዩ፣ ካብ ኣዲስ ኣበባ ይኹን ካብ ኢትዮጵያ፣ ካብ ሱዳን፣ ገሊኡ ብርኡይ ምኽንያት፣ ገሊኡ ብብሩህ ምኽንያት ዝወፅእ ዘሎ ኣዋጃት ምኹናን፣ ምህዳድ ገለ ዝመስል ሲ ካብዚ ወፂኦም ኣብ ልዝብ ዝበለ ግዜ ክፅበዩ ምሕታት እዩ ኣገዳሲ ነገር። እሞ ኤርትራ ነዚ ተኸቲላ ዝከኣላ ትገብር ኣላ። ስጋብ ክንደየናይ ንዕወት ንሪኦ ጉዳይ ማለት እዩ። እዚ ናይ ሱዳን እዩ። ሕጂ ካልእ ንሕና ዘገድሰና ሕፅር ኣቢልካ ኣብታ ናይ ስዑድያ እምበኣር እቶ። እወ፣ ኣብቲ ናይ ስዑድያ ከዓ እንተ ርኢናዮ፣ ስዑድያ እንታይ እዩ እዚ ሕጂ ዝቕልቀል ዘሎ ይኹን ቅድሚ ሕጂ እቲ ተራ ናታ ብናይ በንዚን ይኹን ብናይ ህዝቢ ይኹን ብናይ ሃይማኖታዊ ቦታ ይኹን ሲ ኣብቲ ከባቢና ይኹን ኣብ ዓለም ዓቢ ተራ እዩ ዘለዋ ስዑድያ። ግን እንታይ እዩ እቲ ከምዚ ኣብ ኢትዮጵያ ዘሎ ሽግር ማለት እዩ። ኣብ ኢትዮጵያ ከዓኒ ምስ ህዝቢ ይኹን ምስ ሃብቲ ናይቲ ዓዲ ይኹን ኢትዮጵያ ኣብ ፀጥታ ናይቲ ከባቢ ዓቢ ተራ ከም ትፃወት ኣገዳሲ ነገር እንድዩ። ግን ከዓኒ እንታይ እዩ ዝግበር? ኢትዮጵያ ኣብ ውሽጢ ሽግራ ክትኣቱ፣ ውሽጣዊ ሽግር ኣትያ ክትሕመስ፣ እዚ ስዑድያ ከዓኒ ብከምኡ ደረጃ ኣብ ዝተፈላለየ ከባቢታት ኣብቲ ውሽጣዊ ጉዳያት ናይ ስዑድያ ኣትያ ክትሕመስ ስለ ዝድለ ሲ በቲ ኣብ ካልእ ቦታ ዝግበር ከምኡ ዓይነት ምንቅስቃስ እውን ስለ ዘሎ፣ ሕጂ እተን ሃገራት ኣብ ክንዲ ግቡእ ቦትአን ዝፃወታ ነፍሰን ክከላኸላ ኣብ ዘየድሊ ነገር ይኸዳ ማለት እዩ። ስለዚ ሲ እቲ ውሽጣዊ ፀገማተን ብግቡእ ተፈቲሑ ደሓር ኣብቲ ኣብ ልምዓትን ሴኪሪቲን ነቲ ኩሉ ንዓኣንን ነቲ ከባቢ ኣብ ዘገድስ ነገር ክሰርሓ ዓቢ ስራሕ ዘድልዮ ነገር እዩ። ብፍላይ ከዓ ቀይሕ ባሕሪ ዝምልከት እቲ ደቡባዊ ሸነኽ ናቱ ምስ ሶማል ምስ ጅቡቲ ዝኸይድ፣ ከምቲ ኩሉ ግዜ ዝረአናዮ ከዓ ኩለን እዘን ኣብ ዓለም ዘለዋ ዓበይቲ ዝበሃላ ቤዝ ክገብራ ኣብቲ ከባቢ ኣራግፅ ኮይኑ ከም እዩ ዝበሃል እቲ ከባቢና። ኣራግፅ ናይ ሓያላት፣ ቻይና ኣላ ናብኡ፣ ፈረንሳ ኣላ ናብኡ፣ ቱርኪ ኣላ ናብኡ፣ ቀጠር ኣላ ናብኡ፣ ስዑድያ፣ ኣሜሪካ፣ መን ኩለን ከ ሃገራት ዘየላ? እዚ ዓለም ብምልእታስ ኣብቲ ዞባና ኣላ ክበሃል ከኣል ኣብቲ ጅቡቲ ቤዝ ክገብራ ኣብ ሶማሊላንድ ዶ ገለ እናበላሲ እቲአን ነቲ ሓደ ይሕግዛ፣ እቲአን ነቲ ሓደ ይሕግዛ። ኣብ የመን ዝረአናዮ ዝኸፍአ ፀገም ዘሎ እዩ ኖ። ሕጂ ሲ እዚ ኣራግፅ ኮይኑ እቲ ከባቢና እንደገና ከዓኒ ሴኪሪቲ ከዓ እናሰኣነ እዩ ዝኸይድ ዘሎ። ምስዚ ኩሉ ከዓኒ ናይ ቀርሰና ሽግር ኣሎ፣ ናይ ኣንስቴብል ዝኾነ ስርዓት ስለ ዝኾነ ናይ ግብረ ሽበራ ፀገም ኣሎ፣ ናይ ኣልሸባብ ነገር ኣሎ፣ ናይ ዝተፈላለዩ ነገር ኣሎ እቲ ከባቢና ኣብ ሶማል፣ ኣብ የመን ይኹን ኣብ ሶማል። ስለዚ ሲ ነዚ ዓቢ ፀገማት ናይ ከባቢና ንምፍታሕ ግቡእ ተራ ናይ ስዑድያ ኣገዳሲ እዩ። ንናይ ሶማል ፀገም ክትፈትሕ፣ ናይ ሰኪሪቲ ናይ ሶማል ክፍታሕ፣ እዚ ሰኪሪቲ ናይቲ ከባቢና ዘሎ ንክትቆፃፀሮ፣ ካብ ከምዚ ዓይነት ናይ ግብረ ሽበራ ይኹን ናይ ቅርሰና ይኹን እቲ ከባቢና ክድሕን ናይ ስዑድያ ተራ ቀሊል ነገር ኣይኮነን። ስለዚ ኣብ ግቡእ ቦትኦም ክበፅሑ፣ ሕጂ ኣብ ግቡእ ቦትኦም ጥራይ ንበይኖም ጥራይ ዘይኮነ እቲ ከባቢ ብምሉኡ ምስኦም ክሰርሕ ከኣ ኣለዎ። ኤርትራ ይኹን ጅቡቲ ይኹን ሶማል ሲ ብሓባር ኮይንካ ዝስራሕ ስራሕ ስለ ዝኾነ ንበይኖም ስዑድያ ዝገብርዎ ወይ ከዓ ክግብትዎ ዘይኮነ ሲ ንሳቶም ግቡእ ቦታኦም ሒዞም እተን ሃገራት ከዓ ከከም ናተን ቦታ ኣብቲ ከባቢ ናተን ተራ ክፃወታ እዩ እቲ ኣገዳሲ። ስለዚ ኤርትራ ነዚ ጉዳይ እዚ ነዊሕ ግዜ ይሰርሕሉ ነይሮም። ድሕሪ ነዊሕ ፃዕሪ ከዓኒ እቲ ጉዳይ ቁሩብ መንገዲ እናሓዘ ዝኸይድ ዘሎ እዩ ዝመስል ዘሎ። ገና ኢና ዘለና፣ ግንሲ እቲ ጉዕዞ ገና እዩ ዘሎ፣ ግንሲ ተጀማሚሩ ኣሎ ማለት እዩ። ስለዚ ስዑድያን ንሕናን ኢትዮጵያ ይኹኑ ወላ እቶም ቀይሕ ባሕሪ ዘለዉ ኢጅፕት ይኹኑ ሲ ኣብ ሓደ መረዳእታ እናበፅሕና ንኸይድ ኣለና። ናይ ሓባር መረዳእታ እናሓዝና ንኸይድ ስለ ዘለና ሲ ኣብ መጨረሽትኡ ነቲ ቁጠባ ምዕባለ ይኹን ንዓና ንዕኦም ኣብቲ ሰኪሪቲ ረብሓ ውሕስነት ይኹን ንኩላትና ዝጠቅም ማለት እዩ። ስለዚ ሲ ውግእ ዘይብሉ ኣከባቢ ከምዚ ኣብ የመን ዝረአናዮ ነንሕድካ ትጨፋጨፍ ዘይኮነ ወይ ከዓ ከምዚ ኣብ ሶማል ዘሎ ኣብ ኢትዮጵያ ዘሎ ዘይኮነ ሲ ውግእ ዘይብሉ ከባቢ፣ ሰላም ዝሰፈነ ከባቢ፣ ናይ ቁጠባ ናይ ልምዓትን ዝኾነ ከባቢ ንምፍጣር ቀንዲ ኣገዳሲ ተራ ስለ ዝፃወቱ ኣብዚ ከዓኒ ናይ ሓባር መረዳእታ እናማዕበለ ይመፅእ ኣሎ። ኣብቲ ቁጠባ እውን ስራሕ ተጀሚሩ ኣሎ ምስ ኤርትራን ኢትዮጵያን፣ ኤርትራን ስዑድያን። ከምቲ ዝረአናዮ ቀዳማይ ናይ ወፃኢ ጉዳይ ናይ ስዑድያ ኣብ ኣስመራ መፂኡ ነይሩ። ናይ ወፃኢ ጉዳይ ናይ ኤርትራ እውን ስዑድያ ከይዱ ነይሩ። ተራኺቦም ተላዛዚቦም ሓደ ፅቡቕ ዝኾነ ፕሮጀክት ይምዕብል ኣሎ ማለት እዩ ምስ ስዑድያ። እሞ ፅቡቕ ተስፋ ዘለዎ እዩ ክብል ደልየ። ተስፋ ንገብር ስዑድያ እቲ ግቡእ ተራኣ ክትፃወት ኣብ ምርግጋእ ነቲ ዘይምውዳን ዘሎ ኢምባላንስ ዘሎ ኣብቲ ጎደቦ ናብ ምዕሩይ ርግኣት ናይ ምምፃእ ኣዎንታዊ ተራ ክትፃወት እዩ ዝዕድም መስለኒ እቲ ናይ ፕሬዚደንት ዘረባ። ፀይቲ ሳባ እሞ ኣጠቓልል ኣቢልኪ ነዚ ናይ ዞባዊ ኩነታትን ኤርትራ ትፃወቶ ዘላ ተራን፣ ኣብነት ኣብ ሓንቲ ካብተን መእተዊ ዘረባ ፕሬዚደንት ኢሳያስ እንታይ ኢሉ ነይሩ? ዘይርግኣት ብቐንዱ ሲ ካብ ዘይምውዳን ዝመፅእ እዩ። ባላንስ ምስ ዝጠፍእ እቲ ዘይርግኣት ወይ ኢንስታቢሊቲ ይመፅእ። እዚ ነዚ ባላንስ ርግኣት ንምምፃእ፣ ሰላም ንምምፃእ ኣብቲ ጎደቦና ብሓፈሻ ኤርትራ ክህልዋ ዝኽእል ተራ፣ ትፃወቶ ዘላ ተራ፣ ብዛዕባ እዚ ኣንፊቱ ብታ ቃለ መሕትት ዘመሓላለፎ መልእኽቲ እንታይ ኮይኑ ይስምዓኪ? መዓት ቻለንጅታት እዩ ዘሎ ንዕኡ ኣቺቭ ንምግባር። እቲ ባለንስ ዝብሎ ኣገዳሲ እዩ ኮይኑ ይስምዓኒ። ብፍላይ ኣብቲ ናይ ቀይሕ ባሕሪ በዓል ስዑዲ ሲ ሂውጅ ዝኾነ ናይ ቁጠባ ፓወር ዘለወን ሃገራት እየን። ንዕኡ ሪፍለክት ዝገብር ኣምብሽናት ከዓ ክህልወን ይኽእል። ዋላ ንቀይሕ ባሕሪ ሓሊፍካ ዘሎ እንተኣሽሙታት እውን ክህልወን ይኽእል እዩ፣ ድሌታትን ገለመለን። ሕጂ ኣነ ኣገዳሲ ኮይኑ ዝስምዓኒ እተን ሃገራት በብዓቕመን በቢ ናተን ብዝሒ ህዝበን ድዩ ዋላ ዋትኤቨር ሲ ውሽጣዊ ዓቕመን ከማዕብላ ኣለወን። መጀመርያ ውሽጣዊ ርግኣተን ሰላመን ኣውሒሰን፣ ውሽጣዊ ናይ ቁጠባ ንበይንኻ ትሃንፆ ነገር ኣይኮነን እንዲ ቁጠባ ኩሉ ግዜ ምስ ጎደቦኻን ካብኡ ሓሊፍካን እንዳተዋሳእካ ዝመፅእ ነገር እዩ። ግን እቲ ፖለቲካል ዊል ክህሉ ኣለዎ ካብቲ ሊደርሽፕ ጀሚርካ ማለት እዩ፣ ስጋብ ንቕሓት ናይቲ ህዝቢ፣ ስጋብ ቅሩብነት ንምስራሕ ማለት እዩ። ስለዚስ ዋላ ኣብቲ ጎደቦኻ ዘለውን እኮ ድኹም እንተኾንካ ኣይተናኾለካን እዩ ማለት ኣይኮነን። ንሱ ከማን ኣብ ግምት ኣእቲኻ ክስራሕ ኣለዎ። Which is why ከዓ ኣነ ምስ ኢትዮጵያ ዘሎ ምቅርራብ ሕጂ ዝያዳ ኣገዳሲ፣ ኣብ ሓደ ዓይነት ማለት ተመሳሳሊ ምስ በዓል ስዑድያ ክትርኢ ከለኻ ተመሳሳሊ ናይ ቁጠባ ፅፍሒ እውን ስለ ዘለና ጂኦግራፊካሊ ካልቸራሊ እቲ ሊንክታት ኩሉ ሞር ዝተቐራረበ ስለ ዝኾነ ኣብቲ ዘለኻዮ ኢሚዴት ዞባ ናይ ሆርን ኦፍ ኣፍሪቃ ኢኮኖሚክ ሪያሊቲ ክትፈጥር ኣለካ። ምስ በዓል ስዑድያ ሽዑ ከምቲ ዝበሃል ዘሎ ስዑድያ ግቡእ ተረኣ ሒዛ ዓቢ ሃገር እዩ፣ ሃብታም ሃገር እዩ። እሱ እውን ፀገማት ዘለዋ ሃገር እዩ። ናይ ደገ ሰብሰርቪያንስ ኣለዋ ኣብ ስዑድያ። ኤክስፖርት ናይ ፔትሮል ኦሪየንትድ ጥራይ እዩ ቁጠባ ናቱ ምስቲ ሕጂ ዝበሃል ናይ ግሎባል ዋርሚንግ፣ ድዊንድሊንግ ሪሶርስስ ገለመልተ ገለ ዝበሃል ናቱ ፀገማት ዘለዋ ሃገር እዩ። ግን ናንደለስ ዓቢ ሃገር እዩ፣ ዓቢ ቁጠባ እዩ። ሪላቲቭሊ ናቱ ቦታ ሒዙ ተርኡ ክፃወት እንድሕር ጀሚሩ፣ ንሕና ድማ ውሽጣዊ ዓቕምና እንድሕር ኣማዕቢልና ብቐሊሉ ዘይንድፋእ ሓይልታት እንድሕር ኮይንና ብዓቕምና ዝያዳ ኣድማዒ ገብሮ ኮይኑ ይስማዓኒ እቲ ክፍጠር ዝኽእል ሪሌሽንሽፓት። ካብኡ ሓሊፉ ግን ከምዚ ዝተባህለ እቲ ቦታ መዕንደሪ ናይ ኩሉ ቅልፅም ኣለኒ ዝብል ኣካላት እዩ ኮይኑ ዘሎ። ካብ ምብራቕ ዝመፅእ ዘሎ ሓይልታት ሕጂ ዋላ በዓል ቱርኪ ክህልወን ደልያ ተራኡ፣ ራሻ ተራ ክህልዋ ትደልኡ፣ ቻይና ተራ ክህልዋ ትደልኡ፣ ኩላተን ከዓ እቲ ክህልወን ዝደሊ ተራን እቲ ክገብርኦ ዝደልያ ምርኽኻብ ናቱ ኣወንታዊ ናቱ ዘሰክፍ ኔጋቲቭ እንታሽምታት ከዓ ኣለዎ። ቻይና ፋንታስቲክ ፓርትነር ክትከውን ትኽእል ዲቨሎፕመንት ገለ፣ ግን ስኽፍታታት ዘይብሉ ኣይኮነን ናይ ቻይና ምምፃእ ከማን። ሓደ ሓደ ግዜ ዘሰንብደካ ስቶሪታት ትሰምዕ ኢኻ። ዕዳኻ ክትከፍል እንተ ደኣ ዲፎልት እንተ ደኣ ጌርካ ሶቨረንቲ ኣስዩም ገብሩ ኣብ ገለገለ ናይ ቁጠባ ፅፍሕታትካ ገለመለ። ስለዚ ቀሊል ኣይኮነን። ነዚ ኩሉ ክስታይ ክገብሮ ዝኽእል ኣይ ቲንክ ኣብቲ ቀርኒ ኣፍሪቃ ዘለዋ ሃገራት ሽግራተን ፈቲሐን ሳምሃው ናይ ቁጠባ ሪያሊቲ ክፈጥራ ኣለወን። ድሓር ኩላትካ ኮንካ እንተሰሪሕካ ጥራይ እዩ ሃቭ ቢገር ክላውት። ኣይ ዶንት ኖ ከመይ ገይረ እየ ክብላ እዚኣ ብትግርኛ። እቲ ዝመፀካ ፀቕጥታት ዊዝስታንድ ዓብዪ ፅልዋ ክህልወካ ክእል። እወ፣ ዋላ ነቲ ዝመፅእ ፀቕጥታት ሲ ኩሉ እዩ ክመፅእ ዝደሊ ዘሎ ኣብቲ ኤርያ። ገለ ዓይነት ተራ ክህልዎ፣ ገለ ንእሽተይ ቁራስ ናቱ ክወስድ ይደልዮ ኣሎ። ስለዚስ ነዚ ዘሎ ሪሌሽንሽፓት ኣብ ክንዲ ብኔጋቲቭ ዝፀልወካ ኣወንታዊ ምእንቲ ክትቅይሮ ብሓደ ክትሰርሕ ኣለካ። ድኽመት ዘለወን ሃገራት እየን ኩለን፣ ካባና ጀሚርካ ኢትዮጵያ፣ ሱዳን፣ ጌና ኣብ መዓት ፀገማት ዘለና ሃገራት ኢና። ስለዚስ ኣብ ውሽጥና ብርትዐ ከነጥሪ ኣለና። ሽዑ እቲ ውዱእ ዝተወደነ ወይ ከዓ ባለንስድ ዝኾነ ሪሌሽንሽፕ ክመፅእ ይኽእል ኣዝ ሪዛልት ማለት ኮይኑ ስማዓኒ። የቐንየልና ሳባ። እንተ ደኣ ሓቢርና፣ እንተ ደኣ ሰሚርና ብሓባር ነዚ ገዚፍ ሽግራትን ምትእትታዋትን መዕገቲ ክንገብረሉ ንኽእል። እታ ኤርትራ ትፅዕሮ ዘላ እቲ ተረኣ ከዓ ብምቕሉል ኣበርክቶ ክትገብር ትፅዕር ዘላስ ነዚ ንምምፃእ ሽርክነታዊ ፅምዶ፣ ጎደቦኣዊ ውሑስ ጎደቦ ንምምስራት፣ ኮኦፕሬሽን ንምፍጣር ትገብሮ ዘላ ብኩሉ ሸነኻት ፖለቲካዊ ዲፕሎማስያዊ ፃዕርታት በብቁሩብ ፍረ ዘምፅእ ዘሎ መስል፣ ግን እቲ ቻለንጅ፣ እቲ ዘሎ ብድሆስ ቀሊል ኣይኮነን፣ ዓብዪ እሞ። ብፃይ ቴድሮስ፣ ኣብዛ ናይ ዞባዊ ጉዳያት ኣመልኪትካ ዘይተተንከፈ ኣርእስቲ ዘሎን ክስመረሉ ዝግብኦ ኣብቲ ፕሬዚደንት ኢሳያስ ዘቕረቦ ትንታነ። ምናልባት ዘይተተንከፈ ነገር እኳ ዳርጋ የለን። ንኣብነት ክመፅእ ዝኽእል ግጭታት፣ እዚ ኮንፍሊክት፣ ማኑፋክቸርድ ኮንፍሊክት፣ ናይ ናይል ተፋሰስ ዝምልከትን እቲ ናይ ዶብ ናይ ገለ ዝበሃልን ካልእ ማልእ ውሽጣዊ ጉዳያትን። ኣነ ማለት ንሱ እውን እንታይ ዝበሃል እቲ ክስመረሉ ዘለዎ ሓደ እቲ ኣገዳሲ ደጋጊሙ ዝብሎ ዝነበረ እዚ ናይ ምውዳን ኣተሓሳስባ እዩ። ኩልና ሲ ተራን ኣበርክቶን ኣለና፣ ቦታ ኣለና፣ ንዕበ ንንኣስ። ስለዚ ኣብ ዝተወደነ ዝምድናዊ ኩነታት ኩልና ናትና ሓላፍነታዊ ተራ ክንስከም ክንክእል ኣለና። እታ ሓንቲ፣ እታ ኣገዳሲት ኩሉ ሻዕ ንሕና ንኣምነላ፣ ንሕና ንምራሓላ እዛ ሓራ መስመር እያ። ኩላ ንምትእትታው፣ ንኣሉታዊ ምትእትታው ዝነፅግ ናይ ሓራ መስመር መንገዲ ክንክተል ተንኽእል እሞ ኩልና ነዚኣ ተንላበስ ኣብቲ ዞባ ዘለና ኣህዛብን ሃገራትን እቲ ዕድላትና ከመይ ምፀበቐ ነይሩ። ሕጂ ድሕሪት ተመሊስና ኩሉ እንድሕር ርኢኻዮ፣ ወያነ በሎ ካልኦት ናይ ኢትዮጵያ ዝፀንሑ ስርዓታት ንድሕሪት ተመሊስካ ኩሉ ሻዕ ናይ ተለኣኣኺ ናይ ተራ እዩ ክሕዙ ፀኒሖም። ነቲ ናይ ዓለማዊ ኣጀንዳ ወይ ናይ ካልኦት ሓይልታት ኣጀንዳታት ተለኣኣኽቲ ሓንሳዕ ናይ ዞባ ፖሊስ ናይ ምዃን ፈተነ ናይ መልሕቕ ኣተሓሳስባታት ዝማዕበለ ኣብዚ ዳሕረዋይ ናይ ታሪክ መድረኽ ማለት እዩ። እዚ ናይ ቀረባ 30 ዓመት ወላ ገለ ንበሎ ኩሉ እንታይ እዩ? ክንዲ ንረብሓኻን ናትካ ድልየታትን ናትካ ዕድልን ኣብ ቀዳምነት ሰሪዕካ ትኸይድ፣ ንዕኡ ድማኒ ክውን ዝገብር ናይ በይንኻ ጥራይ ዘይኮነ ሓባራዊ ዞባዊ ዕድል ኢና ዘለና። እቲ ደስትኒ ናትና ሓደ እዩ። ብሓደ ንለምዕ፣ ብሓደ ንጠፍእ። ስለምንታይ ንሕና ልምዓት ሓሲብና ኩሉ ሓሲብና ክንከይድ ከለና እንድሕር ብሱዳን ሃይማኖታዊ ጥሩፍነታዊ ተሓሳስባ መፂኡ ነቲ ዞባ ነቲ ንዓኻን ክሕንክረካ ዝደሊ እንድሕር ኮይኑ፣ ብኢትዮጵያ ከምዚ ዝረአናዮ ተለኣኣኽትን ክድምናን መደብ ሒዞም ናይዞም ገበቲ ወገናት ተልእኾታት ክፍፅሙ ከምኡ እቲ ካልእ ናይ ጅቡቲ ንሪኦ ኣለና ካልእ። ስለዚ ንሕና ኩልና ናይ ሓራ መስመር መንገዲ ክንክተል እቲ ብተደጋጋሚ ንሕና ንኣምነሉ ክስመረሉ ዝፀንሐ። ብሓፈሻ እንታይ እዩ? ኣተሓሳስባ ናይ ጎይቶት ዕድላትካ ምዃን። ንሕና ጎይቶት ዕድላትና ክንከውን ንኽእል ኣህዛብ ኢና ኣብዚ ከባቢ። ብንፅል ብተናፀል ከምኡ እውን ብእኩብ ንሕና ጎይቶት ዕድላትና ክንከውን ኣለና። ናትና ደስትኒ ናትና ዕድል ንሕና ኢና ክንውስኖ ንኽእል፣ ካልኦት ክውስኑና ዝኽእሉ ኣይኮኑን። ዓንተ ወይ ብፀይቲ ሳባ ጥንቅፍ ዘበለታ ነገር ነይራ። እንታይ ትብል ነይራስ? ኣብ ውሻጠኻ ኣቲኹ ድላይ ኣክሰስ ሃበኒ፣ ድላይ ክገብር፣ መን እዮም እዚኦም? መን እዮም ኣክሰስ ዝህቡ? ክትዛረብ ከማን ብዛዕባ እዛ ሃገራቶም ኣይፈቕዱልካን። ምሽ ኤርትራ መፂኣ ሲ ንሽወደን ኣብዚኣ መፂኣ ሕጂ እቲ ዘድሊ መፅናዕትታት ክገብር እየ፣ ኣብዝን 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 ክንደይ ግህሰታት ኣሎ እንዲ ብዛ ዓዲ ኣብዚ ክገብር እየ እሞ በቃ ኣክሰስ ዝብል ነገራት ኣሎ ድዩ? ስለምንታይ ፉል ኣክሰስ? ፉል ኣክሰስ፣ ኣንፌተርድ ኣክሰስ ኩሉ እዚ ዝበሃል ዘሎ ናይ ምንቲ ምንታይ እዩ? እዚ ሕጂ እዚ ንሕና ናይ ኤርትራ ሰውራዊ ተሓሳስባ እንዲ ኣብ መወዳእታ እቲ ፍልልይ ኣብዚ እዩ። እቲ ፍልልይ ንሕና ነዚ ክውንነት ንቐይር፣ እዚ ተሓሳስባ ድማ ሰውራዊ፣ ሬቮሉሽነሪ፣ ሱር በተኻዊ። ንሕና ከደምቲ ክንከውን ላቄባ ክንከውን ዝተፈረድና ኣህዛብ ኣይኮንና። ግቡእ ቦታና ካልእ ከይበልና ኣይንተዓባበን፣ ናይ ካልእ ክንግብት ገለ ከይበልናስ ኣትሊስት እታ ብሰላምን ቅሳነትን እታ ዘላትና ናብራ ክንነብር፣ ህይወትና ክነማዕብል፣ ህይወትና ክንቅይር ስለምንታይ ኢና ዘይፍቀደና? ስለዚ ዘይፍቀደና ናይ ካልኦት ድሌታት ዘይኮነስ ንሕና ናትና ናይ ኣጀንዳታት ናይ ምትግባር ተራ ንወስድ እንድሕር ኣለና ነቲ ዕድልና ባዕልና ኢና ንሰብሮ ዘለና። ሕጂ ብኣጠቓላሊ እዘን ኣብዛን መልእኽቲ ኣብዚ ዞባዊ መልእኽቲ ናይ ፕሬዚደንት ዝፀንሐ ነባሪ እዩ፣ ናይ ህዝባዊ ግንባር መስመር እዩ። ንሕና ሓራ መስመር ይሃልወና፣ ሽርክነት ይሃልወና፣ ጎይቶት ዕድልና ንኹን። ነዚ ኩንነት ድማ ክንቅይሮ ንኽእል ኢና። ነፍሲ ወከፍ ሃገር፣ ነፍሲ ወከፍ ቦታ፣ ነፍስና ከማን ፕሬዚደንት ኢሳያስ ንተራ ኤርትራ ኣይተዓባበየን፣ ምቕሉልነት እዩ። እቲ ሓሳብና ኣመና ዓብዪ፣ ብደረጃ ሓሳብ ሰውራዊ እዩ። ብደረጃ ካልእ ነገራት ግን ኤክስትሪምሊ ሪያሊስቲክ እዩ። ኣብዚ ክውንነታዊ ተሓሳስባ እዩ ዘለና። ንሕና ነፍስና ተራና ኣተዓባቢና ንኸደሉ ነገራት የለን። ግን ሱዳን ናታ ቦታኣ ክትሕዝ ክትክእል ኣለዋ፣ ክትፃወት ድማ ትኽእል ኣለዋ ብዝተወደነ መልክዕ። ኢትዮጵያ ናታ ቦታ ክትሕዝ ኣለዋ፣ ስጋብ በዓል ስዑድያን ካልኦትን። ጅቡቲ ሕጂ በቃ ከምዛ ዝተባህለት ሓንቲ ኩሉ ዓዳሚት ናይ ኩሉ ጎባለል ዓለም ኮይኑ ሽወደን 20 ድዮም ገለ ወተሃደራት ኣለዉ ኣብቲ ከባቢ። መታን ህላወ ሬፕሬዘንቴሽን UN ተረኺቡለይስ ሬፕሬዘንቴሽን ክረጋገፅ 20 ወተሃደር። ኖርዌይ ሓደ 25 ወላ 10 ትሰድድ። በቃ ናይ መቆራቆሲ ቦታ እንታይ ዝገበረ እዩ እዚ? ብከምዚ ዲኻ ኸ ትሕልዎ ነቲ ውሕስነትን ፀጥታን ናይቲ ከባቢ፣ ነቲ መንገዲ ናይ በዓል ቤል መንደብ ድላይ ካብ ኣሎ ብከምዚ ኣገባብ ዲኻ ኸ ክተውሕሶ ትኽእል? ኣብ መወዳእታ ስለምንታይ ንሕና ባዕልና ኸ ነዚ ከባቢና ክነውሕስ ዘይንኽእል? ሓንቲ ፔፐር ዝቐረበት ነይራ ብል ነይሩ ፕሬዚደንት ኣብ ዝሓለፈ ሓደ ሳሚት ነይሩ ኣብ ስዑድያ ዝተኻየደ ኣኼባ ናይቲ ቀይሕ ባሕሪ። ኣብኡ ዝቐረበ ናይ ኤርትራ ኣተሓሳስባ ለዋጢ፣ ንሕናስ ከባቢና ንቆፃፀር፣ ናትና መደብ፣ ናትና ኣጀንዳ ንሕና ንገብሮ ንኽእል ኢና። ኣብዚ ሰባት ዓዲምና፣ ሃገራት ዓዲምና፣ ሓይልታት ዓዲምና ክንገብሮ ኣየድልየናን እዩ። ስለዚ ንሕና ግቡእን ምዙእንን ሓላፍነታውን ተራ ናይ ነፍሲ ወከፍ ሃገር ክረጋገፅ ኣለዎ። ኣብ ዝተወደነ ዝምድና ትበሃል እያ እታ ክትስመረላ ዘለዋ ኮይኑ ይስምዓኒ። ስለዚ ኣብዚኣ እቲ ጎደቦና ብሓፂሩ ሲ መዐንደሪ ናይ ግዳም ሓይልታት፣ ናይ ወፃኢ ሓይልታት ክኸውን የብሉን። እሱ ከዓ እዩ ንዝሓለፈ ኣስታት 80 ዓመት ድሕሪ ምውዳእ ካልኣይ ኩናት ዓለም ዓብዪ መቆራቐሲ ዓውዲ ገይርዎ ዝፀንሐ፣ ብግዜ ዝሑል ኩናት ይኹን ዝሑል ኩናት ተወዲኡ ዝሓለፈ 30 ዓመት ናይ እንኮ ቁጠባዊ ስርዓት ኣብ ዝነበረሉ እሞ፣ I think እሳ እያ እታ ከም ዝበልካያ ንውን ምሳኻ ዝሰማማዕ ጎይተት ዕድላትና ኮይንና ዞባናን እዚ ውሑስ ጎደቦ ምፍጣርን ንጡፍ ተራ ክንሕዝ ክንክእል ኣለና። ሳብጀክትስ ክንከውን ኣለና ኣብ ክንዲ ኦብጀክትስ ንኸውን። Subjects of history instead of being objects of history ዝበሃል ኣዘራርባ ኣሎ። እዚ በዓል ቤት ናይ ታሪክ፣ ናይ ዕድላትናን ናይ መፃኢናን። ነዊሕ ዘተ እንዲና ኣካይድና። እቲ ናይ 2 ሰዓት ቃለ መሕትት ናይ ፕሬዚደንት ብዘይ ቃል ዓለም 4 ሰዓት እውን እናወሓደና እዩ እቲ ትንታነ ክንገብረሉ፣ ግን ናብ መዛዘሚ ክንመፅእ ግድነት ስለ ዝኾነ እታ ናይ ዘቤታዊ ክፋል ትብል ኣብዚ ብዙሕ ኣድረስ ክንገብራ ኣይኮናን። ኣነ እንታይ ምደለኹ ኣሕፅር ኣቢልኩም ኣብ መደምደምታ ሕጂ 2 3 ደቂቕ ነፍሲ ወከፍኩም ዕድል ክበኩም እየ። ካብ 2 3 ደቂቕ ክነውሕ የብሉን። እታ ናይ መጠረሻ ዝበላ ክተት፣ ዕጥቅኻ ሸጥ ኣቢልካ ክተት ክብል ከሎስ እንታይ ማለት እዩ ፕሬዚደንት? እንታይ እታ ኢምፕሊኬሽንስ ናታ? ሙሉእ ተሳታፍነት ናይ ህዝቢ፣ ማክሲመም ሞቢላይዜሽን እዩ ዝብል ዘሎ ወይ ገለገለ ወገናት እውን ከምዚ ንኩናት ንክስታይ ዝዕድም ኣምሲሎም ክቕርብዎ ዝፍትኑ ኣለዉ፣ ኔጋቲቭሊ ስፒን ክገብርዋ ዝፍትኑ እሞ፣ በዚኣን እቲ ሓፈሻዊ መጠቓለሊ ትዕዝብትታትኩም ጌርኩም 2 3 ደቂቕ ቅልጥፍ ቅልጥፍ ኢልኩም መዛዘሚ ክንገብረላ ፅቡቕ ፍቓድኩም እንተኮይኑ ናብ ብፃይ ስዩም ክሰግር፣ ማይክሮፎንካ ተዓፅያ ዘላ ክፈታ። የቐንየለይ ኤልያስ። ኣብ መዛዘሚ ክንከይድ እንተኮይኑ፣ እቲ ክተት ዝብል ሓበሬታ ዝተዋሃበ፣ ነዚ ኩሉ ክንትንትኖ ክንዛረበሉን ዘርፈድና ብድሆታት ብኸመይ እዩ ክግጠም ማለት እዩ። ሕጂ ሓደ ብድሆ እንተ ደኣ ኣለሊኻዮ ንዕኡ ዝኸውን ዕጥቂ እውን የድልየካ ማለት እዩ። ብዘይቲ ዕጥቂ ነቲ ዘሎ ብድሆታት ክትገጥሞ ስለ ዘይትኽእል። ስለዚ እቲ ብድሆታት ከም ዝበልናዮ እቲ ቁጠባዊ ብድሆ ኣሎ፣ እቲ ናይ ደገ ምትእትታው ኣሎ፣ ኩሉ ኣሎ፣ ኩሉ ኣሎ፣ ብዙሕ ነገራት ክጥቀስ ይከኣል። ሕጂ እቲ ናይ ክተት ፃውዒት ብኩሉ ሸነኻቱ ክንሪኦ ከለና ኣብቲ ቁጠባዊ መዳይ እንታይ ዓይነት ምኽታት ኢና ክንከትት፣ ግደ ናትና እንታይ እዩ ከም ውልቀ ሰባት፣ ከም ውዳቤታት፣ ከም ሓይሊ፣ እዚታት ኩሉ ኣነፂርካ ኣርኢኻ እቲ ንዕኡ ዘድሊ ነገራት እናማላእካ ክትከይድ እቲ ሓደ ክተት እዩ ማለት እዩ። ካብ ኩሉ እቲ ክተት ግን እቲ ዝያዳ ከፋሉ እቲ ንቕሓት፣ እቲ ኣስተብህሎ፣ እቲ ኣናብባ ናይ ኩነታት ክብርኽ ክኽእል ኣለዎ። ኣናብባና ነቲ ዞባዊ ኩነታት፣ ኣናብባና ነቲ ዘቤታዊ ኩነታት፣ ኣናብባና ነቲ ዓለማዊ ኩነታት ኣጸቢቑ ዝሓሸ ደረጃ ክሕዝ ክኽእል ኣለዎ። እዚ ሓደ ካብቲ ገዚፍ ክፋል ናይቲ ክንከቶ ዘለና ኤርያ ኮይኑ ይስምዓኒ። ምኽንያቱ ብዘይ እቲ ዘድሊ ንቕሓት ዕጥቂ ከይዓጠቅካ ንዝኾነ ብድሆ ኣድማዕ ዝኾነ ጸወታ ክትጻወት ዝከኣል ነገር ኣይኮነን። እዚ ኩሉ ብድሆታት ሕጂ ክንብሎ ዝፀናሕና እቲ ፀገማት ካበይ ይብገስ ኣሎ እንተዛ ኢልካ ኩሉ ቁጠባዊ ፀገማት እዩ። እቲ ንሕና ንተኩብ ንስኹም ትልምኑ ዓይነት ኣተሓሳስባታት ዝፀንሐ እሞ እዚስ ግደፍዎ፣ ብሽርክነት ንስራሕ ፓርትነርሺፕ ዝበሃል ነገር ሲ ኣብቲ መዝገበ ቃላት ናትኩም እትውዎ። እሳቶም ካብቲ ባህሊ ክወፁ ኣይከኣሉን። ሕጂ ነዚ ብኸመይ ኢና ክንዕጠቕ? እቲ ዕጥቅና እንታይ እዩ ክኸውን? እንተ ደኣ ኢልና ኣነ እቲ ዝረኣየኒ እቲ ፖለቲካዊ ንቕሓትናን ንኩነታት ናይ ኣናብባ ዓቕምታትናን ኩሉ ግዜ ክብርኽ ኣለዎ ዝብል ኣረኣእያታት ኣለኒ። እዚ ሽዑ ነቲ ውዳቤታትካ ኣሐይሉ ኣድማዒ ዝኾነ ውፅኢት ክህልዎ ክእል ዝብል ግምት ኣለኒ። የቐንየለይ ኤልያስ። የቐንየልና ስዩም፣ በታ ዝተዋህበትካ ግዜ ሕፅር ኣቢልካ፣ ርእይቶታትካ ሳመራይዝ ከዓ ስለ ዝገበርካ። ብጻይ ኣሕመድ ናባኻ ክሰግር። ክፈታ ማይክሮፎን ተዓፅያ ዘላ። ወኣነ ኣብ ደገ ዘለና ብፍላይ እቲ ውሽጢ ዘሎ ካብ ውሽጢ ኣብ ደገ ዘለና ብፍላይ እዚ ክተት፣ ከመይ ገይረ ምርአኽዎ እዚ ናይ ወያነ ካብቲ ስእሊ ካብቲ ፖለቲካ ናይ ኢትዮጵያ፣ ምውፃእ፣ ዝገድፎ ቻለንጅስ ኣለዎ፣ ብድሆታት ኣለዎ፣ ፀጋታት ከ ኣለዎ፣ ፅቡቅ ነገር ከ ኣለዎ ማለት እዩ። ስለዚ እቲ ሓደ እቲ ቻለንጅስ እንታይ እዩ? እዞም፣ ንወያነ ዘሳስዩ ዝነበሩ ምናልባት ደኾን፣ ይፍትኑ ኾኑ ሪቫይቭ ክገብርዋ፣ ከተስእዋ እሞ፣ ሓደጋ ክገብሩ፣ ሓደ ስራሕ ክሰርሑ ይፍትኑ ዝኾኑ ዝብል፣ ሲናሪዮ ኣሎ። ሕጂ ሲ፣ ከም ንሪኦ ዘለና ከምኡ ዝመስል ዘሎ ሪቫይቭ ንክትከውን ወይ ሓደ፣ ቦታ ንክህልዋ ከም ብሓድሽ ዝስራሕ ዘሎ እዩ ዝመስል ዘሎ እሞ እዚ ሕጂ፣ ብቐንዱ ግን ኣብቲ ተዋዲድሉ ዘሎ ቦታ ናይ ዜና ኣብዚ ናይ ፕሮፓጋንዳ ዓለም ስለ ዝኾነ እቲ ኣብ ደገ ዘሎ ሰብ፣ ነዚ ኣስተብሂሉ፣ ክኸትል ዝግብኦ ኮይኑ ይስምዓኒ። ኩላትና ሲ ብሓባር ነዚ ክመፅእ ዝኽእል ሓደጋ ካብዚ ደገ ዘለዉ ሓይልታት ነዚ፣ ክንብድሆ ፅቡቅ ኮይኑ ይስምዓኒ። ካልኣይ እንታይ እዩ? ዘምፅኦ ከዓኒ፣ ፅቡቅ ነገር ኣለዎ። ናይ ወያነ ካብቲ መስርሕ ምኻድ ናይ ውግእን ወረ ውግእን፣ ዘብቅዓሉ ስለ ዝኾነ ንዕኡ ናይ መጨረሽታ መልክዑ ንምሃብ ከዓኒ፣ እቲ ከባቢና ናይ ሰላም ከባቢ ንክኸውን፣ ክንስርሓሉ ዝግባአና እውን ስለ ዝኾነ፣ ስለዚ ኣብቲ ናይ ሰላም ስራሕ ኣብቲ ምስ ከባቢና ዘሎ ህዝብታት ብሓባር ኮይና ናይ ምስራሕ ጉዳይ፣ እቲ ከባቢና ፅቡቅ ስእሊ ክረክብ ናይ ቁጠባ ሰንተር ክኸውን እንደገና ከዓኒ እዚ ኢንቨስትመንት ዝመፀሉ ቦታ ክንሰርሓሉ መታን፣ ዓብይ፣ ብድሆ እንድዩ። ስለዚ ሲ ሓደ ኢሜጅ ናይ ህዝብናን ናይ ከባቢናን፣ ምትዕራይ ማለት እዩ። ካብቲ ተበላሽዎ ዝነበረ ኣውፂኻ ሲ ኣብ ፅቡቅ መንገዲ ንክሕዝ እዚ እውን፣ ብሓባር ኩላትና ክንሰርሓሉ ዝግባአና ኮይኑ ስለ ዝስምዓኒ እዚ እውን፣ ኩላትና ክንሳተፎ ስለ ዝግባአና እቲ ክተት ንዓና ኣብ ደገ ዘለና ኣብዚኣ ካልኣይቲ ትረኣየኒ። ሳልሰይቲ ከዓኒ ኣበርክቶና ከነዕቢ ማለተይ ሲ፣ ብዙሕ ነገር ፅቡቅ ነገር ይኽፈት ስለ ዘሎ ናይ ቁጠባ ይኹን ናይ ገለ ይኹን ሕጂ ክንዳሎ ከም ዝግባአና ተዳሊኻ ክትፀንዕ ስለ ዘለካ፣ ክትሳተፉን ስለ ዘለካ ኣብቲ ጉዳይ ኣብቲ ዕብየት ናይ ቁጠባ ንዓናን ንደቅናን ነቲ ሃገርን፣ ዝኸውን ነገር ይመፅእ ስለ ዘሎ ፅቡቅ ትስፉ ዝኾነ መንገዲ ይፍጠር ስለ ዘሎ ንሕና ብኩሉ መንገዲ ክንዓጥቕ፣ ብቴክኖሎጂ ክንዓጥቕ፣ ብትምህርቲ ክንዓጥቕ፣ ብኩሉ ሸነኻት ዓጢቕና ከዓኒ፣ ኣብቲ ዝመፅእ ዘሎ ክንዋሳእ ክንከተሉ፣ ዝግባእ ኮይኑ ይስምዓኒ ማለት። ስለዚ ኣነ ካብቲ ናይ ክተት ናይ ፕሬዚደንት ኣብ ደገ ዘለና እዚአን ሰለስተ ክወስድ ምመረፅኩ። ኣመስግነካ ኣሕመድ። ኣበርክቶና ነዕቢ፣ ብኩሉ ኩሉ መዳያዊ ተሳትፎ ነሕይል እያ እታ መልእኽቲ ዝበልካያ፣ እታ ሳልሰይቲ ኣብኣ እውን ፀቒጠ ክዛረበላ። ኣነ ብፀይቲ ሳባ ብወገንኪ ከመይ ርኢኽያ እታ ናይ ክተት ፃውዒት? እዋ ከምቲ ንስኻ ዝበልካዮ ቁሩብተይ ዘይመልክዓ ንምሃብ ፈተነታት ኣሎ ትሰምዕ ኢኻ። ንዓይ ግን ከምዚ ኦል ኢንካምፐሲንግ ትበሃል እንታይ እያ ኩላ ጠሚራ ትሕዝ ኮይና እያ ትስምዓኒ። ንኩሉ ዓይነት ቅርቡነት ማለት እዩ። ኣብ ህንፀት ናይ ሃገር ድዩ፣ ኣብ ምክልኻል ናይ ሃገር ድዩ፣ ኣብ ምዕቃብ ባህልታትካ ትራንስፈር ምግባር ኣብ ኔክስት ጀነሬሽን ህላውነትካ ምርግጋፅ ድዩ፣ ብዓቕምኻ ኣብዚ ዘለና ብውልቅኻ ትገብሮ ሓገዝ ንስድራ ቤትካ ወይ ብእኩብ ከምዚ ናይ ኮቪድ እንዳተባህለ ናይ ኣንበጣ ሕጂ ኣብዚ ላንደን ምንቅስቃሳት ኣሎ፣ ከምኡታት ትገብሮ ድዩ? ብዓቢኡ ከዓ ኣብዚ ዘለናዮ እዋን ሕጂ ምስ ናይ ህወሓት ካብቲ ፀወታ ምእላይ ተኸቲሉ ዝመፀ ኣቨላንች ወይ ከዓ ከምዚ እንታይ እሞ ክብሎ እየ ውሕጅ ናይ ኢንፎርሜሽን ሚስ ኢንፎርሜሽን ካምፔይን ዘሎ ዝያዳ ህዝብና ርድኢቱ ክዕሙቕ፣ እቲ ሓደ ሓደ ግዜ ሲ ዋላ ብደረጃ መንግስቲ እውን ሃሂሉ ዘይዝረብ ነገራት ኣሎ ኖ፣ ግን ኩሉ የማን ፀጋም ርኢኻ ካብ ብዙሕ ነገራት ባዕልኻ ንዓኻ ዘማእዝነካ ዓይነት ኣተሓሳስባ ናይ ምጥራይ ክእለት ከነጥሪ ኣናላይዝ እንዳገበርካ ነገራት ከይንገረካ እውን ዝኽእል ነገራት ስለ ዘሎ ከምኡ ኮይኑ ይስምዓኒ። ሕጂ ድሕሪ እዚ ምእላይ ናይ ወያነ ዝመፀ ናይቶም ሽሞም ከማን ክጠቕሶም ኣይደልን እየ፣ ፍሉጣት እዮም እቶም ፕሌየራት፣ እቶም ምዕራባውያን ግለሰባት ማለት እዩ። እሳቶም ዝፈነውዎ ማዕበል ኣሎ ምስ ኣብ ደገ ዘሎ ዲጂታል ወያነ ተባሂሉ ዝፅዋዕ ክንፊ ናይ ወያነ ማለት እዩ። ኣዝዩ ብምድግጋም ዝኣክል ጥራይሲ ናብ ሓቅነት ገፁ ክወስድ ዝኽእል ተኽእሎ ዘለዎ ሪያሊቲ ይፈጥር እዩ። ገለገለ ናህና ሰባት ከማን ክትዛረብ ከለኻ ዓይነት ዘስካሕክሕ ወረን ገለን ኣሎ። ነቲ ናይ ምክልኻል ዓቕሚ ናይ ኤርትራ ኣብ ምክልኻል ተዋፊሩ ዘሎ መንእሰይ ኤርትራ ታርጌት ዝገበረ፣ ንህዝቢ ኤርትራ ታርጌት ዝገበረ፣ ንናህና ክብርታት ኣተ ፋንዳሜንታል ለቨል ክንቕንቕ ዝኽእል ሓሶትን ገለን ዝጋዋሓሉ ዘሎ እዋን እሞ ድማ ምስኣቶም ተሓንጊርና ገለ ደኾን ኣብ ኤርትራ ገለ ሪያሊቲ ንፈጥር ተባሂሉ ብኤርትራውነት ዝንቀሳቐስ ሓይሊ ምስኣቶም ኮይኑ ኣዝዩ ዝወረደ ናይ ኣውራጃ ናይ ወረዳ ናይ ገለመለታት እንዳተባህለ ዝግበር ዘሎ ጸለመ ድኾነ ሞባይል ፎን ዘለዎ ሰብ እዩ ሎሚ ጋዜጠኛ ፍለጥ ኣይፍለጥ ብዘየገድስ ኣብ ገዝኡ ኮይኑ ድኾነ እንደይኮነን ምድንጋር ክብል ዝውዕል ንዕኡ ክንገጥሞ ክንክእል ኣለና ብንቕሓት ማለት እዩ። እቲ ሎንግ ተርም ናህና ረብሓታት እንታይ እዩ? ኣብ ከመይ ዓይነት ክውንነት እዩ ዝምስረት? ብኸመይ እዩ ህዝብና ራህዋን ሰላምን ክረክብ? ካብዞም ደገ ዘለና ንላዕሊ ኣብ ህዝቢ ኣብ ውሽጢ ዓዲ ኩሉ ነገር ዕድላቱ ተኾሊፉ ብትብዓትን ብናይ ብሓቂ ዝገርም ኒሕን እዩ በዲህዎ እኮ ነዚ ሽግራት እዚ። ዝፅበየና ሕልፈት ክረክብ ዝፅበየና ህዝቢ ስለ ዘሎ ነዚ ሪያሊቲ ክፈጥር ዝብገስ ዘሎ ናይ ሓሶት ዘመተ ከነበርዕኖ ኣለና። እሱ ዝዓበየ ክተት ኮይኑ ስምዓኒ ኣነ ካብዚ ዘለኹ ፖዚሽን ተላዒለ ክዛረብ ተኮይነ። ግርም፣ እቲ ናይ ፕሮፓጋንዳ ናይ ጸለመ ዘመተ ብርቱዕ፣ እቶም ሓይልታት እከይ ወይ ተጻባእቲ ናይ ጎይቶት ኩናት በልዮም ብርቱዕ ኩናት ናይ ሓበሬታ ዎር ባይ ሚድያ ከፊቶምላ ኣለዉ ንኤርትራ። ልክዕ ከምቲ ናይ ኣብ ግዜ ሳንክሽን ዝነበረ ዝዓይነቱ። ስለዚ ነዚ እውን እቲ ክተት ዝብል ኣብዚ ግንባር እዚ ብርቱዕ ክተት ከድልየና ምዃኑ ክስሚርክሉ ዘለኺ የቐኒልና ብፀይቲ ሳባ። ናብ ብፃይ ቴድሮስ ክሰግር እምበኣር፣ ከመይ ርኢኻ እዛ ናይ ክተት ፃውዒት ብወገንካ? ሸጥ ሸጥ መዓንታ ካብ ዕድላትና ሲ ካብ ብድሆታትና ዕድላትና ነፅዒ ዝብል ዘረባ ኣሎ እንዲ። ንዕና ኣብ 2018 ምስ ሓድሽ ክውንነት ሰላም ኤርትራ ዳግማይ ናይ 1991 ክውንነት ፈጢራ ብመስዋእትና ብቃልስና ብፅንዓትና ብመኸተና። እዚ ዝሓለፈ 2 ዓመት 2 ዓመትን ፈረቓን ድማኒ ናይዚ ሓድሽ ግዜ ናይዚ ሓድሽ ክውንነት ናይ ምፅዓይ ናይ ምፅራይ ናይ ምንፃር ጉዕዞ እዩ ነይሩ። ድሕሪ 2018 ብዛዕባና ብዛዕባ መንግስቲ ብዛዕባ መሪሕነትና ዘይተባህለ ነገራት ኣይነበረን ንምድንጋር። ስጋብ ዓሰብ ተሸይጣ ባፅዕ ተሸይጣ ዶብ ተሸይጣ ገለ ዘይተባህለ ካብኡ ጀሚርካ ቀንጠመንጢ ስጋብ ዓበይቲ ነገራት ንልኡላውነትና ያኢሲ ኣብ ዋጋ ዕዳጋ ንረብሓና፣ ረብሓ ህዝቢ ኤርትራ፣ ዕድላት ህዝቢ ኤርትራ ኣብ ዋጋ ዕዳጋ ዝብል ሓደ ኣሉታዊ ዘመተ ነይሩ ጎድኒ። እቲ ካልእ ድማ ናይ ፅንዓት ጉዕዞና ዝቐፀለ ነይሩ። ስለዚ እቲ 2018 ኣነ ኣብቲ ሽዑ መድረኽ እንታይ ኢለ ይገልፆ ነይረ? ዝተጀመረ ሰላም ዘይተዛዘመ ኩናት እየ ይገልፆ ነይረ። ሕጂ እዚ 2 ዓመትን መንፈቕን ሓደ ናይ ንፁርነት ዕድል ሂብና ኣሎ። መን እዩ ኣብቲ ቁኑዕ ሸነኽ ናይ ታሪክ ዘሎ፣ መን እዩ ኣብቲ ጉጉይ ሸነኽ ናይ ታሪክ ዘሎ። እታ መስመርና ድማ እዚኣ ናይ ህንፀት ሃገር መስመር መደባ ሒዛ ትኸይድ ኣላ። ፕሬዚደንት ዝበላ ነይራ፣ ንዕናስ ኣብቲ ኣንፈትና ኣብቲ ቁኑዕ መስመርና ኣሎ። የማን ፀጋም ከጋጥም ዝኽእል ነገራት ኣሎ ኩሉ ሻዕ፣ ግን ኣብ መስመርናስ ቁኑዕ እዩ ዘሎ። ወትሩ ድማ መስመርና ቁኑዕ እዩ። ስለዚ ካብዚ በፂሕና ሕጂ ዝተነፀረ ኩነታት ስለ ዘሎ እዛ ፃውዒት ናይ ክተት እታ ቀንዲ ሕመረታ ዕድላትና ዕድላት ተኸፊቱልና ኣሎ። ናይ ዕድል ግዜ፣ ናይ ልምዓት ግዜ፣ ናይ ራህዋ ግዜ፣ እዚ ድማኒ ብዘይ ተፃብኦ፣ ብዘይ ብድሆታት ልሙፅ ጉዕዞ ኣይኮነን ኣሎ። ሓድሽ ምሕንካር ኣሎ፣ ሓድሽ ተፃብኦ ኣሎ፣ ዝፀንሐ ተፃብኦታት ዝቕፅል ኣሎ። ንበይንና ንፃወተሉ ሜዳ ኣይኮነን። ካልኦት ምሳና ኣብቲ ሜዳና ክፃወቱ ዝደልዩ ኣለዉ። ብሓባር ብዞባ ትገብሮ ነገራት ኣሎ። ስለዚ ንሕና ሕጂ ኣብዚ 2 ዓመት፣ 2 ዓመትን ፈረቓን ብሰፊሑ ናይ ኣብ መስርሕ ምንፃር ስለ ዝፀናሕና ሕጂ ተነፂሩና ኣሎ። ጉዳያት ኣብ ዝሓሸ ኩነታት ደረጃ ኣሎ። ሕጂ እንታይ ኢና ክንገብር? ቸጥ ኣቢልና ዓንጣና ክንከትት ኣለና ንልምዓት። ማዕረ ማዕሪኡ ድማኒ ንመኸተ ክንከትት ክንክእል ኣለና። ንዝኾነ ይኹን ማለት ኣነ ኩልንትናዊ እቲ ዝያዳ ኣወንታ፣ ዝያዳ ኣብ ልምዓት ዘተኮረ ኮይኑ ይስማዓኒ። ማዕረ ማዕሪኡ ድማ ንዝፍጠረልና ግድላት ክንገጥም ድልዋት ክንከውን ክንክእል ኣለና። ምናልባት ኣብቲ ናይ ውሽጣዊ ዞቤታዊ ጉዳያት ገለ ኣይርከብናን ፅቡቕቲ ነይራ፣ ግን ኣብኡ ቀንዲ መልእኽቲ ኣገዳሲ እዩ። ንሕና ዝሓለፈ ክልተ ሰለስተ ዓመታት ሓደ መርሓ ጎደና ሓደ 11 ነጥብታት ዝሓዘ ናይ ልምዓት ፕሮግራም ንዓና እውን ከምዚ ብፃይ ኣሕመድ ዝብሎ ዝፀንሐ ንዓና እውን ዘሳትፍ ኣብኡ። ስለዚ ንሕና ንኩሉ ከፋፋሊ መስመር፣ ንኩሉ ናይ ትሕቲ ሃገራዊ መስመር፣ ንኩሉ ነዛ ዝፀበቐት ኤርትራ፣ ነዛ ፍትሓዊት ኤርትራ፣ ነዛ ሓቀኛ ኤርትራ ንምፅላም ዝግበር ዘይመልክዓ ዝግበር ነዚ ናይ ሰራዊት ፍትሕን ልምዓትን ዝኾነ ኤርትራ እዚ ንዕኡ ንምድዋን ዝግበር ነገራት መኪትና ኣብቲ ናይ ልምዓት ጉዕዞና ብዝሓየለ ክንከትት ትብል እያ ፃውዒ። ስለዚ ጥራይ ንኽተት ንግጠም ንተዓወት ጥራይ ብሰ ይኹንና ቴዲ፣ ኣነ እውን ካብቲ ናታትኩም ብዙሕ ዝፍለ ርእይቶ የብለይን። እቲ ፃውዒት ንፁር ይመስለኒ፣ ንጌጋ ተረጓግማ ዘፍቅድ ኣይኮነን። ፕሬዚደንት ንዝሰፍሐ ተሳታፍነት ናይ ህዝቢ ኣብ ጉዳዩ ዝዕድም ፃውዒት እዩ ገይሩ። ሙሉእ ተሳታፍነት ንገለ ክፋል ናይ መንግስቲ ኣካላት ጥራሕ ዝሕደግ ኣይኮነን። እቲ መንግስቲ ክገብሮ ዝኽእል ክገብር እዩ። ግን እቲ ዓቕምታትና በራቢርና ዘሎና ፀጋታት፣ ሰብኣዊ ዓቕሚ ኣብ ውሽጢ ዘሎ፣ ኣብ ደገ ዘሎ ኩሉ ማክሲመም ሞቢላይዜሽን ይበሃል ብእንግሊዝኛ፣ ጌርና ኣጎሳጒስና ኣኽቲትና ነዚ ኣመዝጊብናዮ ዘለና ዓወት፣ ታሪኻዊ ዓወት ብሓቂ ዝሓለፉ 22 ዓመታት ንህላዌና ኣዝዩ ዝፈታትን ብርቱዕ ኩናት እዩ ገጢሙና ፀኒሑ። ካብዚ ግን ተዓዊትና ሰላም ከነረጋግፅ ምኽኣልና፣ ነቲ ሰራም ጭፍራ ኣብቲ ናይ መጠረሻ ሳዩ ምዕራፉ ከም ዝቃበፅ ምግባርና፣ እቲ ተፃብኦታት ከም ዝንኪ ምግባርና ዓብዪ ዓወት እንድዩ። ነዚ ዓወት ዘይቅበሉ ሸነኻት ግን ክህልዉ እዮም፣ ኣለዉ ከዓ። ሕኒን ንብሉ ኣለዉ። ዝተፈላለየ ጠቐነ፣ ፀለመ፣ ኣብዚ ናይ ዩሮፒያን ዩኒየን ዝግበር ዘሎ ምቅርራባት ንሪኦ ኣለና። እዚ ሓድሽ ምምሕዳር ናይ ኣሜሪካ እንታይ ከም ዝገብር ኣይንፈልጥን። ስለዚ ንኩሉ እንተታት ድልዋት ክንከውን እቲ ዝለዓለ ምኽታት ዘድልየና እዩ። ዓወታትና ክንዕቅብ፣ ንቅድሚት ከዓ ኣብ ናይ ቁጠባዊ ልምዓት ኣበርክቶ ክንገብር ዝፅውዕ ናይ ክተት ፃውዒት እዩ እሞ፣ ንኩልኻትኩም ኣብዚ ሰፊሕ ዘተ ምስታፍኩም እሞ ዝተፈላለየ ኩርናዓት ነዚ ቃለ መሕትት ናይ ፕሬዚደንት ክንፍትሾ ክንሪኦ ዝገበርኩሞ ተሳትፎ ብስም ተዓዘብቲ የመስግነኩም። ብሓፂሩ እቲ ግዜ ናይ ነበረና ሲ ነዊሕ ደኣ ይምሰል እምበር 2 ሰዓትን ፈረቓን እኹል ኣይኮነን። 4፣ 5 ሰዓት፣ 6 ሰዓት እውን ምተዛረብናሉ። ግን ኣብዚ ሓፂር ናይ 2 ሰዓትን ፈረቓን ክንድህስሶ ዝፈተና ጠቓሚ ኣርእስታት ዝገበርኩሞ ኣበርክቶ ኣመስግነኩም። ብፃይ ስዩም ፀጋይ ካብ ሎንደን፣ ብፃይ ኣሕመድ ማሕሙድ እውን ካብ ሎንደን፣ ብፀይቲ ሳባ ገብረ ገርግሽ ካብ ሎንደን፣ ብፃይ ቴድሮስ ጎይትኦም ድማ ካብ ስዊድን፣ ኣነ እውን ኤልያስ ኣማረ ካብ ካሊፎርኒያ እየ። ክሳብ ኣብ ቀፃሊ ብካልእ መደብ ንራኸብ። ሰላም።